كف منن أنا اندارو زرقو حدن أنا يبل بسيكت مخون أنا يبل أنلقى أنا يبل أنلقى ورصيكال أنا يبل أنا قتال أنا يبل أنا مود حامط أنا يبل أحقول ملو دوز بلا تحيقول متقل أنا وأنت زي سكر حتوري بلهم ودي إرن أنا يبل أنا دلاي سناي سنف كويلو أنا يبل قزم كمن بسا أنا انتلقى يبلون أبسا أنا يبل أنت حادلبي أنا يبل كلنا أتكعب أنا يبل كلنا أتكعب أنا يبل أنت حادلبي أنا يبل حادنتك يعبي أنا تلقى يبلون أبسا أنا يبل قزم كمن بسا أنا تلك سيكون نتعنا زنق فتحي زغنعك خمقنا أنا يبل أنت خصصنا ويتقدلي أنت قويت فنا أنا تلك أيكون نتعنا زنق فتحي زغنعك خمقنا أنا يبل أنت خصصنا أنت إريتراوي سبب مرهاوي يبلون أبس قوزن كمن لسا كعبي أنا بتحب أنت حد لبي كلنا كعبي يقولون أبس قاسي كمان بس أنت إريتراوي سبب مرهاوي يقولون أبس قاسي كمان بس أنا تلك سيكون نتعنا زنق فتحي زغنعك خمقنا أنا يبل أنت خصصنا ويتقدي أنت قويت فلان أنا تلك سيكون نتعنا زنق فتحي زغنعك خمقنا أنا يبل أنت خصصنا أنت إريتراوي سبب مرهاوي يبلون أبس قوزن كمن لسا مع سخوين وزا تفالين كان بخاب برد مفرازة سعير خير بخاب وشتغن بدك حقنات كعبي أنا بلتحب أنت حد للبي كلنا كعبي يقولون أبسا قوزن كمن بسا أنت إريتراوي سبب مرهاوي يقولون أبسا قوزن كمن بسا سلام تخطاتلت نايز channel كما يتخونو تصبوك تكونو ناي وطر تمنيتنان بهجنانيو لومون كمتي أبزوان زي جميرنا يزلنا مسازيو ما قدستي إرتراويان أحوات ناي ميديا سبات دما عبيت سبات عديمنا أمسينا لكم علينا أبناي لومي مدب من البات نعاتاتهم بفلوي زي نقركم حدا قدست عطوتات كاب حزبي زمسي ابت كونفرسيشن ريه تحوس كفتنيه سلازي نايلومي اغاشنا قاليوم متيومالو قاليوم دماك اسيلون كمتيوم بمجمريا نتومتيوم زلو وتابال لخديقه وتابالو ارمياس دما حدش ادم غاشانايو قدم حجي
ብዙሕ ኣይንፋለጥና ነርና ስለዚ ክሳብ ካልኦት ነቶም ካልኦት ኣብ ካልእ መድረኽ ኣላልየዮም ስለ ዝነበርኩ ሎሚ ኤርምያስ ግዜ ክቦየ ንእሽተይ ነፍሱ ከላልየና ምን ኤርምያስ ኣበይ ትቕመጥ ሂወት ዕዮታትካ እንታይ ይመስል ምናልባት ዘይፈልጡኻ ብዙሓት ፈልጡኻ ክኾኑ ይኽእሉ እዮም ዘይፈልጡኻ ክህልው ስለ ዝኽእሉ እስኪ ኣላልየና ሓውና ኤርምያስ ዌልካም ድማ ደጊመ يغنيلي حاونا جورجو بفلاي أبزي فلوي مبل 34 بعلنا سنتنا نبرلو زلانا هوا هو كم زيلنا هون الرخب بزعبا كلو كنتات هاجرن كلو كنزارب زعدل زقاس زفكت كالنا خمسكنا كادلي شمي إرمياس مسكنا يدبهل على اسم راية وليدة عبي مبزحتو هيوتي أب أمريكا حليفيو بعد الحدار أبو تقلعو تي نسرح له نتفتات أب مبزحتو زي أب أي تي سرح أب موسيقى ونتفه قاو حليفون أب زي أبالناي هورن بوليتكس ميديا نتورك وينا أون أبتي نتورك ببعاتي فتسم مسؤول مكافل أبتي نقبرو سرحات تقندي علامة من إساعات من نقاحن نتزول له هلو كنتات النمرداء نتعبرة سبيلنا نقبرو تعرير حجي دما أبزي خمز مسألة مدرخ متينا هاني نتي بيرتراوهن تقبر عبز عري هزبي نابتزول له هلو كنتات بقوبو كردو مقنياتو مستبزح ميدياتات كابزوح لقلاقات سلاز فتر نوعو خاننا تسرينا نقبرو تعري أبزاهم تاريخي ولومي حساباتي كافل سلاز زباقعكو أمسكنك Fantastic. Thanks both for the introduction. With Abadma, welcome again. Darga زعمت زيان عين وتابان نمجمر يا تلالنا ترى كوناس كتصال إن نراخول زلنا مدرك كوين لك ميكن نهال تابا. مرة كمية عندهم. كل سلامي كل سلام. ايوه تابا هم عندها. مرحبا إرمي nice to see you. كمية. أماندو؟ كله سلام. كمية. maybe جورج قصع كالوز موسو زي بزنا بعلنا سنسي لو معلت بيني اب جرمن صوتاني رو تعويتو ستيج سيروا انا بشكلتا بزح حز قدس او نطفيه نبيني انكو حقوسه كابلو عبي جيفتي نزي بعلنا سنتي بنا زلومو قاب كله خانتهم ايرتراويان اب جرمن زلخم كم زغيركم حابيبكم سلازقرعكم مو بانديرو يحيزو عب عوت أمثيلنا لما بينا خانة نتي تور دي فرانس دغرابل زلو ناب بقعت مسلسل زلو زعوت زونعونا بتعم قداسي امام زي ببوزيتيف نوت كم جمرونا زعلالنا بعوتاتي جمر زلو ناي بحكي انا ونحجي نزي تبتب النابلكوس يكاتاتلي انا ون كما حاول ابي ببزحي ريوكو قبل كلني جن بين مالت أبتنا ميديا نقبرو سراح هذا عبو قبيو سلزي نوعو كان حالفين دلنينا هجي رساني هم بالكالاي كوينا بكلن كم زاتوه كم زاز بالكايا دما مجمريا بيني انقوا زعد الرخبة زعامة جيا قورب تلي اي بلتون الله جن وطابا ميت قبر راح نصاب قرب دمست قبر الله no problem بزخونه أنا بينا عوت نبي حكي درس بليو يريد أن يمبل كالاي وتيو زخانة تور دي فرانس مدالوي جزية سلا زخونه I think بقدامي كالاي وتيو حج كالاي وتيو مورالي تبغي ما كم زلوا ينقرأ كالو بتحدد ما تبغي أنا كريه خلوا هنا نبشكل تاكيلا يكون كونجن كاب attention وتصار له مغنياتو قدامي نوت أخان تخيتك أب عينو كلهم قا كلبات كوين كاسلت مت مور تقام فترة الكاغلي جيجن بحانيو كابتم قداموتي يكونن زلوا ناتباله جن أبصبو كندش ناخونه متصالو أنت قال أنا جارك حق سنة يخل خونيو بزخونه يغني اللي دقيمنا رحوس كنياتني حد شامت أب فرانكفورت كمون أب سويسرلاند أب
ባዝል ኣብ ክልተ ቦታታት ብፅቡቅ ከም ዝተፀምበለ ርኢ ኣለኹ ኣብ ካልእ ድማ ኣብ ገግዚኡ ከነምፅእ ክንፍትን ኢና ሕጂ ግን ኣብቲ ፕሮግራምና ክናቱ ክንፍትን ኢና ተንኪ ኤርምያስ ከምኡውን ወጣባ ናብ ትሕቶና ክምለስ ከለና ናይ ሎሚ ኣርስና ብዓብዩ ሓድሽ ኣርስቲ ዘይኮነ ግን ከዓ እናተሓላለኸን እናማዕበለን ዝኸይድ ዘሎ እናተሓላለኸ ጥራይ ዘይኮነስ ዴቨሎፕ እናገበረ ዝኸይድ ዘሎ ፍፃመ ስለ ዝኾነ ቀፃሊ ክንዘራረበሉ ክንመያየጠሉ ብወገን ኤርትራ ክንጥምቶ ብወገን ካልኦት ስቴክ ሆልደርስ ከዓ ክንሪኦ ክንፍትን ኢና ናይ መጀመርያ ግን ከም ሕቶ ቀሪበያ ዘለኹ ኤርምያስ እውን ከም መኽፈቲት ክትኮነሉ እዚ ፅምዶ ዝበሃል ተጋሩ ወይ እውን ህወሓት ጎረቤትና እዩ ካብ ዝጊ ነዊሕ እዋን ኣብ ጥቃና ዝፀንሐ እዩ ብፅቡቕን ብሕማቕን ድማ ነዊሕ ታሪካዊ ምትእስሳር ዘለዎ እዩ ምስ ህዝባዊ ግንባር ይኹን ምስ ህግደፍ ይኹን ምስ መንግስቲ ኤርትራ ይኹን ምስ ህዝቢ ኤርትራ ይኹን ነዊሕ ምትእስሳር ዘለዎ እዩ ካብ ትፅቢት ናይ ብዙሓት ወፃኢ ድሕሪ ሓደ ዓብ ኩናት ክንብሎ ንኽእል ኢና ዓብይ ፖለቲካዊ ረፅሚ ናብ ፅምዶ ዝብል ንብዙሓት ሰባት እውን 180 ዲግሪ ሽፍት ዝገበረ ዝመስል ፅምዶ ዝብል ሓሳብ መፅዩ እዚ ሓሳብ እዚ ብክልቲኡ ወገን ክትነግረና ፈትን ብወገን ኤርትራ እቲ ራሽናል ወይ እቲ ምክንያት እንታይ ክኸውን ይኽእል ብወገን ህወሓት ከ ካብ ምንታይ ዝተበገሰ ክኸውን ይኽእል እቲ ድፊት ማለት እዩ እቲ ንሕና ኣብ ፓብሊክ ኮይና ንሪኦ ዘለና ከም ህዝቢ ኮይና ንሪኦ ዘለና እምበር ብድሕሪ መጋረጃ ዘሎ ካብ ቁፅፅርና ወፃኢ ክኸውን ስለ ዝኽእል يغني جورجو ጽምዶ قربنا أقفى حبيلنا ونكري لنا اتهاواه ناي عالم حجنا بيقصي زخيد دولون دحريلكا بفلا يا أفريقيا تاريخها حزبتات نقيحهم ناتو مصايتا تابدو سنولو دلو وانا بز ويست افريكا نريو زلنا معبالتات تاريخها اب قرن افريقيا زلو حزبتات كاني نتي نوح غزي خيت صنحه مغرጫዋትን ውግኣትን ይኣክል ኢሉ ንሰላም ንኽብገስ እቲ መድረኽ ዝዓደሞ እዋናዊ ኣርእስቲ እየ ድብሎ ኣነ ብኤርትራ ሸነኽ ክንሪኦ ከለና ንሕና ሙሉእ ሂወትና ንሰላምን ንርግኣትን ኢና ንሰርሕ ድኾነ ውግኣት ዳኣተናዮ ንሃገርና ነፃ ክነውፅእ ወይ ንክንከላኸል ይግበር ካብኡ ሓሊፍና ድገበርናዮ ውግኣት የለን ሕጂ ሰላም ንህዝቢ ኤርትራ ከም ሓድሽ ኣርእስቲ ይኮነን ሙሉእ ሂወትና ንወለዶታት ንሰላምን ንርግኣትን ኢልና ኢና ሰሪሕና ሕጂ እዚ መፅኡ ዘሎ ፅምዶ ብሸነኽ ኤርትራ እዋናዊ ኮይኑ ንወለዶታት ድኸደ ብፍላይ ምስ ህዝቢ ትግራይ እንድሕሪእካዮ እዚ ሰሜን ኢትዮጵያ ኮይኑ ምሳና ቦርደር ዘለዎ ውግኣት ተፃብኦታት ኩሉ ብኡ ስለ ዝመፀና ንሕና ግዳይ ናይ ውግእ ኮይና ንነዊሕ ግዜ ዘሕለፍና ሕብረተሰብ ብምዃንና ዋጋ ናይ ውግእ ንፈልጥ ደይንጀሃረሉ ኩነታት ስለ ዝኾነ ነዚ ነገር እዚ ጠጠው ንኽብለሉ ድኽእል ናብ ደቅናን ከይሓልፍ ጠጠው ንኽነብለሉ ንሰርሓሉ መድረኽ ብህዝብን መንግስትን ሰራዊትን ብኩሉ ዝስርሓሉ ስለ ዝኾነ ብሸነኽ ኤርትራ ክሪኦ ከለኹ እዋናዊ ኣገዳሲ መድረኽ ኮይኑ ሪኦ ብሸነኽ ትግራይ ወይ ኢትዮጵያ ከዓ ክሪኦ ከለኹ ከዓኒ እቲ ካብ ብዘሕዝን ኩነታት ብመራሕቲ ኢትዮጵያ ክመፅእ ዝፀንሐ ተፃብኦታት ኣንፃር ልኡላውነት ዶባት ኤርትራን መሬት ኤርትራን ባሕሪ ኤርትራን ንመን ጉዳይ ገይሩ ተይልካ ነዚ ኣብ ዶባት ዘሎ ህዝቢ ብፍላይ ህዝቢ ትግራይ ናይ ውግእ መናሃርያ ቦታ ኮይኑ ንነዊሕ ዓመታት ውንሱ ተወፂዑ እቲ ህዝቢ እቲ ብፍላይ እዚ ድሕሪ 2020 ዝረኣናዮ ውግእ ዓበይቲ ክሳራታት ስለ ዘውረደ ብህዝቢ ትግራይ እውን ንሰላም ንክደሊ ንዓይ ብዙሕ ከም ሓድሽ ነገር ገይረ ኣይርዮን እየ ምክንያቱ እቲ ኩነታት ሪኦም እዮም ዋጋቲ ውግኣት እንታይ ከም ዘምፀ እቲ ክስራን ደምፅኦ እቲ ዕንወት ደውረዶ ብሕብረተሰብ ክንደይ መንእሰያት ጠፊኦም እዚ ኩሉ ደማሜርካ ክትሪኦ ከለካ እቲ ህዝቢ ንህዝቢ ንሕና ሰላም ኢና ንደሊ ክብል ብሓቂ እዋናውን ኣገዳስን እዩ እቲ ኩነታት ካ ይደርሒዎ እቲ ኩነታት ካ እንታይ ኣምፅይዎ ተይካኻ እቲ ዕንደራ ዝግበር ብመራሕቲ ናይ ኢትዮጵያ ንመሬት ንጉባት ባሕሪ ዶ ንገለ እናበልካ ተምፅኦ ሓሳብ ግዳይ ስለ ዝገበሮ ነዚ ህዝቢ እዚ ህዝቢ
مودة نديرو ندحر أنا نسلام كتسي ندحر يلو إذا مدرخ زي أبزي زلنا درجة بس موها بتقل تافز خوي خدو دلو خطريو خلها كسع كندي تهزبي مريرون تخلابيتون كم تصنع بزخونتات برحالك بتعمل تبغى إرمياس بتبغى يركا أسفح بالكات قلت سنيكا ناب وتأبا كحلف كله كاب تعرس وتيلنا مجم مس أبتجرايز له مرحنة ولا كات جزاء منجستي كالك نبل نخل انتقلنا هو حد ما زين عاق ترايز له هو حد مس زباقم بارد حيرون اسمنجستي إرترا زنبرو حلخلاق زلو زمد الناس لزلو أبزوان زي زنايت صمدو أصحاب نبزحات سبات قمتن حتوني أو كبلا كغلجا كنا من تايك عواتي خيل مغنياتو حدش نقرأ يكون نزي زيون كلت وجنات نينوح تاريخي زلو كسب له من ما نينوح وكا بزلا غنت باستراتيجيكلي حدا العما غيرهم كادو أي كالون سلازي أبزوان حجي بوغن هو حد انتاي كدف أمي خلقت محجي زي قبروون نزي كنتات زي تقبلوا منو كسرحو بوغن إيرتراون انتاي دفيت ويون حدش مدرخ سلازلو إذا تسمدو وصيت كمسيلو سبن كأمن كقبر زخلسك وتابا من البات زيار سيا نبخيا يا سمع له يس نايس I think أنا تحتو نحر بقبة تردياتني يفتوه يطلقوه بوغن إيرترا يكون بوغن تقرأي إتي كونتات نايتي تتصابوتات بصعيو دلو نهري أوشت تقرأي تفتير دلو ناي مجمع فلاوة تقرأي تقارون مطفاء نغنا خاني حبار صلاي ممصا كتبلو زيكونس دارغا ترتنا مغبار بروباغاندا ترايبل ولا مدرات كله زي كلت حزبታት زياتهم نزوم كلت حزبታት زمرحتهم زبلكام اكالات منغستي اللي تبلهم قال يفتو يصلو اذا مدرخ زي تغييري تي زنبر ناي صلئي ناي كال مدرخ ناي كوينات مدرخ تغييري يا حدا وان كمزي بمهللا قال دمص ነገር አይኮነን አባይታ ዝራዩ ናይ ሰላልፋ ለውጥ يوم መጽያ رداكالو تغارو سام حجي خدو صنح مغدي غيغالو حما نيرو ازين دوخ زدي تغارو هلون ام كحلو اندحر كوينو بتساتهم كقالسنا وي كعوتنا دبلو اجنا كعوتن تخوينم زلالم ايرترا صلايت مغبار نزبي ايرترا صلاا مغبار ايواصومنيو كعري ولو مالتي تزي كوينو ግን اوريدي تطفات ابايتالو ስለዚህ ሓደ ዋን كم زي بقاتي جزي سناي سلام كم زي صلوت غيركا زميركا بجهم ندو بجهم نديلكا تومصو ነገር አይኮናል ዛ ፖለቲካ نزارم እንደحرر لنا ሆይና ተሰላልፋ ቶታሊ ተቀይሩ ማለት ስለዚህ በዳህት ሁነታት እንዳተፈጠሩ እንደحر መጽዮም ነዘን በዳህት ሁነታት ዚአቶም ክትምክተሎም ድحر በይናዊ ይኮናል ናምነት አሞንጎ ኤርሚያስን ድራር እንድፍጠር ሽግር ክህሉ ኸል አሞንጎ ጀርጀ ናይ በይንኻ ተኾይኑ ሽግር በይንኻ ባዕልኻ ተወጾ ትኽእል ኢኻ እዚ ሽግር እዚ ናይ ክልቴኹም ተኾይኑ ግን እስኻ ኤርሚያስ እንተራን አኻ ሰላም ድኸልአካ ኮይኑ በቲ ሓደ ወገን ድማ ጆርጆ ኤርሚያስ ሰላም ዝኸሎ እንድሕር ኮይኑ ኣብ መንጎኹም ሓደ ነገር ክፍጠር ክኽእል ኣሎ ዘለዓለም እንዳተጣፈእኹም ዲኹም ትነብሩ ወይ ትናትኩም ህላው ተረጋግጹ ትኽእሉ ጎናው ደገፍ ዲዩ ዓራቅ ዲዩ ሽማግለ ዲዩ ንብር ህይወትኩም ትቕጽሉሉ መንገዲ ክድለ ክኽእል ኣሎ በቃ አው መጽይኹም ስለ ዘለኹም ሕጂ ንሽማግለ ንገለ ንዕርቂ ገለ ኩሉ ዕጹብ ክኸውን ይኽእል እዚ አትሊስት ሰርቫይቭ ክትገብር ጆርጆ ንዳኒ ከተጸጓዑለካ ምሳኻ ምክንያቱ ኩሉ ግዜ ደፈራረካ ተኮይኑ ኤርሚያስ ዳኒ ከተጸጓዑለካ ማለት እዩ ኤርሚያስን በተሓደ ወገን ኮም እዩ ቀጻልነቱ ትናቱ ህይወቱ ክመርሕ እንድሕር ኮይኑሲ ንዓይ ከም ጸንለዎ ማለት ኣብ ፖለቲካ እንድሕር ቀይርና እዚ ሕጂ ትግራይ ናብ ኤርትራን መጽይ ዘሎ for the sake of ናይ ውስናት ሕብረተሰብ ድሌት ወይ ናይ ኤሊት ገለ ይኮነን ባዕሉ ተ አትሞስፌር ተቀይር እዩ
ኣብታ ኢትዮጵያ ዝነበረ ኣካይዳ ኣረኣያ መልክዑ እንዳቀየረ መፅዩ ነዞም ክልተ ህዝብታት ከዓ በጃህ ገብሮም መፅኣሉ ኣብ በዳህ መድረክ መፅና ኣለና ማለት እዩ ስለዚ በዳህ መድረክ ተኮይኑ ዋላቲ ትረት ክገብርና ዝመፅእ ዘሎ ሓይሊ እኮ ናይ ክልቴና ምስማዕ አይደለኒ ምክንያቱ ድሕር ናይ ክልቴና ምስማዕ መፅዩ ነፍሰ ምክልኻል ክንገብር ኢና በዓልና ሰርቫይቫል ንገብረሉ መገዲ ከዓ ክንክተል ኢና እዛ ኣብ መንጎና እውን ዝነበረ ፅልኢ ኮንቲኒየስሊ ክኸይድ እንተኽኢሉ ነቲ ሓደ መሳርሒ ገይሩ ነቲ ሓደ ክሃርሞ ደሊ ተደይክኢሉ ግን ኣብ መንጎና ዘሎ ፅልኢ ናብ ንቡር ከይምለስ ከዓ ሰርሕ ማለት እዩ ስለዚ መፅኢ ዘሎ ነገር ብእሊታት ብናይ ውልቀ ሰባት ጉድዊል ኣይኮነን ባዕሉ እቲ ኩነታት ተቐይሩ መፅኢሎ ተሰላልፋት መፅኢሎ ስለዚ ንዓና ከም ኤርትራውያን አንተይ ጠቀስካዮም ሕወሓት TDF በሎም ህዝቢ ትግራይ መሳርሒ ፌደራል ይኹኑ ዶስ ወይስ ምሳና ይስርሑ እዩ ትሕቶም ማለት በቃ እዚኣ በቀሊሉ ትግደፍ ነገር እያ ንዕኦም ከማን ኤርትራውያንን መሳርሒ ፀረ ትግራይ ንዝኾኑ ሓይልታት መሳርሒ ይኹኑ ዶ ወይስ ኣይኹኑ ማለት እዩ ስለዚ እቲ ኢንተረስት ኣቦቱ ኣሎ ማለት ብከምዚ ዓይነት ካልኩሌሽን ተሪኢኻስ በቀሊሉ በሪህ ክረአየልካ ክእል እዩ ዋና ነገር ግን ሰብ ክፈልጦ ደሎ እዚ በፂሕናዮ ዘለና መድረክ ባዕሉ እንዳተባልዐ ዝመፀ ግዜ በሊዑ ኣብ መወዳእታ ደው ኢሉ መፅኢ ማለት እዩ እቲ ዝዓበየ ጌጋ ዝነበረ ናይ ሓባር ፀላኢ ኣዳኺምና ክልቴና ኣብ ስልጣን ምስ መፀና ሰምዕ ኣለኻ ናይ ሓባር ፀላኢ ኣዳኺምና ክልቴና ኣብ ስልጣን ምስ መፀና ሓደ ወገን ካባና ማለት በቲ በመገዲ ሕወሓት ዝኸደ መንገዲ ቶታል ጌጋ ነይሩ ናብ ጥፋኣት ወሲዱ ማለት እዩ ስለዚ አይ ቲንክ ሕወሓት ዝኸዶ መንገዲ ዋላቲ መሪሕነት TDF ውክልና ተደይህልዎ ነይሩ ድሕነት ናይ ሕወሓት እውን ዋላቲ ናይ መሪሕነት የድብለካ ኣለኹ እቲ ናይ ሊደርሺፕ ኣይምተረጋገፀን ነይሩ ባዕሉ እቲ ሊደርሺፕ ናይ ሕወሓት ሳላ TDF ይድሒኑ ስለዚ እዚ እንድሕር ዝቕበል ኣሎ ኮይኑ ሕወሓት ክእርሞ ኣለዎ ኤርትራ ሉዓላዊት ነፃ ዘይትድፈር ዘይትሽረፍ ስድሪ መሬታ ኣብ ሕቶ ምልክት ዘይኣቱ ግዛእታዊ ሓድነት ህዝቢ ኤርትራ ኣዋጋዕ ዕዳጋ ዘይኣቱ ምዃኑ ኣሚኑ ናብቲ ነባራዊ ሰላም ክመፅእ ክእል ኣሎ ንሕና ድማ ህዝቢ ትግራይ ተቃለሰሉን ዝቃለሰሉን ናብ ንቡር ንምምላስ ዝስራሕ እንድሕር ኮይኑ ብውሕዱ ኣብ ትግራይ ዝግበር ፖለቲካዊ ምንቅስቃስ ዝኾነ ይኹን ኣፌክት ከይንገብሮ ተኽኢልና ንድግፎ ተደይክኢልና ከዓ ህዝቢ ትግራይ ብቅልፅሙ ብቃልሱ ንዘምፆ ነገራት ኣዌር ንገብሮ ማለት እዩ ስለዚ ናይዚ ውሳኔ እዚ ውፅኢት ሕጂ ነቲ ክህንደድ ደሊ ዘሎ ፀላኢና ደው ኢሉ እንታይ ይድግበር ደሎ ብዚ እዚኦም ድሕር ሰሚሮም ሲ እንታይ ከምፅ ክእሉ ፍሉጥ ነገር እዚ ብዙሓት ናይ ኢትዮጵያ ኤሊት ብዙሓት መራሕቲ ናይ ኢትዮጵያ ኣብ ሰሜን ደለው ህዝብታት ኤርትራን ትግራይን ናብ ሓደ ክመፁ ይደልይዎ ድዮም ክልቲኦም ብሓደ ሰሪሖም ብሓደ ተቃሊሶም እቲኦም 4 ኪሎ እቲኦም ኣስመራ እንድሕር መፅኦም ኮይኖም ናይዚኦም ኢምፓክት ከቢድ ምዃኑ ፈልጥዎ ኣብ ዝሓለፈ 20 ገለን ዓመት ድማ ካብ ትግራይ ወፃእ ዘለዎ ሓይልታት ናይ ኢትዮጵያ ኣብ መንጎ ኤርትራን ትግራይን ዘሎ ኩነታት ናብ ንቡር ከይምለስ ጥራይ ደይኮነ ናብቲ ዝረኣናዮ ሽግርን መከራን ንኽኣቱ ዝክልተ ህዝቢ ከዓ ክህርቢትን ላምባን እዮም ከፍስስሉ ፀኒሖ ፍፁም ንሕና ኣብ ክልተ ጫፋት ክንዕርቕ ደይኮነ ክንጠማመት ክንተሓሳሰብ ከምዘይብልና ክሰርሕሉ ፀኒሖ እዚ ናብ ንቡር ተመሊስና ጥራይና ናይ ሓባር ውሕስነት ከነረጋግፅ ንኽእል እዚ ክንብል ከለና ግን እቲ ሓደ ነቲ ሓደ ፈሪሑ ደይኮነስ ወይ እቲ ሓደ ነቲ ሓደ ፈሪሑ ደይኮነስ ናይ ሓባር ረብሓ ስለ ዘለዎ እዩ ክልተ ነጋዶ ሹቕ እንድሕር ከይዶም ሓሙሽተ ቅርሺ ውፅኦም ተዳ ኣብቲ ዕዳጋ ኢንቨስት ገይሮማ እታ ረብሓ ናይ ክልቲኦም ማለት እዩ እቲ ሓደ ዓሚፁ እንተዳ ካብተን ረብሓ ወሲዱ ዓመፅ ምልዓሉ ይተርፍን እዩ እቲ ናይ ፅልኢ ኩነታት ምፍጣሩ ይተርፍን እዩ ስለዚ ከመይ ጌርካ ሼር ትገብሮ ትፀገም ከመይ ጌርካ ትፀገምከ ናብ ረብሓኻ ትቕይሮ እዩ ኣብ ቅድሜና ዘሎ መድረክ ማለት እዩ ብሪልያንት ብጣዕሚ ፅቡቕ ወጣባ ዝያዳ እቲ ንዳኒ ኣገዳሲት ሕቶ እንዲያቀሪበልካ ዘለኹ ናብቲ እዚ ንገብሮ ዘለና እዚ ዝግበር ዘሎ ምናልባት ንብዙሓት ሰባት ሕጂ እቲ ነገር እናተረድኦም ይመፅእ ኣሎ ምክንያቱ 2025 ዘለናዮ ናይ ጂኦፖለቲካዊ ነውፂ ናይ ቀደም ዓለምና ዝመልኽ ዝነበረ ዩኒፖላር ወርልድ ዝበሃል ዝነበረ ሎሚ ኣሜሪካ ከማን ናይ ቀደም ኩሉ ኣካይዳ ገዲፋ
محازاي قدسني ولا قال قدسني ناتي هاجراو ربح حاصل إذا قدسني أوروبا وانزيفة مس بوتين ديسكاس كجبريه مغنياتو بوتين مس تشاينا زجبرو زمدنا زيادة نعيس إذا قدسني أوروبا ولا مچم زجبركم جبر زعينتو بحسب زيكل عينت ري الاينمنتنا نرزا لنا نزم قان بحبيب عالم درجة كتريون تجمير كاتراي دماغا بتابينو ميت كبرا كل زي دحرخيل كا سوري نو بروبلم نزي اب قمت جيرنا تمتينا اكبابينا زغبر زلو اب سودان زغبر زلو اب صوماليا زغبر زلو اب يمن زغبر زلو اب ኢትዮጵያ ዘሎ ኩሉ ነገር ኣብ ግምት ኢቲኻ ምስ እትርጥራዩ ታ ከባቢና ኤርትራ ትወዘ ዘላ ስጉምቲ زيادة بعمقات كرد أكاز خلنا بنسأل تراي كترويه بالكان نتمالي قد محمش عملت قد معسرت عمل زنبرة على من حجنا نبيني دان نباخا SWOT analysis of course not كافيل ديو SWOT analysis انتاي مالتيو حتصير قاليو نتوم audience نات نمبر دانيل ونقار SWOT مالت strengths weakness threat opportunity زي እዚ ዝግበር ዘሎ ፅምዶ በዚ ስወት ዝበሃል ሜተድ እንተሪእናዮ ንኤርትራ እንታይ ዕድል ኣለዎ እንታይ ሓደጋ ኣለዎ ኤርትራ እንታይ ፅቡቅ ነገር ኣለዋ እንታይ ከብድሆ ኣለዋ ስለዚ እስከ ስወት ኣናሊሲስ ጌርካ ነዚ ኩነታት ናይ ፅምዶ ግበረና ምናልባት ግዜ እንተረኺብና ቦገን ትግራይ እውን ክንሪኣ ክንፍትን ኢና ምክንያቱ ኣይ ኖ ኣብ ስትራቴጂ ክንዛረብ ከለና ቀዳማይ ሜተድ ዝመፅእ ብፍላይ ኣብ ኮርፖሬሽንስ ስወት ኣናሊሲስ ብጣዕሚ ኣገዳሲ እዩ ولا تقال بتكرنيا انت تتقمنا لكن زخونه تكال زخونه هاجر نزيا عينت ፍተሻ ከይገበረ ስትራቴጂካዊ ለውጥ ኣይገብርኒዩ እዚኣ ሕጅስከ ኣረዳና ዳኒ ምስትናትካ ሓውደውን ዝያራ ስለትኸይድ ራይ يقنلي سمع له خدو دمصي لحن تعرف بقاله يا قنلي لك انا قرب حزاب لكم صنيحه وبحثوا خاطو اب ناي منالبات اب نايس كوربوريشن ناي سرع عالم خنا اب خنا سرار حذا سوات اناليسيس قنات وينا صبت مصيخه انت تحجزك خابتي سمعيتاو وصيخاسي باللوجيك تحسب بهلو كنا تحسب معناتها جناب تغرينيا ترجم كنا بلنت خوينا تن strengths weakness opportunity and threats نزغنا تازسي تي عقمي ويتي حيلي من هيدا الله حيلنا خم ايرتراين بكرنا عتمتنا ايرتراين هاريا مالتي strengths حيل انتلنا ايو جي and then w كا weakness يا جز اباخا من اراب زناي قداي هاجراوي دحنات وي كم زنبلو دلنا شركنات مسكالوت كتبل كلا خان حساب سمعيتاو خانكا كمزي نعخد ولا كدي بلو كله نربح خد امبر قد ادي بلو غيركا توربيخا لذي تحما قلنا ويكات تدخم قلنا خمنتاي كل زخيل لك مفتاش لنفسنا تا سترينج زي تحجز شو انت ابتا او تخيلك اوبورتونيتي انت له عدلات حدش عدلات تفطيروا له خنتات عالم تقاير على نبلا انت مالتي جي زخا كله نصبق كمالت ايكون عالم تغير لنا لا نحنا حجي بزاك زي نسمع مالتاي بولار عالمين عندنا نيرنا نهلا مسيات لنا سلازنا عنا صبق الكاد ودا نغير كايكون جي افتا اوبورتونيتي تحجزك تخون حدش نغيرات مصي سلازلو افتا ترت كا ويلد هو بلاخا ما يطرح ديكون كال حيزون كما تسهلي مالتي اجي نفس سترينجز نملس ايرترا نزخونتات زي انقوا قرم حجي زخونتات عالم وكون كونتات اثيوبيا كون انقوا قرم حجي قاتما ابدا عاش كونتات الله اجي تدحاش انت دبلص ان كونتات كا ولا نا اثيوبيا مزغل مليونات حزب حيزا دلا اب ويكنس ناتا خوين دلو حدنت سلدي بالله جناتنا سترينجز كوين دلو حاجي حدنت ناتنا يدخون دلو مالتي اجي حدنت حزب ايرترا كل سب يو نو قال له المعاتيننا تفعلالينا دلنا قال ግን حدنت كبحال كل حاده منغستين غزااتو بمولو كما حدر دخلت خوينا حدنت الله مالتي ابتع حدا ناي وشطاوي ناي بهير ديو ناي هيمانو ديو ناي قال ديو قال صقمات يبلنا ناي وشط تفعلالي ابت وشطي كم ايرترا عملوا افريقاون فتش كاي تركبني خا ناي وشطاو حدنت دلو مالتي قن قداسخا بزعبا زناي صمدون بزعبا ركب مس اثيوبيا اننا نزارب دلنا اب اخت مصخلا خا ايرتراوان ناي بحقي قداماي نغروم بزعبا كل بوليتيكاو فلياتهم كل نغرات اونزيفهم
ኣብ ጉዳይ ኢትዮጵያ ክመፅእ ከሎ ሓደ ምዃኖም ከዓ ኣመስኪሮም እዮም ማለት እዩ ሕጂ እዚ ዓባይ ስትሬንግዝ ንኤርትራ ኣላ ማለት እዩ ብዓብኡ እዚ ጉዳይ ምስ ኢትዮጵያ ዘሰሓበ ምስቲ ንሓንሳብ ምስ ካብ 27 ዓመት እንድሕሪ ተራኺብና ምስቲ ናይ ዶብ ግጭት እንተራሪእና እዩ ምስ ተጋሩ ምስ ወያነ ንሱ ይፀኒሕና ካልእ ኣይኮነ ዳዓብዩ ብዶብ ኣብ ማሳሚስካ ብዙሕ ነገራት መፅ እዩ ግን ንሱ ተወዲኡ ብዓወት ኤርትራ ሕጂ ንኤርትራ ዓብቲ ብስትረንግስ ክንሪኦ ከለና ብዓወት ኤርትራ ይተወዲኡ ብድላዮም አንብብዎ እቲ ኤርትራ ብሕጊ ድረትዓቶ ብሓይልን ብገለን እውን መሊሳቶላ ዝኾነ ኮይኑ ብሕጂ ብልመን ንዓብዚ ኣፈርም ንዓይ ኣልጀርስ ኣግሪመንት ንዓ ዲማርኬሽን ድበሃለሉ ዘበን የለን ተወዲኡ ካልእ ስትሬንግዝ ናይ ኤርትራ ዘሎ ነዚ ጉዳይ ክትቀርብ ከላ ኤርትራ እቲ ከም ሓያል ጎድንና ማለት እዩ ኣይድልያን እዩ ብሓቂ ኣብ ሓደ ጣውላ ክትቀርብ ከለካ ተሲካ ክትከይድ ትኽእል ተኾንካ ኣነ ብል ኣለኹ ተደይኮነ ግን ጠንጥኑ ወይልካ ክትከደሉ ትኽእል መገዲ ተለካ ሓያል ኢኻ ማለት እዩ ሕጂ ኤርትራ ኣብዚ ፅምዶ እዚ ድምርኮስ ሓድነት የብላ ኣብዚ ፅምዶ እዚ ድምርኮስ ልኡላውነት የብላ ኣብዚ ፅምዶ እዚ ድምርኮስ መፃኢ የብላ ካልእ መዓት ኣማራፂ ኣለዋ ሳላ ህዝባ ማለት እዩ ሓድነት ህዝባ ኣለዋ ምስ ካልኦት ሽርክነት ክትገብር ትኽእል ሕጂ እውን ምስ ተጋሩ ምስ ትግራይ ይበሃል ኣሎ ፅቡቕ ሰዮም ደቐርቡና ሰዮም ጎረቤትና ግን ምእንቲ ኤርትራ ኢልካ ምስ ፅባሕ ንጎ ምስ ኣምሓራ ሕሸና ክበሃል ዘሎ ትኽእል ተኮይኑ ከም ኤርትራውያን ከምኡ ድበሃለሉ መገድታት ክመፅእ ክእል እዩ ምስ ኩሎም እትረፈና ኢልካ ደብካ ዕፅር ኣቢልካ ካልእ ትከላኸለሉ መገዲ ሕጂ ኩሉ ነገር ንሓደ ኣብ ነጎሽት ትገብር ከለካ ካታዕ ክትመፅእ ከለካ ይህን ምህን ክትበሃል ክትመፅእ ከለካ ተሲእካ ኣነ ድሓን ስንቡድ መሰለኩም ኪዱ ክትብሎም ትኽእል ተኾንካ ሓያል ኢኻ ማለት እዩ ከይፈተኻ በጃኹም ከይትወፁ ኢልካ ማዕፆ ዓፂኻ ተለመኑ ብደይ በኣኹም ኣይሓልፋን እየ ንስኹም ተሞይትኩም ክመውት ተሰሪርኩም ክሰርር እየ ዝብል ዓይነት እንተኮይኑ ግን የብልካን ሕጂ ግደ ሓቂ ኤርትራ ብዓወት እያ ተቐርቦ ዘላ ነዚ ነገር ብልመና ኣይኮነን ማለት እዩ ግን እዚ ማለት ከዓ ኤርትራ ግብዝና ሒዛ ኣየድልየንኒ ማለት እዩ ንኤርትራ ካብቲ ዓብይ ድሕሪ ናፅነት ደሃስያ ነገር ተሎ ኣይ ሰላም ኣይውግእ ድብል መንፈሲ ማለት እዩ ንሱ ኣብ ሳላ ሓይልታት ምክልኻል ኤርትራ ልኡላውነታ ደኽበረት እያ ብዲፕሎማሲ ድዩ ብሕግታት ኩሉ ድረትዐት እያ ረፈረንደምና ንዘለኣለም ንዝመፅእ ዘሎ 1000 ዓመት ድላይካ ክተምፅእ ትኽእል ኢኻ ንዕኡ ድመልስ ሓይሊ የለን ማለት እዩ ፅባሕ ንጎ እውን ገለ ተተደፊራ ኤርትራ እንደገና ፀላእትና እንደገና ክስዕሮም ከም ንኽእል ካ ድጠራጠር የለን ማለት እዩ ሕጂ እዚ ኩሉ ስትረንግ ዘላተ ኮይኑ እቲ ዊክነስ እንታይ ዝኸውን ዘሎ ፈቲና ፀሊእና ጎረቤት ኢትዮጵያ ኢና ዊክነስ እዩ እንታይ ሞ ክንገብር ስለዚ ነዚ ሁሉ ኩነታት ተቐቢልካ ፈቲኻ ፀሊእካ ከዓ እቶም ኣይ ሰላም ኣይ ኩናት ዋላኹን ዋላ ክውግእ ክኸውን ከሎም እዞም ጎረቤትና ብብዙሕ ኪሎሜተራትን ገለ ንዳወብ ተጋሩ ከዓ ግድነት ኢና ዋላ ከም ዊክነስ ንቁፀሮ ከም ኦፖርቹኒቲ ንቁፀሮ ፈቲና ይፈቲና ማለት እዩ ሕጂ ብኩሉ ወገናት ክዕቀን ከሎ እዚ ስለ ደድሊ እቲ ድመፅእ ዘሎ ሓይሊ እቲ ክመፅእ ድኽእል ወራር ካብ ኢትዮጵያ ክንብል ከለና ካብ ኣብይ ማለት ኢና ብሓፂሩ ካብኡ ከዓ በዚ ንሱ ዝገብሮ ዘሎ ጥምሕታት ከዓ ወይላይ ካልእ ምትዕፅፃፍ ተደርኢና ሲ ሕማቅ ጎንታት ኣለና ማለት ሕጂ ሓንቲ ካብዚአን ፀላእቲ ክነብዝሕ የብልናን ማለት እዩ ስለዚ ሓንቲ ጎና ዝሽፈን ዘለዋ ሓንቲ ዊክነስ እንተዳ ኣላ እዛ ናይ ንፅምዶ ጌርካ ሰላም ጌርካ ምምፃእ ንኤርትራ ፅቡቕ ንትግራይ ፅቡቕ ንቀርኒ ኣፍሪቃ ፅቡቕ ንኢትዮጵያ ፅቡቕ ንዓለም ፅቡቕ ኢኻ ከም ግቡእ ግን እዚኣ እንተዳ ነራ ሃጓፍ ትምላእ ኣላ ማለት እዩ ሕጂ ንሱ ብሎ ቁርብ ከም ዊክነስ ብዙሕ እኳ ኣይኮነን ጫፍ ጫፍ ከም ገፈል ገለ ዋላ ቡና ሰተኻስ ንእሽተይ ገፈል ሰላታስ ክትኣልያ ትኽእል ኣለካ ከም ገፈልካ ኣብ ውሽጢ ኤርትራውያን እውን ነዚ ፅምዶ ብሕማቕ ብጥርፃረ ዝርኢ ብቕንዕና ኣሎ ከፍርስዎ ድደልዩ ሓይልታት ከዓ ይሰኣኑን እዮም ኤርትራውያን ካልእ ኣጀንዳ ክህልዎም ይኽእል ዘይምርዳእ ክኸውን ይኽእል ብቕንዕና ክኸውን ይኽእል ብተጋሩ ወገን ከዓ እቲ ናታቶም ዊክነስ ወይ ከዓ እቲ ናታቶም ዘሎ ነቲ ኩነታት ንዓና እውን ኣድክመና ኣሎ ማለት እዩ እንታይ ማለት እዩ እዚ ፅምዶ እዚ ንምክልኻል ኤርትራ ንሰላም ብቕንዕና ተቐርቦ ዘሎ መዘረጊ ኤርትራ ክገብርዎ ክፍቱን እዮም ምክንያቱ ብዙሕ ድምፅታት ስለ ዘሎ ኣብኣቶም ወገን ብኤርትራውያን ወገን ሳላ ሓድነት ድሓን ኣለና ብኣቶም ወገን ግን እዚ ናብ ትግራይ ትግርጅዶ ናብ ገለዶ ናብ ገለ እንዳወሰዱ ክወስድዎ ድፍቱን ሓይልታት ኣለዎ ግን ንእሽተ እዩ ግን ዊክነስ እዩ ማለት እዩ እዚ ግን እንተዳ ዓቢ ኮይኑ ነቲ ንደልዮ ዘለና ቀዳምነት ድወሃቦ ናይ ስጉምቲ ናይ ፅምዶ ቅረብ ሓደጋ እትወሎ ማለት እዩ ብዙሕ ንልህበሉ ነገር ኣይኮነን እቲ ስትረንግ ዝዕር ይዓቢ ማለት እዩ ሕጂ ኣብቲ ጂኦፖለቲክስ ትሕቶኻ ጂኦፖለቲክስ
بزه نريو خلنا عالم أبتكايرو الأوان عباين سترنجز دلا بتحارو وجن كل سب نناتو بلالو أمريكا ميك أمريكا جريت أجين كل كله ترامب أمريكا فيرست مالتي قال كم أجندة تدوربو نبرك لك نحن زي دلاكم جبرو دواس أنا ناسنا إيو بس أنا خا تقمت الله تا تلو تريب الله خا ناسكم قداي مالتي حجن إيرترا أب قداي نايتو تو أب زبان نايتو تو أب وشتو البوليتيكا نايتو تو كتبل صنعت إيرترا زي صبري جن بتحنت وجن كان تايتخون الله مالتي كومن ترى أخوينو إيرتراون ربحنا إيرترا قدام الناس كتب مالتي فورس كل سب ناتي يدي بالجن بيجي أنا حسب قداي تبي على تبي أنك عطنا يقول المالتي إيرترا فيرست يعني إحنا نوربه ولا نتجارب نقرب لنا إيرترا نقدمنا نربح هجرنا قدمنا كنا عنا نسي مالتي إذا الزمن تأخذ الله زمن كنا عنا خوي نسمع عن زي دينا عاكم دلينا أنا عسما سجاكم قال ديك ولا لك كابكم دليل الله خبنا دليل والله عبد بهلا له زمني مالتي حجي بزي عينة زي أفتر سمر كوسا جيرا كيت صنحت إيرترا أيتو تنكفنا بالصنحت إيرترا صبو تناتات دليل نبرت كايدا نص إلا مالتيو بزح كي نفس سوات أناليسيس سلا دخلنا تترجموا أفتت أنتنا نوح كواسس لا دخل من تروح تصير أفتت ترات كخيل مالتي جي إزهلو كناتات ولا حدش ما تصير عبد الفتير له ناير هذا مسمع له ما قد ما تصير له حد الناس بيرتر له ودا إثيوبيا ولا مفرسهم داخل بزح نقرات له جن إثيوبيا تفرس في الكلا أفرس أنا بمخانو فطر هالسبيلا أنا فلت إيه كم زيادة خيد من قصة خمس بلا لون عنص معيون خوني يولد زفلت سبيلا إثيوبيا وخوين فلت أبي يفلت بريزيدنت سياس فلت أي كل قالك المخنياتو نابي يازا كم زد داميرا مسندت كيا سب مود لا تاخذ تصب نابي كم تود غنبر ميتا خميت تأمامين الله نابزي أي تبلني جاء فرارس إثيوبيا عبد أجمعت تنصلنا نقرن إنن زهلو كنا تفنى عالم تفتيرو دولو كنا تاكا قلت أفلوه أبزن 100 معلتي غير دولار 4 ورحي 5 ورحي ترامب أبزين بزح نقرات بزعبا قطبا بزعبا قال تقلبات عالم أبزين مس 4 عامات من تاي ياخذ كيد فتنات يدور لي مالتي حج كل نقر تحس كيركا او زي حدش عالم مصياتلنا الله خمتان دليا خويناتلنا الله مو دتحاز يلن اوش نا اثيوبيان كقاير ولا زناي صم دخنታት حج زي فطيراتلنا دل عدل الله تترات كنت هيدلو صباحتهم صوص لدي فلت قلطيفكا واقع عداقه تقبر نقر ايكونن زي نعمتات دقيق ديسكشن يدلني ابزا ساعات زي انتاي نقبر ابزا ساعات زي اخا ناي حبار صلا لنا كلاتنا زسق لذي ابزيا حنسات صميدنا نسقره ناي صباحك صباح نريو ندابلكا زغبر نغير يمو تترد دلو عندي زنفاس زهبو بلا عالم جيوبوليتكس تولو كناتات حجزي زمصون نابي زخدو دلو كن زفل سبون يلا اجي كم زنفلت كوينا تامامينا كاين خدو مو تحس كاين غبرو سو بصحنا هنا ازمص عامت كلت عامت كم زي خون لنا ود كاين بلاي الى صرا دلمو ما كل دل حوي جورج حوي تمصبو اي ثينك بزحات أرستات كم حتى كترغبهم زي تخل كمان أبزي خجلس عد الرقيبة مالو انتهي مبلكو إرمياس وين أب أمريكا سلا تغمت تي ناي ماغا مجمريا وقتها ماغا كن ريا خلنا سب أغلى بيلي ريوان يرتا ماغا سنهلنا كن ريا خلنا جن دارجانتي وورلد أوردر أمريكا بعلا زي مسرتوتو ريست كجبر الله يزدل زلو دونالد ترامب لذي تقدم حركالي كنات عالم زي جقاجقو ما ينبرن قالت زقبرو أكايدان عالم زيادة يربحهم نيرو حجيقن تايدلو كم بحدش كم كالاي كنات عالم استخايده نتزو نبروم صبلتنات مليسو صبلتنات نكهلوو أبتنز حلفة 8 عامت زقودلهم نقر نعود ما استخاخيلو كالا 500 عامتنا أمريكا خجاز الله يزفتن زلو زهجي دونالد ترامب حزب أمريكا يمريتسو بماغا زبل he has every right ليتو نخجبر حركاس هاجنا هاجر كربحة أقدم كام سرح حتى تكوني فلتني that's actually common sense وأنا مراحين هاجريو كسرح زمرات مثلني هجي إزيك تمليسنا كن ريو خلنا أمريكا ماغا ويونا بعالم زحيلة كتكون نا أمريكا قطبا نا أمريكا بوليتيكات رايخو لا يكونن نتعلم وين قد محجي دحرك عليك كنا نتعلم نساز بلتو كله يسر إشي قويتاي زبلنبر نو أي قبرني زبلاي نبرن أب عزرا أسرع هم شنجن أي قبرني ترى ديك ونسي
أنصارك خيد خيل يزبلو حيلتات الله راشا كوني خيل فلاديمير بوتين درو أبزن حلفا 100 عامة دونالد ترامب بزح تصبيتات نسوس قبروا له ديزابوينت قبروا لنا لنا دونالد ترامب لما فلكسبل كوينو حق يكبلو يجمير بر قدا خور دالكاك ولا يدلين مهنياتو ربحاتاتو سلا دفلت اب تشاينا تمساسالي بقلتي كونفرونت قبروا من امريكا نرلنا اذا حجنا دونالد ترامب كايدا نهاجراتنا افريقيا بفلا لان كانت كاتل تقنيات ناي سنه هيرينج ناي كينيا مراحي ناب تشاينا قصو كيدو زبلو نجار كله بسفي يكري وجميرهم تا زربا دما انتاي ناخونه تمصال اب كولومبيا ون حد ستور له مس تشاينا تقبرو زلا انفستمنت كحصر كخلالو بخلا زربا ويم سانايكم وي انصارنايكم زبل زربا كاب امريكا بتدغاغامي يسمعلو نابزو بانا نمصايد هم بعالم درجه خالن ديو ابي احمد ابزن زحلفا شوعت عمت دارغا بوليتيكاو من زرنا كتبلو تخليخا ناب كل يزخيزلو ناب كل يخيد له ناب بريكس اتو ناب تشاينا يخيد ناب روسيا يخيد ناب ايران يخيد ناب تركيا يخيد ناب امارات يخيد is everywhere كله يزلو من البعد قدم شلل كبلون يروم يقولوا يروم خونيم حججن امريكا assertive ويكا نربحاناتا نتشاينا متن سقمت دي وسدنا متن تشاينا دومينيانس ناتا ان نصرت خيدالا بفلا بافريكا نزلو دما ارغا بعتب كحزوي فتنلو ازي نتا زوبانا بخميك صلوا يخون ابزجينا ايرترا كتنكفت خلي خمر ايرترا مس امريكا سوفار نصور زخونه منقد زلوم يوم كم بعد اثيوبيا ግን بخلت يزبل زلو كمون كينيا بخميك صلوا يخلنا امريكا رول كابزي كميك خون خلت بل نوحيا ግን قربت كونتكست كبكاسل زلوغي صبوت عطا جورج إذا حجز ما تزور زي ناي مالتاي بولار وولد إلنا نريو زلنا كم تزبل كاد حرق على وقع عالم أمريكان زي عالم بقطبة بوتهدراون بكله قبلي لحيزات وتصنحت أب نايكالوت هاجرات ناتهم عدلاتن بعلها توصنوا بمصنع زي نخندي هاجرات أب كبيت كلولا ودأتوا ኤርትራውን ካው ፈሊኻ ትሪኦ ይኮነን ነፃነትና ትግባአና ከሎ ብሓይሊ ምስ ኢትዮጵያ ቆሪኖም ደትረፉና ሕጂ እዚ ፀብለልትነት እዚ ዝፀንሐ ከምዚ ክትብሎ ዝፀናሕካ ዓለም ልወጥ ኣሎ ብብዙሕ ነገራት ካ ይድልወጥ ኣሎ ቀዳማይ ነገር ናይ ኢኮኖሚ ለውጢ እንድሕር ሪኢኻዮ ንኢኮኖሚ ደንቃሳቐስ ሚድል ክላስ እዩ حجي اتي كونسيومر سوسايتي نبلوزي اذا دعدق حبرتسبنا امريكا اسينتي ايكونومي دنقساقسو نيرو حجي كالوت هاجرات اب دخنتن اب ጭንቀትን ስለዝነበሩ ابز አይትዋሳእኒ ሃኔርካ ኤሮጳ መብዛሕትኡ ንብረቶም ንኣሜሪካ ሸጡ ኩለን ሃገራት በዓል ቻይና ጃፓን ንብረትና ኣብዚ ሽየጥ ሕጂ ግን እቲ ዓለም እቲ ኢኮኖሚ እናማዕበለ መፅኡ በዓል ቻይና ዓብዪ ለውጢ ገይሮም ኣብ ሕብረተሰቦም ኣብቲ ኢኮኖሚኦም እቲ ናቶም ሚድል ክላስ ኣዕብዮሞ ፅልዋ ክገብሩ ጀሚሮም እዚ ናበይ እናመርሐ መፅኡ ሃገራት ናብቲ ነብሰን ዝኽእላሉ ኢኮኖሚያዊ ፅምዶ ነንሕድሕደን እናገበራ ነቲ ናይ ዓለም ፅልዋ ብፍላይ እዚ በኣሜሪካ ክግበር ዝፀንሐ ኣብ ዩናይትድ ኔሽንስ ኣብ ሴኪሪቲ ካውንስል ክትገብሮ ፀንሐት ዕብላለ ንኣብነት ንሕና ብናይ ኤርትራ ክትዛረብ ተኮይንካ ኣብ 2009 ሳንክሽን ክሕልፉ ከለዉ ቻይናን ራሽያን ዋላ እእመኑ ኣይእመኑሉ ፈሪሖም እዮም ኣስቂጦም ኣሕሊፎሞ ንሕና ከዓ ግዳይናቱ ኮይና ሕጂ እቲ መድረክ ብኩሉ ተቆፃፂሮሞ ስለ ዝነበሩ ኣብ ኣፍሪቃ ሕብረት ዝገብርዎ ፀወታ ተሪኢኻዮ ኣብ ኩሉ ናይ ዓለም ዓበይቲ ትካላት ዝበሃል ንማዕርነት ናይ ህዝቢ ክሕሉ ተባሂሉ ተመስረተ ኩሉ ተቆፃፂሮም ክፀንሕዎ ክገብርዎ ፀንሑ ዕብላለ ኣብዚ ዝሓለፈ ዝረኣናዮ እዚ እዩ ወዲቑ ብፍላይ ብኤርትራ ክዛረብ ከለኹ ኤርትራ ሕጂ ኣብቲ ዝለዓለ ናይ ዲፕሎማሲ ጥርዚ በፂሓላ ተበልኩ ከም ምግናን ኣይኮነን ኣብዚ ድሓለፈ ዓመታት 11 ግዜ ሞሽን ከቕርቡ ከለዉ ሳንክሽን ከዕልፉ ኣብ ልዕሊ ኤርትራ ተነፂጉ እዩ ተሪፉ ሕጂ እቲ ዕብላለ ኣብ ደፍነትሊ ኣብቲ ሴኪሪቲ ካውንስል የለን
ፈፂሙ ተን ዓበይቲ ሃገራት ከዓ ከም በዓል ራሻ ቻይና ህንዲ ብዙሕ ህዝቢ ዘለወን እቲ ናተን ናይ ምዕዳግ ክእለት ከዓኒ ሓፊሉ ብዘለወሉ እዋን ከዓኒ ነቲ ናይ ዶላር ቫልዩ ብኡ ገይሮም ስለ ዝቋፃፀርዎ ነቲ ዶላር ከዓ ባዕሎም ኣሜሪካውያን ከዓ ከም ጥይት ስለ ዝጥቀምሉ ብኡ ክትጥቀም ከለካ ኣብኡ ዲፐንደንት ገይሮም ድሓር ሳንክሽን ገብሩ ከለዉ ከዓ ነቲ ዶላር ስለ ዝኽልክሉካ ዓለማት ከዓ ካብዚ ክወፃ ስለ ዝደልያ ዘላ ከም መሳርያ ስለ ዝጥቀመሉ ዘሎ ናታተን ምትሕብባር ገይረን በዓል ብሪክስ ክመፅእ ጀሚሩ ከም ዝበልካዮ ሕጂ ብፍላይ ኣብዚ ብግዜ ባይደን ዝነበረሉ እዋን ዝተገብረ ናዕቢ ኣብ ማእከላይ ምስራቅ በሎ ኣብ ኩሉ ዝገበርዎ ኣሉታዊ ነውፅእ ላዒሉ እቲ ሓደ ዝተፈለየ ነገር ግን እዚ ኣብ ሶሻል ሚድያ ንገብሮ ዘለና እዚ ኣብ ሚድያ ፅልዋ ኮምፕሊትሊ ካብ ኢዶም ንላዕሊ ወፅዩ ቅድሚ ሕጂ ነቲ ናራቲቭ ክከታተሉ ክብሉ ባዕሎም ቆራሪፆም ነቲ ዜና ደምፅዎ ነበሩ ንኣብነት ኣብ ህዝቢ ልዕሊ ህዝቢ ፍልስጤም ዝተጓነፈ ህልቂት ብ4K ኩሉ ህዝቢ ኣሜሪካ ርእይዎ ሕጂ ኣብ ደይቁ ክቋፃፀሩሉ ኣብ ዘይክእሉ ናይ ሚድያ ቴክኖሎጂ ቦታ ስለ ዘለና እቲ ህዝቡ እውን ክነቅሕ ጀሚሩ እቲ ኣሜሪካ እውን እቲ መንግስቱ ዝብሎ ጥራይ ዘይኮነ እውን ካልእ ኣማራፂታት እናረኣየ ዋ እምበኣር ከምቲ ዝብሉና ኣይኮነን ከም 91 ናይ ኣሜሪካ ነፃነት ክንከላኸል ኢና ኢሎም ንዕራቅ ደኸዶ ከምኡ ጌርካ ክሸጦ ይትኽእልኒ ኢሎም እቲ መድረክ ተለዊጡ ሚድያ ተለዊጡ ሃገራት ማዕቢለን ህዝቢ ነቂሑ ሕጂ እዚ ኩሉ እዚ ናይ ዝኩሉ እኩብ ድሙር ክትሪኦ ከለካ ናይ ግድን እዩ እዚ መንግስቲ ናይ ኣሜሪካ ዓብ ናቱ ምትዕርራይ ንክገብር ምክንያቱ ክገብሮ ዝፀንሐ ኣይሰርሕን እዩ ድሕር ሎሚ ብፍላይ ኣነ ከም ኤርትራዊ ኮይነ ሓደ ካብቲ ደኩርዓኒ ከም መንግስቲ ኤርትራ ንዩኤስኤይድ ኣብ 2006 ይሰጉይዎ እዚ ጉዕዙይ ዝኾነ ስርዓት ንህዝቢ ዘይሕግዝ ንሃገራት ንምዝንባል እቲ ኩሉ ክስታት ኤርትራ ዝሃቦ ኣብቲ እዋንቲ ብዘገርም ኩነታት ትራምፕ ደጊምዎ ሕጂ ንዩኤስኤይድ ክዓፅዎ ከሎ በዚ ምክንያት እዚ ነዚ ክንዓፅዎ ኢና ክብል ከሎ ሕጂ እቲ ከም ናይ ኤርትራ ተሪር መርገድ ዝፀንሓና እቲ ናይ ርእሰ ምርኮሳ ዘለና ረኣያ እዚ ኩሉ ክትሪኦ ከለካ ንዓና ነቲ ንክንገብሮ ንደሊ ነፃ ዝኾነ ሕርያ ብዛዕባ ሃገርና ኣብዚ እዋን እዚ ንዓና ጥጡሕ ባይታ ፈጢርልና ክመፀካ ናብቲ ጎረባብትና ንኣብነት ኢትዮጵያ ንዛረብ ኢትዮጵያ ከምዚ ዝበልካዮ እቲ ብስለት ዘይምህላው ድዩ እንታይ ከመይ ጌርካ ከም ትገልፆ ናይዚ ናይ ኢትዮጵያ ፕራይም ሚኒስተር ዝገብሮ ርክባት ምስ ሃገራት ብጣዕሚ ዘደንፁ እዩ ግን እቲ ባህሪ ናይ ኢትዮጵያ ከዓ እንድሕር ሪኢኻያ ከም ሕብረተሰብ ተሪኢኻዮም ከዓ መራሕቲ ናይ ኢትዮጵያ ኩሉ ሳዕ ከም እቲ ክድምና ከም ኣመል ኮይኑ ካብ እቲ ንጉስ ሃይለ ስላሴ ጀሚርካ ብመንግስቱ ጌርካ ናብ ወያነ ኣብ ስልጣን ከለዉ ግዳይ ነቲ ህዝቢ ገይሮም ንዓና ከዓ ግዳይ ገይሮምና ሕጂ እቲ ፅልዋታት እዚ ትራምፕ መፂኡ ነዚ ኩሉ ዩኤስኤይድ ጠጠው መሰበሎ ንኤርትራ ከም ሓደ ፅቡቅ ደሐጉስ ዜና ጌርና ክንቅበሎ ከለና ኣፍሪቃውያን ካልኦት ኬንያ ኢትዮጵያ ግን ኩሎም ግና ውዮም ኢሎም እንታይ ክንበልዕ ኢና ድበሉ እውን ኣለዉ ሕጂ እቲ ደሕዝነካ እቲ ከይሓፈሩ እውን ተኣኪቦም ኣብ ሚድያ ወፂኦም ከምኡ ኢሎም ክዛረቡ ክትሪኦም ከለካ ድሓር ናብቲ ዝበልካ እቲ ናይ ፖለቲካዊ ምንዝርና ትብሎ ናበይ ከም ዝኸዱ እውን ዘይፈልጡ ናብትን ሸበድበድ ክብሉ ትሪኦም ሕጂ ሃብቲ ሃገሮም ደይምቁፅፃር ሰላምን ርግኣትን ናይ ህዝቦም ደይምዕቃብ ሓድነቶም ፋሕ ስለ ዝበለ እዚ ኩሉ ከዓኒ ኣብ ግምት ኣእቲኻ እቲ ኣብ ኤርትራ ወገን ክሪኦ ከለኹ እቲ ን30 ዓመት ዝሰራሕናሉ ድሕሪ ነፃነት ሳዋ ተሰሪሑ ንትሽዓተ ብሄራት ኣብ ሓደ ቦታ ኣምፂኻ ሓደ ሃገራውነት ሓደ ተሓሳስባ እዚ ኩሉ ስራሕ ዝገበርናዮ ንሃገራውነትን ንሓድነትናን ስቂሉ ዝመፀ ይኮነን ክንደይ ደምን ረሃፅን ፈሲስዎ ክንደይ ወፃኢታት ተገይሩሉ እቲ መንግስቲ ክንዲ ናይ ኣፍሪቃ ተን ዋና ከተማታት ፍሉጣት እየን
ፓላሶታት ገለመለ ለወንታ ካብታ ኤርፖርት ናብታ ቤተ መንግስቲ ትኸደላ እተን ሜን ስትሪትስ ንኤሮጳ ምስልወን ካብኡ ውፅእ ኢልካ ፀድፊ እዩ ድኽነትን እዚ ዝበሃል ውሕስነት ዘይብልካ መነባብሮ መንግስቲ ኤርትራ ግን ነዚ ኩሉ ናይ ገጠርን ናይ ከተማን ፍልልያት ከነፅብብ ኢና ኢሉ እቲ ናቱ ፕራዮሪቲስ እቲ ናቱ ዕላማታት ኣነፂሩ ነዚ ጋግ እዚ ንኸፅብብ ክገብሮ ፀንሐ ሕጂ ይረአ ኣሎ መብዛሕትኡ ግዜ ሰብ ነቲ ናይ ደገሪኡ ወይለይ ኣዲስ ኣበባ ዳ ማዕቢላ እንያ ፓላሶ ተሰሪሑ ኣስመራ ዳ ከምዝንያ ኮይና ገለ ኣብ ኮሚታት ኣብ ዝቐንጠመንጥ እናረኣየ ነቲ ቀንዲ ስራሕ ግን ነቲ ሕብረተሰብ መሰረታዊ ለውጢ ደምፀአ ነዚ ን30 ዓመት ዝተሰርሓሉ ፍሪኡ ንሪእሉ ዘለና እዋን እዩ ሕጂ ኣብ ፀጥታ ተሪኢኻዮ ፀጥታና ውሒስና ሓድነትና ውሒስና እዚ ከዓኒ ብምዕራባውያን ሃገራት ዝግበር እዚ ፅምዶ ሕጂ ዝግበር ዘሎ እውን እንድሕር ሪኢኻዮ ክፈርስ እንድሕር ኮይኑ እውን ብምዕራባውያን እዩ ክፈርስ ምክንያቱ እንድሕር ንሕና ኩንድኡ ሓቢርና እንድሕር ለውጢ ከነምፅእ ከም ንኽእል ስለ ዝፈልጡ ነቲ ሓይልና ስለ ዝረኣዮ ሰንቢዶም እዚ ንሪኦ ዘለና ኢኻ ትሪኦ ሰባት ከፍ ኢሎም እንተ ብኣውራጃ ብቐንጠመንጢ ከዛርቡ ካፍትኑ ኖ ቁስልኹም ኣይትረስዑ ክስቶ ከምዚ ጌርካ እንዲ ክስቶ ንሕና ከዓ እንታይ ናና ቀንዲ ዕላማኻ ናይቲ ፅምዶ ቀንዲ ዕላማና ነፀርካ ነቲ ህዝቢ ነቲ ብዓለም ደረጃ እናረኣኻ እዚ ዝግበር ዘሎ እዚ ልክዕ ከምዚ ከምዚ ዝበልካ ከዋ ኣሜሪካ ፈርስት ክብል ከሎሲ ወላ ሓንቲ ጌጋ ይብሉ ንሕና እውን ኤርትራ ፈርስት ኢና ንብል ተኸኢልና እውን ቀርኒ ኣፍሪቃ ንቅድሚት ኢልና እውን ነቲ ሕብረተሰብናን ህዝብናን ኣርጊእና ከመይ ጌርና ንቅድሚት ንግስግስ ኢኻ ትብሎሞኒ ኣነ ብከምዚ ክሪኦ ከለኹ ኤርትራ ኣብቲ ዝሰርሓሕሉ ንነዊሕ ግዜ መሰረታዊ ባይታ ኣብኡ ደልዲላ ስለ ፀንሐት ነዚ ሕጂ ብኣሜሪካ ዝውሰድ ዘሎ ኒው ኣላይመንት እውን ዋላ እዚ ናይ ማልታይ ወርልድ መፅእ ዘሎ ኣብ ጥጡሕ መሬት ረጊፃ እያ ትሪኦ ዘላ ረጊኣ ከይተሻቐለት መርሚራ ፍር ኢልና ኣብ ብሪክስ ኣያትና ፍር ኢልና ኣብ ገለ ይኸድናን ኣብ ጥጡሕ ባይታ ስለ ዘለና እቲ ባይታና ርኢና ግን እተን ጥጡሕ ባይታ ደፀንሖም ኣብ ሓድነቶም ደይሰርሑ ኣብ ርግኣቶም ደይሰርሑ ኣብ ውሽጣዊ ፀጋታቶም ቁፅፃር ክሰርሑ ደይፀንሑ ግና ከም ጎረቤትና ሃገራት ንሪኢኻዮም ግና ክናቆቱ ንሪኦም ኣለና ሕጂ ብኤርትራዊ ኮይነ ክሪኦ ከለኹ ሓደ ካብቲ ደኩርዓኒ እቲ ብመንግስቲ ንነዊሕ ጠመተ ተገይሩሉ ክስራሓሉ ዝፀንሐ ፍሪኡ ንሪእሉ ዘለና እዋን ኮይኑ ጎረባብትና ከዓኒ ፍረ ናይቲ ዝዘርእዎ ፍሬም ዓፅዱ ዘለዉ ኣብ ምብትታንን ኣብ ምቅታልን ምግባትን ኣብኡ ኣስተብሂሎም ክሰርሑ ፀኒሖም ሕጂ ከዓ ኣብዚ ከም ንሪኦ ኩነታት በፂሑ ንሪኦ ኣለና እሞ ኣነ ብከምዚ እየ ዝሪኦ ጆርጅ ዓርኬ ብጣዕሚ ፅቡቅ ትንክ ኤርምያስ ብጣዕሚ ፅቡቅ ጌርካ መሊስካዮ ኣን ብዙሕ ከማን ምስ ዓድና ድማ ዝያዳ ኮኔክት ጌርካዮ ኔክስት ቶፒክ ናተይ ወዲ ዓባ ኣጋጣሚ ወፂኡ ስለ ዘሎ ምስ መፀ ድሓን ነብላ ዳንኤል ናባኻ ከይደ ለንቀነ ዶናልድ ትራምፕ ኣገይን ኣብ ዞባና ምስ ዞባና ቀጥታዊ ምትእስሳር ስለ ዘለዎ እዚ እውን ዝሓቶ ዘለኹ ለንቀነ ዶናልድ ትራምፕ ናይ መጀመርያ ናይ ወፃኢ ሃገር ጉዕዞ ናቱ ካብቲ መራሕቲ ናይ ኣሜሪካ ከም ልሙድ ዝገብርዎ ናብ ኤሮጳ ወይ ናብ ካናዳ ወይ ናብቶም ጃፓን ኣይዶኖ ንዓታቶም ሰጊሩ ናብ ማእከላይ ምብራቅ መፅዩ ተኣምራታዊ ዝኾነ ኣቀባብላ ጥራይ ዘይኮነ ናብ ገለ ፀብፃብ ከም ዝረኸቦ ክሳብ 3.4 ትሪልዮን ዶላር ኢንቨስትመንት ሒዘ ተመሊሰ ዝብል ዓብይ ሄድላይን ዳርጋ ኢንቨስትመንት ገንዘብ ገለመለ እናተባሃለ መፅመም ክንብሎ ንኽእል ኢና ሕጂ እዚ ጉዳይ እዚ እዘን ሰለስተ ሃገራት ስዑድ ዓረብ ቀጠር ኢማራት ሰለስተ ገጅፍ ዲፖዚት ናይ ገንዘብ ዘለወን ኣብ ልዕሊኡ ድማ ካብተን ንዓሽቱ ዓደን ስዑድ ዓረብ እኳ ኣዝዩ ዓብ ሃገሪ ተን ካልኦት ግን ንዓሽቱ ልዕሊ ዓቕመን ኣብ ጂኦፖለቲካ ዝፃወታ ዘለዋየን እቲ ገንዘብ ዝብዎ ዝነበሩ እውን ንፅድቂ ወይ እውን ዝያዳ ንኢንቨስትመንት ጥራይ ዘይኮነ ኪኑ ብግልፅን ብሕቡኡን ኣጀንዳታት ከም ዘለዎም ፍሉጥ እዩ ሕጂ ኣብዚ ብፍላይ ናይ ቀጠር ድሓን ንግደፎ ስዑድ ዓረብን ኢማራትን ክትሪኦም ከለኻ ተፃራሪ ረብሓ ከም ዘለዎም ወይ እውን ጂኦፖለቲካዊ ውድድርን ሓደ ግዜ ድማ እቲ ውድድር ናብ ተፃብኦን ናብ ሓደጋ ክወስድ ዝኽእል ጉዕዞ ኢና ንርኢ ዘለና የስ ስዑድ ዓረብ ሪዘርቭ ዝኾነ ኣካይዳ እዩ ዝኸይድ ዘሎ ኢማራት ግን ናይ ብሓቂ ኣግረሲቭ ዝኾነ ምንቅስቃሳት እዩ ዝገብር ዘሎ
ሕጂ ውድድር ዶናልድ ትራምፕ መን ዝያዳ ይዕግቦ ዝመስል እዩ ነይሩ ከማን ካብ ንረብሓኦም ጥራይ ኢልካሲ ኣብ መንጎም ዘሎ ውድድር እውን ዘንፀባረቐ ኩነታት እዩ ነይሩ ኣብኡ ከሎ ስዑድ ዓረብ ብዝገበረቶ ፅቡቅ ተበግሶ ኣትሊስት ካብ ትረኣናዮ ማለት እዩ ናይ ሱርያ እገዳ ከም ዘለዓለ ዶናልድ ትራምፕ ሓቢሩ ማለት እዩ ኣብዚ ሓደ ካብቲ ፅቡቅ ውፅኢት ናይቲ ጉዕዞ ካብ ናይ ነፍሰን ረብሓ ናብቲ ናይ ዞባ ረብሓ ዝኸደ ዝነበረ እዩ ሕጂ ኤርትራ ሓንቲ ካብተን ብኣሜሪካ ፀገም ዘጋጥማ ካልይቲ ነጥቢ ድማ ክውስኸልካ ናባና ክንከይድ ከለና እዚአን ሒዝካያና ኣለካ ካልይቲ ምስ ተወሰነ ኣዋርሕ ወይ እውን ዓመት ንበሎ ኮንግሬሽናል ሂሪን ዛዕባ ናይ ቀርኒ ኣፍሪካ ገለመለ ኣፍሪካ ኣብ ዝነበረሉ ሓደ ናይ ካሊፎርኒያ ኮንግረስማን እዩ ንኤርትራሲ እንታይ ኢሉ ሓቲትዎም ንኤርትራስ ዘይተሓትዋ ኢኹም ንትግራይ ረጤት ብኤርትራ ክኣቱ ዝከኣል እንተኮይኑ ኣይነው ትመልሲ ኖ ምዃኑ ግን ኣታ ኣብ ኤርትራ ዘሎ መንግስቲ ክሳዕ ክንደይ ጨካን ምዃኑ ከማን መረጋገፂ ይኾነና ኢሉ ንማይ ካመርን ናይ ዩኤስኤ ኣይዲን ካልእን ኣብ መጋባይ ሓቲቱ ነይሩ ኣብቲ እዋን እቲ ኤርትራ ናብ ትግራይ ንዝኣቱ ኣቢ ስለ ዝኽልክል ዝነበረ ብኤርትራ ክኣትወሉ ዝኽእል ተባሂሉ ይሕተት ነይሩ ሎሚ ድማ ኤርትራ ፅምዶ ኣፍ ደገ ባሕር ናታ ክትከፍተሉ ኣብ ትኽእል ድማ ምናልባት እዚ ምስቲ ናይ ኣሜሪካ ኣብ ትግራይ ዝነበራ ረብሓ ተኣሳሲሩስ ገለ ነገር ኪኖቲ ንሕና ንሪኦ ዘለና ናይ ፅምዶ ኣብቲ ፖለቲካ ናይ ኣሜሪካ ፅልዋ ንምፍጣር ዝእንፍዶ ክመስል ይኽእል እቲ ሓሳብ ስለዚ ኣብ ዞባና ዝግበር ዘሎ ከምኡ ድማ ሃገራት ዓረብ ዝፃወትዎ ዘለዎ ተራ ብናይ ኣሜሪካ ኣተሓሒዝካ እስከ ገለበለና ነዋሕያታ ሕቶ ግን ኣይነው ይክን ፅቡቅ ጌርካ ክትገልፃ ከም ትኽእል እስካ ክፈተኒ ድበቃዕ ተኮይና ናይ ባዕቂ ኣገዳሲ ሕቶ እዩ ሕጂ ካብዚ ንሪኦ ዘለና ኣብ ቅድሜና ክንሪኦ ንቐነና ሲ እንታይና ከነንብብ ንኽእል ብዙሕ ትብል ትኽእል ኢኻ ትራምፕ ዘራጊቶ ኩሉ ሓንሳብ ግሪንላንድ ክንወርር ኢና ብል ሓንሳብ ንካናዳ ፓራርሓ ሓንሳብ ገለ ክንገብር ኢና ዓጀውጀ ብል ፍርቁ ዘርህቦ ሓሶት ፍርቁ ዘይእመን ገለ እንዳበልካ ሕጂ ከዓ ንሪኦ ዘለና ከዓ ሲረስ ክትወስዶ ትደሊ ገለ ሕጂ በብናትካ ክትርኢ ትኽእል ኢኻ ግን ከም ኤርትራውያን ወይ ከዓ ቁርብ መትሓዚ ግብር ከነብለሉ ድደሊ ኣነ ብናተይ ጠመተ እንታይ እዩ ናይ ኣሜሪካ ደይኮነ ትገብሮ ዘለካ ማን እቶም ምዕራብ ንኩሎም ምዕራብ ዋላ ይወክሉሲ ስዑዲ ቀጠር ኢማራት ከም ኣገደስቲ ሰንተር ናይ ዕራብ እንተዳሪናዮም ኣብዚ ዘለናዮ ዘበን ዝሓለፈ 30 ዓመት ቁጠብኦም ደሎ ካልኦም ደሎ ብጣዕሚ ፅቡቅ ዝተተኮሱ ሃገራት እዮም እዚኣቶም ኢንፋክት ነተን ካልኦት ዕራባት ናይ ዕራብ ሃገራት ኣብነት ኮይኖም ቀደም ዕራብ ሃገራት ኩላትና ዩናይትድ ዓረብ ኢና ኢሎም ዋላ ካብ ሞሮኮ ጀሚር ክሳብ ስዑዲ ዘሎ ሲርያ ዘሎ ገለ ዘሎ ብምሉእ ሰሜን ማእከላይ ምብራቕን ሰሜን ኣፍሪቃን ንሕና ኢና ዕራብ ኣብ ድብልሉ እዋን መራሕቶም በዓል ገማል ዓብደልናስር ናይ ኢጅፕት እዮም ነይሮም ሲርያ ነይሩ ጆርዳንያ ነይሩ ሕጂ ማእከል ስሕበት ናይ ዕራብ President Trump and Crown Prince Mohammed bin Salman are meeting with business leaders in Saudi Arabia. The U.S. says Trump has secured $600 billion. نارا يوخا كيد لي زياده صبو غيرك حجي انت قبل دلي علم بتم ثوراويان ريفولوشناري تسمعني رازم دو تقسكم بعل قبل عبد الناصر كونوا بعل اب سوريا بعل اساد كونوا قالوا كونوا بعل سلام حسين زيوم ثوراويان يمنيرم حجي ግን እዞም ሓደሽቲ ፋት ክትገርመካ ኩሎም እዞም ተقسم ዘለና ንጉሳዊ ቤተሰባት እዮም ቀጠር ዘሎ ስዑዲ ዘሎ ገለ ዲሞክራሲያውያን ወይ ሰውራውያን ሬቮሉሽናሪ ናይ ሱሳታት ዶ ገለ ናይ ኩሎም ኣይትፈልኒ ግን ዝኾነ ኮይኑ ዓለም ተቀይራ ምስ ዓለም ተቀይሮም ንሶም ከማን ድፍለጡ ነበረ በቲ ናይ ነዳዲ ብዘይቲ ድፍለጡ ነበሩ بخالق بتكنولوجي بصور بقلد فلوط العامات وين انتهي قبل دلي زيوم مرحت زيوم حجم زيوم دلنا ناش مرحتهم ابوتاتهم نعاتهم بقبر ودا حلف 30 عامات له كابزي نعلم وين عناد مثل حبرتسب اكيبنا اخاخيبنا عالم كنقيراينا زبل وصيم تاي مالتي كبوليتيكا وصيم اب قطبا يعني كيد كبوليتكس ناب ايكونومكس جنا امريكا زغلو اقابلان ترامبن قالن ريو زلنا
ولا نخالوت ون تقبروا وقلا قد أباد قدام أي مالتي حجين انتهي خاملتي نعم ساب التوم سلازسي بزعبة محبرة وفتحدو بزعبة كالدو بزعبة عبللا بزعبة مجزاتي بزعبة إمبرياليزم بزعبة كابيتاليزم بزعبة ناي معربين علم زعبل الوعي قد سومني مالتها يكونه يعني بحق بلح تفينا درعيني نعلم كتكيرا ترى اللي خبوا قد بايخا تغيرا بستايكونه أنا نسو تردهم كوين يسمعك بكله عواتاتهم قال حجون أبزان ترامب تقبروا هذا له إذا خبها الكل جن مس راشا مس تشاينا تبع يسمون مالت ونا يكونه كم زي حساب سي علم قدماتي نحن قلت كلنا ثم وي سوفيت يونيون راشا أنا نبلا مننا وي راشا وي أمريكا وي سوفيت وي كابيتاليزم وي كوميونيزم ملكا دبها الحادي يمرز دبها الديكونه زي شارع وكايداي مس تشاينا ذلوا مركباتن نقدتن كلمة تسارن كتير خلها ولا خمسة أمريكا أيقون دامبر عاب نجاري مالك بعابي خا زي أبز مونغو من هذا بكر أبز ناي ميدل إيست له تي إيران اللي تعبلل ويس تم دتورفو تم سوني اليوم تم شعادم قال أبز بهالو بهالشركة الناتكا زحنا قرالو بتبتي لجن بلحت ما راحت يخوينهم أب كندي برينسيبل لنا نحنا هنرتع رايحين عندنا مكاتعنا تونسينا لنا كنرتع عكمينا زيهم كذا معرب زيهم كم نتا صيوناويت إسرائيل نفلسطيناوين تودا الله إلهم كزاروا بحاجة كوام من أمريكا نتا بوم متقبل أمريكا كيوم كم زجرام تقبلوا مالتي حجي نقول لهم تايدر إيه كمالتي حالة زي شراء وكايدا إذا كايدا حركة سعودة واسعة تقبر قطر واسعة تقبر إمارات واسعة تقبر جن أمريكا مس السعوديين مس سلستين تشارك كسي أنت هتقبرون عندهم مواردتنا تخدوا ملكا تقرينا جرا كنا كم زناي محبرة وهنا تتزارب له ناس على لما عثوا خرينا يبغى دامي كم زبلنا نيري قال دبهالي لنا مور ماتشور دخنا بس لدلوا أكيد يخبها الغلي مالتي هذا ناي عابت مرتزي مالتي هلا يتخا أمريكا ولا كابت نبرة درجة عند وحدة نبرة عبل لا دي قال عند قود لا قال أبصر ما تصع عسر إن فات 5 عامات قبل كمان كده فرق لي أقدر أستهاجر ولا تشاينا قدامي تتقونت كاليت أمريكا تكون تم كلن بريكس نبلن برازيل روسيا إنديا تشاينا أبرزيد نهوسي خندلوا ولا بعلي إثيوبيا ولا بعل الإمارات ولا كالوت أنت كلن تتصبسي منايا قدامي مشارخة ولا تشاينا أنت خوينا قاليت مشارخة مالتي أب نقد مالتي قالوا كان ناي بوليتيكس نقا قاليت كل زي أمريكا جنابنا برازيل قدامي تريدين بارتنر تشاينا قاليت أمريكا أجي سنات كم زي أمريكا سي وديقا يتحت الانفلونس ناتا مالت قدامي تسعينها زيرو تخيلا كونت ويكا كمز السوفيت يونيون نيرا تزراريقا فحيلا يلا أمريكا زبهاللو أيكونا هجي بزحات ما راح تخنوا بزحات ولا مدرتي بزحبة استراتيجيست دقاقي هو من هذا كمز تساقا وعينت زناي أمريكان كابيتاليزم قال ملا قاومو من أمريكاون بجاكا بتحمق قلنا دامبر بصبقنا خرو إيديك ولا حيلتات أمريكا تسعر الله حج 5 سوفيتين يوم تحت بليا زبل عينتها كايدا نايو حقي أمريكا حنتن عباينا قداسن أن إحنا أبزي like in our lifetime أب هيوتنا إحنا حسب هيوت لنا قداس تهاجر يحكون مالتي أجي نزان كل تحققات ترى تردينا economics أقداسيو كpolitics نلعلي geopolitics لأنه لو خوي نمبر geopolitics ناي political راح يكون عندي ناي قط أباي نتقط أبا خار كعبد الكاش عنتايك كلا خلول تفتن وي بحيلي طب حيلي زلوهم ميليتاري اليوم قال ما تتقيمهم قال جن نمنتها يوم نقط أبا وكانت مشارف تقونم دخل نسامع إن كان هبانك نبهال كله تانك هابن كاكو يكون ندخون دلو أب نقدي إيش منات ناي حيل ناي قط أبا عويت أنت قال حيل لك مالتي زي حجز أبزا حتى خاخمان نملاس زين سلسيان هاجرات كافتح بزوح خال ما أتقبروا أنا قرقنا خلنا نخلينا لكن حنت خابد القبروا نتن هاجراتهم هبتيهم أمل
ስፖርት ፀጋታት ኣለዎም ግን ቀደም ታይም ድሕመይ ነይሮም ኣብ 70ታት 80ታት ከላ ዓራብ ኣሜሪካ ኩሉ ትቋፃፀሩ ደይ እንግሊዝያ ትቋፃፀሩ ኩሉ ደይ ኣውሮጳውያንም ደካይድሎም ሓንቲ እኮ ይፈልጡን እዮም ክሰርሑ እኮ ይክእሉን እዮም ከመሓድሩ እኮ ይክእሉን ድባል ኖ ናይ ብሓቂ ክዕዘብ ድለየ እሞ ኣብዚ ንመፅእ 20-30 ዓመት ተሓሰብዎ ደጋጊመ ኩሉ ግዜ ኣብዚ ናይ ኣብ ዱባይ ነበረ ወርልድ ኤክስፖ ስለተሳተፍኩ ካብቲ ዓይንኻ ክሳብ ላይክ መል ድፈጥጥ ዓይነት ገይሮም ደቕርቡ ብዛዕባ ፊቸር ዘለዎም ብዛዕባ ዝመፅእ ዘለዎም ዝመሓሰብቲ ሰንተር ናይ ምዕባለ ክኸውን ነዚ ዞባታቶም ሕጂ ስዑድ ዲያ ክትመርሕ ኣሜሪካ ዲያ ክትመርሕ ቀጠር ዲያ ክትመርሕ ኩላተን ደን ገለ ኣቦትኡ ክህሉ እዩ ማለት እዩ ሕጂ ካብዚ ለሰን እዚ እንተዳርኢና ንዓና ከመይ ልፀሉ ማለት እዩ ሕጂ ንዓቶም ኣሜሪካ ገዳሲ እንተደኣ ኮይና እዘን ሰለስተ ሃገራት ከዓ ኣብዚ ዞባና ኣገደስቲ እየን ማለት እዩ ሕጂ ፍታዕሽነት እንታይ ማለት እዩ ሓንቲ እየን ምረፅ ኤምራት ምስ ኢትዮጵያ ትሻረኽ ኣላ ስለ ዝፀላኢትና ኣሜሪካ ምስኦም ትኾይና ኣላ ከምኡ ተልካ ኣውቶማቲካሊ ኩላቶም ፀላእትና ግን ፅቡቅ ዘለዎ ኣብዚ ናይ ርእሶ ምርኮሳ ናይ ነፃ ድኾነ ከይዳ ክኩርዓና ዝፀንሕና ህዝባዊ ግንባር ናይ መንግስቲ ንብሎ ብሕጂ እውን ናብዚ ሓድሽ ወለዶ ክሰጋገር ዘለዎ ሰልፍ ሪላያንስ እዩ ሰልፍ ሪላያንስ ርእሰ ምርኮሳ ኣብ ናይ ምስ መሻርክትካ ብደገ ክትከይድ ከለካ ርእሰ ምርኮሳ ትገብር ከለካ ሓደ ትመርፅ ትኾንካ ራሽያ ትመርፅ ትኾንካ ንኣሜሪካ ፀሊእካ ርእሰ ምርኮሳ ኣይኮነን ናይ ራሻ ፕሮክሲ ኾንካ ኣለካ ማለት እዩ ርእሰ ምርኮሳ እንታይ ድብል ዘይሸራዊ ካይዳ እዩ ኣብቲ ሃገራዊ ቻርተር ናይ ህግደፍ ከማን ንሱ እዩ ዝብል ካብቲ ሒዝና ክንደፍኣሉ ንሓባር እውን ኣብቲ መስርሕ ሳብ ሕጂ እውን ዋላ ዲፕሎማስ ናይ ኤርትራ ተሓቲትካ ንሕና ዘይሸራወን ኢና እዮም ዝብል ማለት እዩ እንታይ ማለት እዩ ብጥቕሚ ናሽናል ኢንትረስት ብጥቕሚ ሃገራዊ ረብሓ መጀመርያ ትሪኦ ድሓር ንፅቡቕ ንሰላም ንፍትሒ ሕጂ ካብኡ ሓሊፉ ግን እዚ ሓዲኡ ምረፁ ክጥዕም የብሉን ንዓና ማለት እዩ ፅቡቕ ዘሎ እዚ ትሪልዮናት ቢልዮናት ከማን ኣይኮነን ትሪልዮናት ዝኣክል ኦፍኮርስ ነዚ ናይ ትራምፕ ናይ ኣሜሪካ ቁጠባ ዝምልከት ንዶላር ዝምልከት ንብሪክስ ዝምልከት ንገለ ድሓን ንግደፎ ምክንያቱ ሕልኽልኽ ዝበለ ስለ ድኾነ ማለት እዩ ግን ድኾነ ኮይነስ እዚ ዞባ እዚ ግን መዓት ሃብቲ ዘለዎ ዞባ እዩ ማለት እዩ ብቴክኖሎጂ ብኩሉ ነገር ኣብ ጎንኻ ኣለና ኣብ ቀይሕ ባሕሪ ስለተፀጋዕና ኣይኮነን ኣብ ጥቓ ኤርፖርት ስለተቐመጥ እቲ ኤርፖርት ናትካ ማለት ኣይኮነን ኣብ ጥቓ ዓብ ፅርግያ ፍሪወይ ገዛኻ ስለ ዘለካ ቀረፅ ተኸፍል ማለት ኣይኮነን ግን ፅቡቕ ዘለዎ እዚኦም ሃብታማት ኣብዚ ጎንና ኣለዉ ስለዚ ቁጠባና ግድነት ኣይኮነን ፋብሪካታት ጌርና ንኢትዮጵያ ክንሸጠላ ኢና ዝብል ናይ ቁጠባ ፕላን እንተደኣ ነይሩ ኣለውና እንዶ ኣብዚ ጎረባብቲ ክንደይ ምስኣቶም ክንነግዶም ገለ ንኽእል ማለት እዩ እንኳዕ ስለዚ ዞባ ሃብቲ እንቋዕ ኮነ ዝጎረቤትና ማለት እዩ እንቋዕ ርሑቕ ኣይኮነ ቅርበቱ ከዓ ገዳሲ ማለት እዩ ሕጂ በዛ ዓይነት እንተርኢናዮ ብጣዕሚ ጥቕሚ ኣለዎ ገለ ግን እዛ ብዛዕባ ኣሜሪካ ዘለና ኣረኣያን ብዛዕባ ጂኦፖለቲክስ ፖለቲክስ ነኺስካ ምርታዕ ዝብል ኣረኣየናን ግን ምናልባት ኢንፍሉወንስ ገብሮ ክኸውን ይኽእል እዩ ማለት እዩ እነን ፋይናል ክብል ዝኽእል እዚኦም መራሕቲ ካብ ብን ሳልማን ጀሚርካ ኩላቶም ንኣሽቲ እዮም ብዕድሚኦም እቶም ብሕጂ ክወርሱ ኣብዚ ዞባ ዝበሃል ደሎ እውን ዕርዮም ንኣሽቲ እዮም ማለት እዩ ኣብ ኢትዮጵያ ከምኡ ሕጂ እዚ ምዚኦም ናይዚ ጀነሬሽን እዚ እዞም ወለዶታት ማለት እዮም ገሊኦም 30ታት 40ታት ገለ እኮ እዮም ገሊኦም ሕጂ ኣብ ዝመፅእ 34 ዓመት ከዓ ገደስቲ ዝኾኑ እንተኮይኖም እቶም ናትና ደቂ 34 ደለዉ ከዓ ከምኣቶም ዓይነት ሜንታሊቲ ሃልዎም ንኤርትራ ካንፅልና ምእንቲ ብምስኡ ድዳረግ ማለት እዩ ተደይኮነ እዚ ኣብ ሰውራውያን ክንብሎ ንኽእል ኣብ 60ታት ተራእየ ኣብ 80ታት ናይ ሲቪል ወራ ናይ ኮልድ ወራ ተሓሳስባ ግን ዳሃመ ከይድ ኣሎ ንሱ ሕጂ ኣብ መንጎ ቻይናን ኣሜሪካን ኮልድ ወር ግልክ ከምቲ መንጎ ሶቪየት ዩኒየን ራሽያ ንግበር ኣሎ ኢልካ ምሕሳብ እውን እሱ ናይ ብሓቂ ዝንብዕ እዩ ዋዳ ኣብዛ ሰዓት እዚኣ ከም ቻይናን ከም ኣሜሪካን ንሕድድ ዳለ ኣይክህሉን እዩ ከምዛ ድገበርዋ ምስ ምዕራብ ከይዱ ንቻይና ትራምፕ ከምኣ ከም ድገብር ፍሉጥ እዩ ወይ ናይ ቻይና ፕሬዚደንት መፅኡ ከምኣ ከም ድገብር ፍሉጥ እዩ ፋይናል ክብል ዝደሊ እንቋዕ ትራምፕ ዋላ ምዙ ከዓ ትራምፕ ከም ኣሜሪካዊ መጠን ንትራምፕ ይመረፅኩን ምክንያቱ ካልእ ስነ ምግባርን ገለን ደስ ዘይብለኒ ብዙሕ ነገር ኣሎ ግን ንኤርትራ እዛ ናይ ትራምፕ ካይዳ ናይ ብሓቂ ሓጋዝ ብሕልፊ ውግእ ገለመለ እንዳበልካ ኢትዮጵያ ክጎስጉሱ ከለዉ ውግእ ኣብዚ እሱ ኣብ ስልጣን ክሳብ ዘሎ ውግእ ክለዓል ዝደሊ ኣይመስለንን
ነቶም ኮሚታት ድደልዩን ተኻቲኾም ናብኩም ክእቱ ድደልዩን ካብቲ ስቴት ዲፓርትመንት እንዳኣለዮም ድኸዘሉ እዋናት ኢና ዘለና ሕጂ እዚ ናብ ፅቡቕ ናብ ረብሓና ድኸዘሉ መገዲ ምስ ናይ ሲርያ ናይ ሳንክሽን ተዳርእናዮ ሳንክሽን ዘላታ ሃገር ኣላትና ስለዚ ኤርትራ ከምቲ ናትካ ተሓሳስባ ዘለዋ ሃገር እውን ዘላትና እንዳበልካ ንትራምፕ ንዕወተሉ ኦፖርቹኒቲ ካላ ተጠቂምና ኣላ ማለት እዩ እሞ ብዙሕ ርእስተ ተንኪፈልካ ዓባይ ርእሲ ስለ ዘልዓልካ No, I think እዚ ሓደ ካብቲ ኪኖቲ ፖለቲካ ብዙሕ ክንመሃረሉ ንኽእል ኩነታት እውን ስለ ዘለዎ ብዙሕ ክትንክፍ እየ ወንደልየታ ብኩሉ መንገዲ ከፊት እያ ነይረ ታርስቲ ሕጂ እውን ቁሩብ ምስኣ ከነተሓሕዛ ኢና ምክንያቱ ሓንቲ ካብተን ኣገደስቲ ናይ ኤርትራ ሪጅናል ፓርትነር ስዑድ ዓረብ እዩ ስዑድ ዓረብ ድማ ምናልባት ንእሽተይ እውን ኮንቴክስት ናይ ኤርምያስ እውን ክቦ ቀደም ሃገራት ዓረብ ንዕዳድ ኣለዎም ሃብቲ ኣለዎም ገንዘብ ኣለዎም ርእሲ ግን የብሎምን ብፃዓድዮም ዝእዘዙ ገለመለ ዝብል ዘረባ ፐርሰፕሽን ነይሩ ካብ ምንታይ ተበጊሱ ብዙሕ ዲቤት ክንገብረሉ ንኽእል ኢና ኣብዛ ለንቀነ ዝረኣናያ ግን ኣሜሪካ ሃብታም ሃገር በሎ ሓያል ሃገር በሎበት ቦይ ኣብ እግሪ ዓረብ እዩ ክንብርካኽ ቀኒ ዶናልድ ትራምፕ ዳትስ ኤግዛክትሊ ወላ ሓንቲ ክሽፍነላ ይትኽእል ወላ ክትሓብኣ ይትኽእል ኦፍኮርስ እሳቶም ሸይሸይ የብልዎ ነይሮም ከምኡ የለን ኩሉ ካርድታቶም ገንፂሎም እዮም ተቐቢሎም ግን መን በዓል ገንዘብ መን ይሓያል ንኣሜሪካ እንኮላይ ኣብቲ ናቶም ረብሓ ክእትውዋ ከም ዝኽእሉ ንኣብነት ናይ ስዑድያ መሐመድ ቢን ሰልማን ቅድሚ ሕደት ዓመታት ኣብ ቱርኪ ነቲ ጋዜጠኛ ካሾጊ ዝበሃል ዝገበሮ ተባሂሉ ብኡ ኣብ ልዕሊ ሃብታማት ስዑድያውያን ዝገበሮ ተባሂሉ ኣብ ልዕሊ ፖለቲካውያንን ካልኦት ሓይልታትን ዝወሰዶ ስጉምቲ ተባሂሉ ሲ ፓራያ ገለ ክሳብ ክንፀል ኣለዎ ዝበሃል ዘረባይ ነይሩ ገንዘብ ተለካ ተነፅሎ ዝበሃል ከምዘየለ ንዶናልድ ትራምፕ ከመይ ጌርካ ኣብ ናቶም መፃወድያ ጥራይ ዘይኮነስ ልዕሊ ኤሮጳ ልዕሊ ጃፓን ልዕሊ ካናዳ ኣቓልቦ ከም ዝረኽቡ ገይሮም ኣለዉ እዚ ክትገልፀለ ኢኻ ካልኦይቲ ግን ኣገዳሲ ሰብ ብዙሕ ዘየስተባሃለላ መብዛሕትኡ ሰብ ዘየስተባሃለላ እዚ ትሪልዮናት ኢንቨስት ዝገብርዎ ዝቐነዩ ዝያዳ ኣበይ ኣተኪሮም ኢንቨስት ዝገብሩ ነይሮም ኣብ artificial intelligence data centers ንክሃንፁ I mean this is በሃገራት ዓረብ ደረጃ ክትሪኦ ከለኻ ነቲ ፀወታስ እንታይ ኢና ንብል ዘሊሎም እዮም ሓሊፎም ዘለዉ ምክንያቱ artificial intelligence ካብ ሕጂ ዝመፅእ ዘሎ 10 ዓመት ኣብዚ ዓውዲ እዚ ዝያዳ ዘድሃበ ነቲ ዝመፅእ ዘሎ ቴክኖሎጂ ኣብ ምቁፅፃር ዓብ ግደ ክህልዎ እዩ ዓረብ ኣፍሪቃ ካልኦት ሃገራት እንኮላይ ቻይና እቲ ዝሓለፈ ናይ ቴክኖሎጂካል ሬቮሉሽንስ ገለመለ ደንጉ ይበፅሕዎም ካብቲኦም እዮም ክመሃርዎ ይብገሱ ነይሮም but right now ti ናይ robotics artificial intelligence ሕጂ ይብገስ ኣሎ ስዑድ ዓረብ maybe we don't have the best brains but ወላ ኮት ዝበለፀ ሓንጎል ዘይብልና ገንዘብ ስለ ዘለና ኤሮጳ ክገብርዎ ዘይክእሉ ካናዳ እውን ክገብርዎ ዘይክእሉ ኢንቨስትመንት ብምግባር ነዚ ሕጂ ዝፍጠር ዘሎ ቴክኖሎጂካል ዝላ ብፍላይ ስዑድ ዓረብ ናቶም ኢንቨስትመንት ኣብ ሪል ስቴት ራይድ ኣይኮነ ኣብዚ ናይ ዲጂታል ስፖርት ዝበሃል ዘሎ ኣብዚ ናይ artificial intelligence ኣብዚ ኣተኪሮም ንሕጂ ጥራይ ዘይኮነስ ንመፃኢ ዶሚኒየንት ፎርስ ክኾኑ እዮም ዘንቅዱ ዘለዉ ኣብዪ ኣሕመድ እውን ንዓ ሰሚዑ ለንቀነ ድሮና ተኻሪ ኣብቲ ኢትዮጵያ ረበሻ ክገብር ቀኒ but I like that at least እቲ ናቱ ትሬንድ ፈለው ናይ ምግባሩ ከማን ኣቃሊልካ ዝረአ ከም ዘይኮነ ስለዚ እዚ ነገራት እዚ ኣብ ዞባና ክፍጠር ዝኽእል ናይ ቁጠባዊ ጭዋዳ ወይ ናይ ቁጠባ ዞባ ክኸውን ከም ዝኽእል ይረአ ኣሎ ንሕና ንኤርትራውያን ነዚ ብኸመይ ከነንብቦ ንኽእል ብኸመይ ክፀልወና ይኽእል እንታይ ዓይነት ምድላው ከየድልየና ካብዚ ኩሉ ርኢና እስከ ኤርምያስ and I know ስኻ ናይ ኣይቲ ሰብ ምዃንካ you can explain this more ሚዩት ኣለኻ ግን ቅድም ካብ ሚዩት ኣብል ፀጥታ ክገብር ኢለ ሚዩት ገይረያ ሶሪ ነፅቡቅ ትሕቶ እንዲኻ ምፂኻ እቲ እዚ ንሪኦ ዘለና ብፍላይ እቲ ፀወታ ተለዊጡ ከም ዝረኣኸዮ ኣብ ሃገራት ዓረብ ዝረኣናዮ ሃገራት ዓረብ ንነዊሕ ግዜ እቲ ሃብቶም ኣብ ካልእ ነገራት ክጠፍእ እኳ ተፀንሐ ኣብ ሓፂር እዋን ግን ናብ ምንታይ ለዊጦሞ ናብ እቲ ኩሉ ደሎ ቴክኖሎጂ ይኹን እቲ ኩሉ ምሕደራ ናይቲ ሃገር ብደቂ ሃገር ንኽኸውን ደቆም ነቶም ደቂ ዓዲዮም ከምህሩ ብዙሕ ኢንቨስት ገይሮም ንደገ እናሰደዱ እቲ ብናይ ኤሮጳውያንን ብካልኦትን ዝቋፃፀር ነበረ
ናቶም ንኸምፅዎ ብዙሕ የምፅኡ ሕጂ እቲ ሓንጎል የብሎምን ገለ ሕጂ ኣቃሊልካ ከምኡ ጌርካ ትሪኦ ኩነታት ኣይኮነን ዝፍጠር ዘሎ እቲ ናቶም ዓቕሚ ሰብ ሓፍ እናበሉ እዮም ዝመፁ ዘለዉ ሕጂ ኣብዚ ናይ ኣርቲፊሻል ኢንቴሊጀንስ ክትሪኦ ከለካ ንኣሜሪካ ንኣብነት እንድሕር ሪኢኻዮ እዚ ሲሊኮን ቫሊ እቲ ቴክኖሎጂ ብስርዓት እዩ ብፖለቲካዊ መገዲ ተሓንፂፁ እዚ ክብል ከለኹ እንታይ ይመስለካ ነቲ ሓንጎል ናይ ዓለም ከመይ ጌርካ መዝሚዝካ ኣብዚ ተምፅኦ ንሕና ንኣብነት ሕጂ ብክስታይ ንሪኦ ንኸውኖ መንእሰያትና ስደዱ ኣለዉ እቲ ኦፖርቹኒቲስ እቲ ዕድላት ብዙሕ ስለ ዘየለ ኣብዚ ስለ ዘሎ ንኣሜሪካ ከም ሓንቲ መንግስተ ሰማይ ጌርካ ርኢኻ እዚ ኣባና ጥራይ ኣይኮነን ህንዳውያን ቻይናውያን ኩሉ እዚ እንድሕር ሪኢኻዮም ቶም ኢንጂነራት ዝሰርሑ መብዛሕትኡ ወፃእተኛታት እዮም እቲ ኣሜሪካ ከዓ ነዚ ከዓ ስርሐ ኢሉ ነቲ ላህመት ናይቲ ኣፍሪቃ ኹን ናይ ኤዥያ ኹን ሓግሒጉ ናብዚ ደምፅኦ ነቲ ፀብለል ዝበለ ነቲ ምሁር ኣካል ነቲ ከፍሪ ድኽእል እቲ ክፈጥር ድኽእል ዝብልዎ ነዚ ኩሉ ስርሐ ኢሉ ተፀኒዑሉ ነቲ ቴክኖሎጂ ኣብዚ መፂኡ ኣብዚ ንክፍጠር ንክዕብልሉ ሕጂ እቲ ናይ ምህዞ ክእለት ናቶም ሓፍ ኢሉ ዘሎ ዓቕሚ ናይ ኣሜሪካውያን ጥራይ ዘይኮነ ዓቕሚ ናይ ዓለም እዩ ዝተኣኪቡ ዘሎ እዚ ከዓኒ ነቲ ሃገር ከም ሓደ መንግስተ ሰማያት ጌርካ ምሲልካ ንሓደ ኣብ ዓዱ ከሎ ወረቃቅቱ ተዕርየሉ ገሊኦም ዋላ ክሳዕ ናሽናሊቲ ድውሃቡ ኣለዉ ከምፅዎም ገዛ ህብዎም ገለመለ እዚ ሕጂ እዚ ነቲ ዕብላለ ናብ ቴክኖሎጂ ንከምፅዎ ዝገበርዎ ፃዕሪ እዩ ድሓር ምስኡ እንታይ ተተሓሕዞ ዋላ እቲ ናቶም ናይ ሚድያ ሶርስስ እንድሕሪኢኻ ንኣብነት ሆሊውድ ስኒ ስቂኢሉ ተሰርሐ ትካል ኣይኮነን ፊልም ዝሰርሕ ኣይኮነን እዚ ኢሜጅ ናይ ኣሜሪካ ንደገ ድሸይጥ እዩ ሓደ ሓያል መስርሕ ኮይኑ ንሕና ከማን ኣብ ኣፍሪቃ ንበይ እናተነፂልና ከለና ከም ገለ ኢሉ እቲ ፊልምታት ናባና መፅዩሲ ኣብኡ ኮይናስ ብዛዕባ ኣሜሪካ ከም ንሓልም እዮም ገይሮምና ሕጂ እቲ መግዛእታዊ ስልቲ ናቶም ሕጂ ኣብኡ ከለካ ድሮ ዕድጉኻ ሞኒ ሽዑስኻ ዋላ እናሞትካ ኢኻ ትመፅእ ኣብዚ ኣብ ባሕሪ እናጠለቕካ ክንደይ ኪዩባንስ ክሰግሩ ከለዉ ንፍሎሪዳ ትሪኦ ተስካሕክሕ እዩ ሕጂ እዚ ኩሉ መስርሕ እዚ ነቲ ሃገር ናብቲ ንምንታይ ተይካ ነቲ ቴክኖሎጂ ናይ ዓለም መሰረቱ ብዚ ንክኸውን ንክቋፃፀርዎ እዚ ሕጂ ዝመፅእ ዘሎ ግና ዝትገብሮ ቀንዲ ዓባይ ለውጢ ሕጂ መፅያ ዘላ ከም ዝገለፅካያ ሃገራት ዓረብ ምስቲ ዘለዎም ገንዘብ እንድሕር ኣብ ፊውቸር እዚ ኣርቲፊሻል ኢንቴሊጀንስ እንድሕር ኢንቨስት እንድሕር ገይሮም እሞ እቲ ብቕዓቶም ከዓኒ እንድሕር ሓፍ ኣቢሎም እሞ እቲ ኣትራክት እንድሕር ገይሮም ብድሕሪ ሕጂ ዓለም ናበይ ገፃያ ትኸይድ ዘላ እንድሕር ክትሪኦ ኮይንካ እንድሕር ኣብ ኣርቲፊሻል ኢንቴሊጀንስ እንድሕር ደይትሳተፍ ኣለካ እታ ባቡር ክትገድፈካ ምክንያቱ ኣብዘይ ኣተዎ ነገር የለን እዚ ነገር እዚ ሕጂ ከም ብፍላይ እዚ ኣብ ናህና ሕብረተሰብ ክሪኦ ከለኹ ስጋኣት ኣሎ ኩሉ ሰዕ ከምዚ ናትካ ኢንፎርሜሽን ንደገ ክወፅእ ከምዚ ጥልቕ ዝበለ ፍልጠት እንድሕር ደይብካ ትፈርሖ ሞኒ ኣይትደፍሮን ኢኻ ድሓር ብተኻእለካ መጠን ካብ ቴክኖሎጂ ክትሃድም ትደሊ ሕጂ እዚ እንታይ ገብረካ ፈፂሙ ካብቲ ፀወታ እውን ንደገ ይደውፃካ ሕጂ ብተኻእለና መጠን ሕጂ ንሕና ብፍላይ ሕጂ ናብ ኤርትራ ፎካስ ክገብር እንድሕር ኮይነ እቲ ፀቕጥታት ክግበር ዝፀንሐ ንዓና ናብዚ ከይንዋሳእ ናብቲ ምዕባለን ናብቲ ኤርትራ ናበይ ነታ ንሓልማ ኤርትራ ናበይ ገፅና ክንወስዳ ንደሊ ናብኡ ንኸይኸውን ፈውሲ ከይነእቱ እዮም ዓፅዮምና ፀኒሖም እቲ ዝፀንሐም እዚ ሳንክሽን ኣብ ልዕሊ ኤርትራ ቀሊል ኣይኮነን ከምቲ እቲ መንግስቲ ክዛረበሉ ይደለየን ብዙሑ ናይ ተጋውሐን ግን እቲ ኣብ ፀዓት እንድሕር ሪኢኻ ሕጂ ኣብ ፀዓት ንገብሮ ፃዕሪ ከቢድ እዩ ፀዓት ንዓና ሓደ ካብቲ መይን ኣርእስቲ እቲ ከመይ ጌርካ እኩል ፀዓት ኣፍሪካ ብኤርትራ
نتي بدحر حج خمص زخيل معبالتات ون ካብ ነፍስና ተመርኪስና ከመይ ጌርና ኢና ነፍርዮ እዚ ሕጂ ኣብ ፀሓያዊ ትርኢ ኣብ ንፋስ ትርኢ ጂኦተርማል ትርኢ ኣብ ብዙሕ መገድታት መፅናዕትታት ትግበር ምናልባሽ ዳንኤል እውን ክገልፀልና ክልኾን ኣብ መጀመርያ ናይ ዳሓለፈ ናይዚ ዓመት እውን ኣብ ኣስመራ ተኣኪቦም ብዙሕ መፅናዕትታት መፂ ሕጂ እቲ ሃገር እታ ርእሰ መርኮሳ ትብል ኣገዳሲት እያ ከመይ ጌርካ ነቲ ኢንፍራስትራክቸር ናትካ ብናትካ ፀጋታት መሰረታዊ ዱልዱል መሰረት ጌርካ ንመፃኢ ሕጂ ነዚ ንኸይንገንብር ግን እዚ ዘይበሃል ዕንቅፋታት ኣብ ልዕለና መፅዩ ንመንእሰያትና ኣብ ኤርትራ ትምህርቲ ብነፃ እዩ ክሳዕ ዶክትሬት ከተምፅእ ትኽእል ኢኻ ብነፃ ኣብ ሂውማን ሪሶርስ ዝገብሮ ዘለና ኢንቨስትመንት ማለት እዩ ኣብ ልዕሊ ናይ ሰብኣዊ ፍልጠት ናይ ህዝብና ሓፍ ንኸነገብር ድሕሪ 91 ኣብ ኤርትራ ዝተወልደ ዘንብብ ዘይፅሕፍ ብጣዕሚ ሒደት እዩ እዚ ከማን ካብቲ ሲስተም ብገለ ወፂኡ እንድሕር ጠፊኡ እምበር ድሕሪ 91 ዘየንብብ ዘይፅሕፍ ሰብ የብልና እዚታት እቲ መሰረታዊ ለውጢ ንገብሮ ዘለና ነቲ ምዕባለ ንደልዮ ዘለና ክንበፅሕ ተኮይና እቲ ናህና ናይ ሰብኣዊ ብቕዓት ሓፍ ክብል ክኽእል ኣለዎ ነዚ ክትገብር እቲ መሰረታዊ ነገር ክትዓፁ ኣለካ ሕጂ ኣብ መሰረታዊ ነገር ብዙሕ ተሰሪሕሉ እቲ መንግስቲ ወፃኢታቱ ሸፊኑ ናይ ህዝቢ ብነፃ ቤት ትምህርቲ ገይሩ ብነፃ ሕክምና ገይሩ እቲ ካልኦት ሃገራት ኣብ ብልጭልጭ ዘሕዝፎ ኣብ ከምኡ ይጥፍይዎ ሕጂ እቲ መሰረታዊ ነገር ተነፂፉ ኣሎ ሕጂ እቲ ዝድለ ነገር ዘሎ እቲ ቴክኖሎጂ ሕጂ ከነእትዎ ኣብ ኤርትራ ሽርክነት ኣድልየካ እቲ ሽርክነት ንኸይንገብር ከዓኒ እቲ መገድታት ኩሉ ተዓፅዩ ፀኒሕና ሕጂ ግና ምስ እዚ ምስ ፖለቲካ ክትተሓሕዞ ናይ ግድን እዩ እቲ ማልታይ ፖላር ወርልድ ሕጂ እንድሕር ዕድላት ክፈጥረልካ ጀሚሩ ግድን ቴክኖሎጂ ካብ ኣሜሪካ ምፃእ የለይካኒ ካብ ቻይና ከተምፅእ ትኽእል ካብ ራሻ ከተምፅእ ትኽእል ካብ ህንዲ ከተምፅእ ትኽእል ዕድላት ስለ ዝፈጥረልካ ዘሎ እቲ መንግስቲ ኤርትራ እውን ንኣብነት ፕረሲደንት ኢሳያስ ናብ ራሻን ቻይናን ምስ ከደ እቲ ቀንዲ ተዛረበሉ እንድሕር ሪኢኻዮ ከመይ ጌርና ናይ ሰብኣዊ ብቕዓትና ሓፍ ነብል ከመይ ጌርና ተምሃሮ ኣብኡ ሰዲድና እዚ ኩሉ ቴክኖሎጂ ተማሂሮም ተመሊሶም ንሃገሮም ድሓንፅሉ ሂውማን ሪሶርስስ ናህና ንክምዕብል ብዓብዲ ተዛሪቡሉ ኣብ ብድሕሪ እቲ ዝነበረ ዋዕላታት እውን ኣብቲ ሃገራት ተሪፉ ቦታታት ድበፅሖ እንድሕር ሪኢኻዮ ኩሉ ናብኡ ድምልከት እዩ እቲ ቴክኖሎጂ ንትራንስፖርቴሽን ኮሚኒኬሽን ማለት እዩ ኮሚኒኬሽን ትራንስፖርቴሽን ብፍላይ ናይ ፀዓት እዚታት ኩሉ ከይዱ ሕጂ ኤርትራ ናበይ ገፃ ትኸይድ ዘላ እንድሕር ኢልካ ነዚ ንቀራረብ ኢና ዘለና ነዚ ኣብ ከባቢና ድመፅእ ዘሎ ፀጋታትን ዓበይቲ ዕድላትን ኣብ ቀይሕ ባሕሪ ኮይና ናቱ ተዋሳእቲ ኮይኑ ክኸውን ኣብኡ ኮይና ክንጥምቶ ዘይኮነሲ ዓብይ እጃም ከዓ ከነበርክት ከም ኤርትራ ንኤርትራ ከመይ ጌርና ንቅርባ እዚ ናይ ኩሉ ኤርትራዊ ሓላፍነት ኮይኑ ግን ብመንግስቲ ደረጃ ክትሪኦ ከለካ እቲ ዝግበር ዘሎ ፃዕሪ ምስኡ ከተሓሕዞ ዝደሊ እውን እዚ ፅምዶ እውን ኣገዳሲ እዩ ኤርትራ እንድሕር ናብ ምዕባለን ናብ ብልፅግናን እንድሕር ክትሰግር ኮይና ንሕና እዚ ዝመፅእ ዘሎ እቲ ዓንቶ ትገልፃ ነርካ እታ ትረት ትብል እቲ ተፃብኦታት ካበይ ድመፀና እንድሕር ኢልካ ንሕና ፈተውቲ ነብዝሓሉ እዋን እምበር ፀላእቲ ነብዝሓሉ እዋን ኣይኮነን ሕጂ ኣረጋጊእና ኩነታትና ምክንያቱ ዝሕዝን ኩነታት ክሪኦ ከለካ ሱዳን ኣበይ ኩነታት ኣለዉ ረእዮ ኢትዮጵያ ረእያ ኣበይ ከም ትኸይድ ዘላ እውን ኣይንፈልጥን ኢና ጅቡቲ ከምኡ ሶማል ንሰርሕ ኣለና ንክንረጋግኦ ሕጂ ዕድላት እዮም ዋላ ኣክሮስ ካብቲ ባሕሪ ትኸይድካ ተሪኢካ በቲ ሓደ ሸነኹ ንየመን ረእዮ ሕጂ እዚ ኩሉ እዚ ፅልዋ ኣይገብረልናን ማለት ኣይኮነን ንዓና ይገብረልና እዩ ሕጂ ምስ እዚ ኩሉ ግና ንሕና እንድሕር ዳ ንመፃኢ ነዚ ድመፅእ ዘሎ ብፍላይ ኣብ ኣርቲፊሻል ኢንቴሊጀንስ እንድሕር ናህና ዴታቤዝ ሶርስ ጌርና ሞኒ ኮሚኒኬሽን ናህና ፋይበር ኦፕቲክ ካብ ጫፍ ንጫፍ ዘርጊሕካ ብዝከኣለና ርክባትና ምስ ዓለም ከመይ ጌርና ድሓር ቀሊል ኣይኮነን ምስኡ ዝመፀካ ኣሎ ናይ ሳይበር ሴኪሪቲ ኣሎ ነዚ ኩሉ ክትቀረበሉ ክትክእል ኣለካ ንቃላዕ ኢኻ ዘለካ ሕጂ ብቕዓትና ከመይ ዘሎ እዚ
تنانا human resources أب ما ينفعز مهارو تمهارو لونا كوليج سالونا حجي زيتات تمنجستي نتي بايتايدا نصف زلو نسي إلكا زل إلكا تأطو إخوانا كمزي نعمنا حجي أنا عنتو قرب صحيحة كمزي شو اوف يندحر درون امسيخا درون شو غيركا ناي اير شو غيركا قال ملا زيتات انتاي مسلكا سوبرفيشالي ناي مسرتاو ነገር داي حاسكا ህዝብኻ እናተናቆተ ድብላዕ ደይብሉ እስኻ ናይ ምሸት ናይ መብራህቲ ናይ ድሮን ሾው ጌርካ ስእልኻ ገለ ክትገብር እዚ ብጣዕሚ ሓደ ካብቲ ፅዩፍ ነገራት ንኣፍሪቃውን ንድሕሪት ድጎታ ዘሎ ባህርያት እዩ መሰረታዊ እቲ ንሕና እቲ ቀንዲ እንታይ እዩ ፀገምና ክንሪኦ ክንክእል ኣለና ሕጂ እቲ ዘሐጉሰካ ብናይ ኤርትራ ኣብቲ መሰረታዊ ፀገማትና ንፈትሕ እቲ ኢንፍራስትራክቸር ንብሎ ኣብኡ እዩ ብዙሕ ዝስራሕ ዘሎ ኣብ ሰብኣዊ ዓቕሚ ንሕና እውን ሓፍ ኣቢልና ኢና ሕጂ ምስ ንገብሮ ዘለና ሽርክነት ምስ በዓል ራሻን ቻይናን ሳውት ኮርያ ከይዱ ዓጥልያን ከይዱ ምስ እዚ ኩሉ ዝግበር ዘሎ ምስቲ ዝመፅእ ዘሎ ሽርክነት ክንገብር ንሕና ከዓ ንሕናት ዓቕምታት ክንገብር ተራእዩ ኣብ ናይ ማይኒንግ ካምፓኒስ ንሕና ተሪኢካ እዚ ሕጂ ናይ ኤርትራ ማይኒንግ ካምፓኒ 50% ሒዙ እዩ ድቃንሳቆስ ዘሎ ምክንያቱ ብቕዓት ሰቡ ሓፍ ስለ ዘበለ ንሕና ሕጂ ማዕረ ተዋሰእቲ ኮይና ኢና ንመፅእ ዘለና እዚ ከዓ ንምንታይ ተይካ እቲ ዓቕምና ሓፍ ነብሎ ስለ ዘለና እሞ ኣብ ቴክኖሎጂ እውን ዓብይ ተስፋ እዩ ዘለኒ ምክንያቱ እቲ መሰረታዊ ነገራት ዝስርሓሉ ስለ ዘሎ ክንዋሳእሲ ዓብይ ፀጋሙ ኮይኑ ኣይርዮ Brilliant. ሓንቲ ኣብዚኣ ኩሉ ግዜ ኣነ ክሓትት ከለኹ ኤግዛክት ለናተይ መርገፂ ወይ ሓሳቡን ከምኡ ማለት ኣይኮነን ግን ሓደ ግዜ ዴቭልስ ኣድቮኬት ክትከውን ክትከል ኣለካ ብዓይኒ ኣሉታ ጌርካ ክትጥምተለካ ምንታን ነገራት ጎሊሖም ንክወፁ ሓንቲ ካብኣተን ድማ ኤርትራ ንኩሉ ዘማእኸለ ወይ እውን ኢንክሉሲቭ ንኩሉ ዘርክብ ናይ ምዕባለ ጉዕዞ ክትገብር ትፍትን ኣላ ቅዱስ እዚ ኣብ ንዝበፅሐ ህዝቢ ድማ ዘረቢሕ ምክንያቱ ኤርትራ ኣብ ውሕዳት ከተማታት ዘለው ጥራይ ዋጋ ዝኸፈሉላ ሃገር ኣይኮነት እዚ ኩሉ ግዜ ክንዝክረ ኣለና በሺ ኸማን ኣብ በዓል ናቕፋን ኣብ በዓል ኣፍዓበትን ዘሎ ህዝቢ ዝኸፈሎ ዋጋ ካብ ካልእ ኤርትራ ፀብለልትነት ክህልዎ ክእል ነቲ ሰውራ ሃብሒቡ ሓቂፉ ተሰኪሙ ኣብ ሊዑና ስትዩን ንዓመታት ዝፀወረ ስለዚ ኤርትራ እቲ ኩሉ ኣብ ገጠራት ዝግበር ወፍሪ ከም ቻሪቲ ጥራይ ዘይኮነሲ ዝግበኦ ህዝቢ እውን ስለ ዘሎ ዓቕምታቱ ትሕቲ ካልኦት ክኸውን ይኽእል ነቲ ሰውራ ግን በታ ዘላቶ እዩ ኣሳሲዎ እቲ ሰውራ ናይ ኤርትራ ካበይ መፅኡ ስለዚ እቲ ፔይባክ ኮይኑ ይርዳእኒ እዚ ፅቡቅ ጌሩ ዝርዳእና ግን ሓደ ግዜ ድማ ማለት እዚ ሕጂ ክልቴኹም እውን ክትበፅሕዋ ኢኹም ብክልተ ብዳንኤል ዋላ ክጅምር ለይተይ ሰብ ኤርትራ ስለ ዝነበረ እወ ንጓዓዝ ኣለና እወ ነፍሰ ምርኮሳ የዋፅኣካ እዩ የጥሕነካ እዩ ግን ሰም ኤክስተንት ድማ ኤክስትራኦርዲናሪ ቀልጣፈኻ የድልየና ኣሎ ኖርማል ብዘገምታ ዘይኮነሲ ካብቶም ኣብ ጎረባብትና ዝኸድዎ ዘለዉ ከዓ ዘይኮነሲ ሓሙሽተ ዕፅፍናቶም ክንጓዓዝ ክንክእል ኣለና ሓደ ውሕዳት ህዝቢ ኢና ንሕና ካልኣይ ኣመነ ተባሃጊ መሬትን ቦታን እናሒዝና ዘለና ሳልሳይ ድማ ዓለምና ከም ቀደም ኣካይዳ የብላን በቃ ካባኻ ንዝሓምቕ ብላዕ ዓይነት ደረጃ ናይ ጂኦፖለቲክስ ኢና በፂሕና ዘለና ስለዚ ኣብ ከምዚ መድረኽ ዝርግሐ ናትና ገለመለ ንሱ ከይገደፍካ ሓድሽ ኣካይዳ ክንከይድ ኣለና ሕጂ ንኣብነት ወላ ኤርምያስ ክጠቅስ ከለካ ብዙሕ ግዜ እውን እቲ ኣብ ላዕለዋይ ፅፍሒ ዘሎ ናይቲ መንግስቲ ካብ ዓቕሙ ንላዕሊ ጎይ ከም ዘሎ ንሪኦ ኣለና ካብዚ ንላዕሊ ግበሩ ክትብሎም እውን ከቢድ እዩ ተርዲኹምኒ ኣብ ኤርትራ ግን ኤቭሪ ኣብ ቤት ፅሕፈት ዝሰርሕ ዘሎ ብከምናይ ፕሬዚደንት ኢሳያስ ፔይስ ይኸይድ ኣሎ ክብል ኣይክእልኒ ኣነ ሓደ እንታይ ንማለት እዩ እቲ ብላዕለዋይ ዘሎ መርሕነት ይጎዩ ከም ዘሎ ንሕና ጥራይ ዘይኮነስ ወላ ዞባውን ይርዮ ኣሎ ግን ኣት ሳም ስቴጅ ኤርትራ ዘይትጥቀመሉ ፀጋታት ከም ዘሎ ድማ ሬኮግናይዝ ክንገብር ክንክእል ኣለና ቁፅሪ ሓደ ንኣብነት ኣርቲፊሻል ኢንተሊጀንስ ንብል ኣለና ኢትዮጵያ ድዩ ካልእ ሃገራት ድዩ ገለመለ ሱዳን ድዩ ገለ ዘይብሎም ኣድቫንቴጅስ ኣለዎም ኤርትራ ኣብ ደገ ሶፊስቲኬትድ ዝኾነ ትምህርቲ ዝተማሃረ ኣብ ዝበለፁ ዩኒቨርሲቲታት ዝተማሃረ ኣብ ሌቴስት ቴክኖሎጂ ዝሰርሕ ዘሎ ክኢላ ኣለዋ ኤርትራ ስለዚ ኤርትራ ካብ ዘይረ ኣይኮነን ትብገዝ ዘላ ኖ ነዊሕ ጉዕዞ ኣለዋ ኣድቫንቴጅ ኣለዋ ኤርትራ
اتحتو جن نزي عقم سبزي وركشوب الكام إخا دي ولا منجسي زلا على investment غير ولا زنا درون تكنولوجي ديو سايبر تكنولوجي سايبر بروتكشن كقات من ناس غلدي نزين خدجبر زتفل عليه workshops ناجبركا إذا دما أجاتات مالتها يكون قديت هايو نزومس experts كاب دجنا إيرتراويان أمتيخا مستمع ما ينفحز له ولا جزياوي أباس عدي أبجله حدا نيشتي بوتات مسرت أردي خاني سلازي تبدأ زلوا عملنا دما بجزية روتيشن ناجبره مستمع وش تزلوا ديفلوب يجبر أفارما خمو ناي فارماسيوتيكال أبي ريسورس هلا نبدأ ناي فارما كونفرنس أبي تراسي 10 تخلطوا ورحن تلوا 10 تخلطوا 10 سلسته كونفرنس كهات خلاله إزغا أسيلنا أنا نخيز لنا هجر أبو عزيز زلا أمنا buying this زيك بولا يكونن زلا ناي جزيسي عدله هبنانيو سلازي ناي فاينانشال سيكتور اكسبرتس هلون عم تايم سوم مستابوش تعد زلون مستاب كولجات زلون عم تيخا ازاربوم حدا فينيو كجمريم حدا نقد كجمريم ناي اي تي اكسبرتس يمصو كوفيلوم نساتهم مستوى عد زلو مست سيكتور زلو يزراربو ناي فارما يمصو ناي اغريكلتشر يمصو ناي ميديسين يمصو you tell me everything يمصو ناي بيزنس سيكتور يمصو اذا انت يفترالو እቲ መንግስቲ ብዓቕሙ ጥራይ ዝጓዓዝ ዘሎ ናይ ቻይና ክኢላ ብገንዘብ ዘምፅእ ዘሎ ናይ ኮርያ ክኢላ ብገንዘብ ዘከምፅእ ዝግደድ ዘሎ ካብ ራሻ እንታይ ገደሰካ ትኸፍል ህዝብኻ ኣለካ ነዚ ህዝብኻ ከመይ ጌርካ ትጥቀመሉ ሕራይ ምናልባት ኩሉ ግዜ ክመፀካ ይክእል ነቶም ክኢላታት ወላ እቲ ማሕበረኩም ካም ፋንድ ምገበረቶም ክኢላታት እኳቶም ቀንዲ ብፋይናንሻል እውን ዝበለፁ ዘለው ሰም እዮም ክገብሩ ዝደልዮም ሰም ስለዚ እቲ ማሕበረኩም ኣብ ደገ ዘሎ ሓደ ካብቲ ኣግሬሲቭሊ ክሰርሖ ዘለዎ እዩ ብውሽጢ ዓዲ ድማ ነዚ ነገር እዚ ناتكا فقاديو ناتكا هاجرنديو أو عيد no this is not acceptable منجستي نزي aggressive اللي جسر حلو دا بيتاتا وش تجيرو كم ماجنت كسبع له advertise كجبر له نحن ميديا لنا نروح نسرح سلازي you know دانيال كل جاب زي push جبر كاجن I am pushing you in a sense that نعخا ملسك تبنت رايكم كونجن زي أتحسس بازي كسع كندا يحسب له لبوش تعدي نحن خنتاي كنجبر نخلال لنا تبلابزي زي مچم كل سبون غزانا ماكينه بكون ولا صبو تمنيت ندلونا ايرترا خمزانات كايزل كمون فورسا ايرترا نعمتات كلنا ولا حجي ولا انا من بس خمس مساخ قال صبو دراخ ونغرات تنكف قبل كله تصبو ددلي هو ما زن وسخخ الله وقال ابسولوتلي انا كمو بالمالتي كن ما تحزهم قبروا له تخوي ناسي من هذا كمزي public discourse تقبل كلا خاص قليليو digital technology بزي أقول لا فرصة قال له تبل قبو يقليليو جن بنستاين رأيه هذا بمعرف أنا هذا معرف سنة هنا فاتت معرفتي نيرترا عابي بوليتيكا قلولا ودفتر الله معرف بزي حجون ناتو محوي ناتو معصود خنا الناس غيلي لنا نزي صمدون ندفع له زلنا أي وقاي سلام سيتي بيتتحازي مسكون كل قدامنتنا بهاجر مكل خال بصن حلي قال لنا اوكي هاجرنا تخلخلكا نوندو ناي قطبا طرح ناي حقي ريفورمون ناي قوام ناي مسل ناي اسرات ناي قال كلون معرخ قبر قبو إلنا مدد صنحنا وانا لنا نو اسخاتكم ترداكم الله زي رداكم الله لذي بمولو فلتات اي تريوانهم دلهم تقبر الحيلي نسير فلتو ندابل كما تشم دغنا خوينو يهن مين كبهال صنيح اذا معرف اذا كان حليف حجي موداتا نغلاتنا رسا معنا انت نقرا اوكي صبو عادتهم كم قدمي 10 عامات زخون يرو قد مع 15 عامات زخون يرو زبلنا حليف 15 عامات كان تي دحانت ونزي فصنا حد بلاخا نهلنا حجي بحان ساعه تراخنا لنا قدامنتنا حجي كل نغرنا ونقدميت دطمت ولا نحنا منغونا طرح ديكونس ولا ندغه طمت كلنا مالتين تا يخبل دلي حجي ما انت غنقول له از ولدزي نلقى صبص سلم سي خاز مصا ولدون ولا زي زب قرمينا تسائل له ولدو ግን እቲ ናጽነት ደምጽአ ወለዶ ገድሊ ቀንዲ ስርሑ ናጽነት ኣምጺኻ ሃገር ዓቂብካ ሃገራውነት ኤርትራውነት ፈጢርካ ነቲ ድመጽለሎን ዝመጽለሎን ንሪኦ ዘለና ወለዶ ምሕላፍ እዩ በዚኣ ምዕቀ ንኽሪኣ ከለና ግቡኦም ፈጺሞም ካብ ምስቲ ኩነታትን ገለን ታሪክ ሰሪሖም እዮም ዳን
ንሓደ ናይ ገድሊ ወለዶ ዘሎ ዋላ ሚኒስተር ናይ ቁጠባ ኹን ዋላ ናይ ካልእ ኹን ኣብዛ ሰዓት እዚኣ ኣነ መዐቀኒ ናተይ ሃገር ዓቂብካ ፀኒሕካ ተመሓላለፍ ሃገር ኣላትካ ካልእ መዐቀኒ ይከልዎምኒ ማለት እዩ ዝኩሉ ንርዕና ዘለና እቲ በኺሩ ዘሎ ከዓ ዋላ ንእሽተይ ሓድሽ ወለዶ ኹን ካብዞም ወርሳ ይኹን ኣብ ፅፍሕታት ስልጣን ዘሎ ኹን ናይ ኹን ኩሉ ሰብ ዝፈልጦ ኩሉ ሰብ እወ ሙሕጅግ እንታይም ክብለካ ማለት እዩ ሙሕጅግ ግደኹም እዩ ሕጂ ኣብቲ ፕሮሰስ ኢና ንኣቱ ዘለና ማለት እዩ ጀርጃ ተረዲእኒ ኣሎ እሞ ከምኡ ተኮይኑ ሲ እዝን እዝን ኣተኩረት ለይ ፎርስ ኣልናስ ነቃላጥፎ ዝረአ ነገር ይኹን ብዛዕባ ዝርእስቲ ይዘረበሉ ይንእተዎ ገለ ዝብል I think በብቁርብ ናው ንኸይድ ኣለና ሕጂ ኣብቲ ሓደ ምዕራፍ ፀኒሕና ግን ናብዚ ሓድሽ ምዕራፍ ብግስ ክትብል ከላ ከምዚ ዓይነት ነቲ ሰላምን ምርግጋእ እንተደየለ ኩሉ ክንበፅሖ ንኽእል ኢና ማለት እዩ ሕጂ ሓደ ዓብይ ትረት ሓደ ዓብይ ስግኣት ከዓ እዚ ነቲ ከምኡ ከይትገብር እውን ኣብ ድፋዕ ክሕዘካ ድኽእል እንደገና እውን ካልኦት ፀላእት መፅኦም ካብ ኢትዮጵያ ምናዳ ክዝርጉልካ ድኽእሉ መገድታት ክዕፆ ክኽእል ኣለዎ ጎኒ ጎኒ ማለት እዩ ሕጂ ንሱ ቦትኡ ከሎ ነዚ ንብሎ ዘለና ፃውዒት ተራ ግን ኣብ ክንነቲ ኣብ መሪሕነት ዘሎ ዋላ ከልዕለካ ክእል ተኾነ ናቱ ግደ እውን ኣይኮነን ናይ ዝመፅእ ወለዶ ግደ እዩ ማለት እዩ እቲ መፅእ ዘሎ ወለዶ ከዓ ኣብ ዓዲ ዘለኹን ኣብ ደገ ዘለኹን ኣብቲ ውደባ ዘለኹን ዘየለኹን ከበርክት የድሉ እጅጉ ሰብ እንታይ ገይሩ ባዕሉ ኢንቪቴሽን ወይ ዕድመ ክመፅእ ክፅበ የብሉን ማለት እዩ ኳሕኩሕዩ ከኣትዎ እቲ ክግበር ድኽእል ኣነ ክገብሮ እውን ንኽእል እየ ኢሉ ከተግብር ምስ ጀመረ ባዕሉ ተበግሶ ወሲዱ እዩ ብቐዳማይ ቁርብ ኣልዒልና ነና ከምዚ ዓይነት ኣርእስሲ እንታይ ለካ ጆርጆ ሓወ ከም ሓውሲ ጆክ ገይረ ማለት እዩ ኤርትራ ከም ሬስቶራንት ተራ ሓሲብካ ከይድካ ሳይ ትገብረላ ሄይ ባይ ዘ ወይ ፅቡት ሬስቶራንት እያ ግን ሰድያ ተማላእ ሰድያ ይብልናን ችክን እውን ተላ ተማላእ እያ መፅኻ ኣብዚ ክትበልዕ ጥራሕ ይኮንካን ክትስታት ክትብር ኢኻ ክትክሽን ኢኻ ክትሰርሕ ኢኻ ግሪልያ ማለት እዩ እወ ሕጂ ከምዚ ተዓዲምካ ትኸዶ እሞ ኩሉ ነገር ተቐረበልካ ገለ ነገር ክትፅበ የብለን ግን ኣብ ምንታይ ክንረዳዳእ ማለት እዩ ዓለም ብትኸዶ ፍጥነት ኢና ክንከይድ እምበር ብናትና ድበሃል ነገር የለን እዚ ጎብየ እዚ እዛ ግመል እዚኣ ቀሲላ ክትርከበሉ እየ ድበሃለሉ ነገራት እውን ኣይኮነን በዚ ክንሪኦ ከለና ማለት እዩ ምክንያቱ ኣብ ምንታይ ክትኣስሮ ትኽእል ብናሽናል ሴኪሪቲ ተዳርእናዮ ብሃገራዊ ድሕነት ቁጠባ ንምህብታም ፅቡቅ ፅርግያታትን ቢልድናትን ንምህናፅ ደይኮነሲ ብሃገራዊ ድሕነት እንተሪኢኻዮ ግን ቀዳምነት ክወሃቦ ዝግባእ እዩ ማለት እዩ ምክንያቱ ብርቱዕ ቁጠባ ተለካ ብርቱዕ ምክልኻል ኣለካ ማለት እዩ ብርቱዕ ቁጠባ ተለካ ቴክኖሎጂ ኣለካ ማለት እዩ ናቲ ገንዘብ ተሎ ምሁራት ኣካላት ከም ፀባቢልካ ዝኩሉ ንብሎ ዘለና ኢንፍራስትራክቸር ናይ አይቲ ጌርካ ናይ ሳይበር ሴኪሪቲ ጌርካ ብሮድባንድ ጌርካ ገሎ ጌርካ ዋላ ሕጂ ካብዚ ሓድሽ ዘሎ ኣርቲፊሻል ኢንተሊጀንስ ጌርካ ዲጂታይዝ ክኸውን ዝግብኦ ብሕልፊ ኣብዚ ኣብ ዓለም ባንኪን ስለ ዝኾነ ኣብ ዲጂታል ባንኪን ዘሎ ዕርዩ ድሕሪት ተሪፉ ዘሎ ከምኡ እንዳበልካ ቅፅል ስለ ዘይኮነ ድላይካ ክትገብር ተደሊኻ ድላይካ ተመሓላለፍ ተደሊኻ ድላይካ ዋላ ቀልጢፍና ንኺዶ ትብል ተኾንካ እታ ቁጠባኻ ክረስን ክስታይ ተኮይኑ ናይ ብሓቂ ናይ ባንኪን ሲስተምካ ክምዕብል ኣለዎ ማለት እዩ ነዚ ክብፃሕ እንተደኣ ኮይኑ ኩሉ ዜሮ ኣብቲ ናይ ርግኣትን ሰኪሪትን ቅድም ስለ ዝኸውን ንሱ ነዚ ዘሎ ወለዶ ነዚ ድመርሕ ዘሎ ወለዶ እንተደኣ ናቱ ግደ ሂብናዮ ናይዚ ንመፅእ ዘሎ ወለዶ ተራኻ እዚ ትድመፅእ ወለዶ ግን ከምዚ ካብ ሎምን እኒው ከምዚ ክእወጅ ኢሉ ኣዋጅ ከይተፀበየ ባዕሉ ተወዳዲቡ ባዕሉ ኣካል ናይ ትፈታሕ ኮይኑ ባዕሉ ሶሉሽን ሒዙ ክመፅእ ተኽኢሉ ናይ ብሓቂ ኣብ ፍታሕ ክንኣቲና ማለት ሕጂ በዛን ኣነ ድኸድክዋ ክዕቁኖ ከለካ ዋላ በታ ናይ ኢንተርናሽናል ኮንፈረንስ ፎር ኤሪትሪያን ስታዲስ ተገበረት እውን እንተደኣ እውን ዓቂናዮ ሓደ ከምዚ እዚ ንብሎ ዘለና ዓይነት መንፈስ ዘለዎ እዩ ነይሩ ካልኣይ ከ እንታይ የርእየካ ብዝሒ ሰብ ተኣከበ 550 ገለ መስለን ተሳተፍቲ ነይሮም ክሪኦ ከለኹ ኣነ ከም ብደገ ድመፀ ተዓዛባይ ገለ ዋው እዚ ንእሽተይ ጭልፋ እዩ ካብቲ ባሕሪ ግን ዓቕምታት ኣሎ ክእለታት ኣሎ ንሓዋር እውን ተዳለወ ሓይሊ ከም ዘሎ ርዱእ ማለት እዩ ዓቕምታት ናብ ውሽጢ ሃገርን ዘሎ ገለ ግን ናይ ብዙሓት ኣብ ደገ ዘለው ሰብ ፀጋታት ብገንዘብ ይኹን ሰብ ሓንጎል ትምህርትን ክእለትን ተመክሮን ዘለዎም ግን ኣዋህድ ኣቢልካ ንቅድሚት ዘምፅእ ዓብዪ ከምዚ ዓብዪ ማርሻል ፕላን ንበሎ ዋላ ናሽናል ዴቨሎፕመንት ፕላን ንበሎ የድሊ ኣሎ ንመሰረቱ እዚ ናይ ራብዓይ ግንባር ገለ ዝብል ተበግሶ ሕጂ ሓራብቲ ኣንፈቱ ዳ ናብ ካልእ ክኸይድ
استاجيرو منامبر أنفتوسي نابزنا يمكلخال كيدو مخنيات قدناتي برتي قداماي كال ايسال سايد بهال جنبار ناي ايكونوميك زون سي رابعاي كا اب دايسبورا تباهيلي تبقيسو اجناو انت تراملسنا هقدف كم ودبا خصاوت دخل عاب ترى اللو ግን ከም ዝብለኩም ዘለኹ ካልእ ሰብ እውን መወሳቶም ዘይገበሩ ወይ ኢሉ ክፅበውን የብሉን ዓብዪ ፕሮባብሊቲ ኣለና ማለት እዩ ሕጂ የስ ምሸቱ ክጥቕልላተ ኮይነ እቲ ፍጥነት ዕር ይኽውስኽ ኣለዎ ቅድሚ ሕጂ ንእሽተይ ቪድዮ ገይረ ነይረ ኣብቲ ታምኔል ኣብቲ ካቨርስ እንታይ ገይረላ ነይረ መስለካ ጎብየ እንድዩ ኣብ ሮለር ተቐይተዮ ኣብ ስኬት ቦርድ ማለት እየ ነቲ ስኬት ቦርድ ሮኬት ሺፕ ገይረሉ we want our gobiye ab saqilka AI technology ገለን ጌርካ ፎርሳልካ ነታ ሮኬት መተኳስያ ማለት እዩ ግን ኣብቲ ተነፂፉ ዘሎ ኢንፍራስትራክቸር ናይ ብሓቂ ክንገብሮ ንኽእል ኢና ማለት እዩ ግን ንምሸታ ግን እዚ ወቃስን ተወቃስን ኮንካ ብሕልፊ ኣብ ወፃእ ዘለና ኣብ ካልእ ሃገራት ናይ ካልእ ሃገራት ዜጋታት ኮይንና ንነብር ዘለና ሰባት ኢና ኖ ሕጂ ኣብታ ዓዲ ኮይና ንኣብነት ኣብ ኤርትራ ንነብር ኮይና ከምዚ ዓይነት ነርሶ ኣልዕላ ኣለና ከምኡውን ኢልካ ነቶም መራሕቲ ዲ ነቶም ገለ ክትውከሶምን እኮ የፀብቐልካ እዩ በዛ ሓደ ወገን ግን እቲ ኮንቴክስት ኣብ ደገ ዘሎ ስለ ዘለና ያ እንተጌርኩሞ ንሕና እውን ሓገዝትኹም ኢና ኣጅኹም ተዳሊና ኣለና ገለ ምባል ጥራሕ ይደልን ነንሰዓት ዝኽእል ደልዮ ሞ ኣነ ሓቢለ ፅቡቕ እዩ ብጣዕሚ ፅቡቕ ዳኒ ኣገይን እቲ ዘረባ ሓደ ግዜ እንታይ ይሰምዕ ኣነ እውን እንታይ ኣሎ እቲ ኣቲቱድ ኣብ ኤርትራ ዝርዮ ናይ ቲንክ ቁርብ ትለይ ከማን ንዓይ የተሓሳስበኒ እዩ ካብ ዳንኤል ብዙሕ ግዜ ሰማዕኩ ካብ ካልኦት እውን ግን እቲ ኣብ ኤርትራ ዘሎ መርሕነት እዚኣ ኣተሓሳስባ እዚኣ እውን የብሉን ዝብል ስለ ዝረክብ ግን ዓጋበት ይስማዓኒ ሓደ ግዜ ኣብ ሚድያ ከምዚ ደፋኢ ዘረባ ክንዛረብ ከለና መንግስቲ ብተፈጥሮ ዝደፍኦ ሓይሊ ክህሉ ክኽእል ኣሎ ንስኻሲ ናብ ባጅጎ ክትሓቶ ክትክእል ኣለካ እቲ መንግስቲ ድማ ኣጉዲሉ ኣብ ከባቢኻ ዘሎ ይህበካ ስለዚ ከም ሓደ ግዱስ ሲቲዘን እዚ ንሕና ንገብሮ ዘለና ኮንቨርሴሽን ንኣብነት 2,000 ሰባት ይርዩና ኣለዉ ካብዞም 2,000 ሰባት 10 ሰባት ነዚ ኣነ ዝዛረቦ ዘለኹ ብቅዓት ዘለዎም ሰባት ክህልዉ ይኽእሉ እዮም ስለዚ ዘርእስ ንዘርኢ ኣለና እቲ ኡርጀንሲ እቲ ቅልጣፈ ንኣብነት ኤርትራ ኣብዚ ሕጂ ዘሎ ዓውደ ኩናት ጥራይ ብናሽናል ሴኪሪቲ ክንሪኦ ከለና ድሮን የድልያ ኣንቲ ድሮን ድማ የድልያ እዚ ነገራት እዚ ንክትገዝኦ ገለገለ ሰብ ኣሎ ነገራት ኣቃሊሉ ዝርዮ ማለት እዩ ድሮን ንክትገዝእ ወይ እውን ናይ ድሮን ሚሳይል ንክትገዝእ ገንዘብ ጥራይ ኣይኮነን ዘድልየካ ዲኻኒ ፖለቲካ ዝበሃል የድልየካ ምክንያቱ ትርኩ ክበካ እንተኮይኑ ረብሓ ናቱ ኣብ ግምት እቲ ዝበካ ኢማራት ወይ ገለ ወይ ቻይና ክሸጠልካ እንተኮይኑ ረብሓ ናቱ ኣብ ግምት እቲ ዝሸጠካ እንድሕር ዘይርብሖ ኮይኑ ኣይሸጠልካን ይውን ስለዚ ብመሰረቱ እዚ ኣፅዋር እዚ ክሳዕ ክንደይ ስግኣት ከም ዘለዎ ከጥፋእካ ጥራይ ዘይኮነስ እንኮላይ ንክትገዝኦ እውን ከቢድ እዩ ምስቲ ናይ ኣላየንስስ ኣብ ግምት ኢኻ ዋላ ገዚእካዮ ከለካ እውን ሎክ ክገብሩካ ይኽእሉ እዮም ኣብ ገለ ብካልእ ኣዘራርባ ድማ ንሕና ናትና ቴክኖሎጂ ክንዕብል ኣለና ክንብል ከለና ከም ዝትብሎ ዘለካ ልዕሊ ማንም ቅልጣፈ የድልዮ ሕጂ እቲ ዘረባ ናትና ኣነ እኳ ከም ናተይ ድሌት ማሕበረ ኮማት ኣብ ኤርትራ ኣብዚ ደገ ዘለዋ ማዕረቲ ዘለወን ኣክቲቪቲ ካልኣይ እንታይ ኣሎ ኣዚፍ ኣብ ኤርትራ መንግስቲ ሲ ናይ ከምዚ ብሓደ መንገዲ ጥራይ ዝኸይድ ዘሎ ጌርና ዝወሃብ መልሲ ካሎ ኣንፃሩ ድማ ፑሽ ክገብር ይደሊ እዩ ኣዚፍ መንግስቲ ሲ ውሑድ ነገራት ጥራይ ክሰርሕ ዓቕሙ ከም ዘለዎ ጌርና እሞ ኩሉ ነገር ኣብ ደገ ንዘሎ ጥራይ ሓሳባት የምፁ ግን ኣብ ደገ ዘለኹም ድማ ግበሮ መንግስቲ ኤርትራ እውን እኮ ኣብ ውሽጢ ኤርትራ ነዚ ንሕና ንሓስቦ ዘለና ዝሓዝቡ ዲፓርትመንታት ኣለዎ መንግስቲ እኮ እዩ ስለዚ መንግስቲ ስለ ዝኾነ ከዓ ከም መንግስቲ ኣክት ጌርና ክንዛረቦን ክነቕፎን ሕቶታት ከነቕርብን ክንክእል ኣለና ኣነ ጆርጆ ካብዚ ቦርሳይ ተሰኪመ ከይደ ኣብ ሓደ ዲፓርትመንት ከይደ ሌትስ ኦርጋናይዝ ሳምቲንግ ኣሚን ኤርትራ እኮ ሓደ ድኳን ኣይኮነን መንግስቲ ዘለዎ ሃገር ስርዓታት ዘለዋ ዲፓርትመንት ዘለዋ ገለ ሜይቢ እቲ ዲፓርትመንትስ ብዝድለ ሰባት ወይ ብብዝሒ ሰባት ኣይመልአን ኣሎ ካልኣርሲ ግን ኣብ ኤርትራ ፋንክሽናል መንግስቲ ኣሎ እዩ ከምዚ ኣብ ሱዳን ንሪኦ ዘለና ወይ ኣብ ሶማል ንሪኦ ዘለና ገለ ኣይኮን ኣብ ኤርትራ መንግስቲ ኣሎ ኣካይዳ እውን ኣለዎ ግን
ናይ ፀጋታት ሕፅረት ክህልዎ ይኽእል ናይ ባጀት ሕፅረት ክህልዎ ይኽእል ሕጂ ኤርምያስ እንታይ ክብል ደልየ መጀመርያ መንግስቲ ኤርትራ ነቲ ዘለዎ ሓሳብ ኣይኮነ ኣነ ንመንግስቲ ኤርትራ ከማኽሪ ኢለ ኣይኮንኩን ግን ደገ ዘለና ምስታ መንግስቲ ዘሎ ኣምባሳደራትን ንዑ ነቲ ናቱ ተልእኾታት ኣብ ደገ ዘሰጋግሩ ውዳቤታት እውን ኣለዉ እዞም ውዳቤታት እዚኣቶም ኣብ ውሽጢ ኤርትራ ንዘሎ ኩነታት እናረኣዩ ኣብ ደገ ዘሎ ዓቕሚ ድማ እናረኣዩ ከመይ ጌርካ ነዚ ነገር እዚ ምስ ውሽጢ ዓድን ደገ ደሎ ዘሎ ጌርካ ሞቢላይዝ ጌርካ ነዚ ዘለና ፀጋታት ሓደ ብደገ እውን ወላ ንኣብነት ኢንተርኔት የለን ኣብ ኤርትራ ጌርና ክንገብሮ እንተልካ ፋይን ኣብ ደገ ከዓ ገጭፍ ፀጋታት ስለ ዘለና ነቲ ክግበር ዝኽእል ወላ ኣብ ደገ ባይ ዘ ወይ እስራኤላውያን እስራኤልሲ ኣብ ስዊስ ኣብዛ ኣነ ዘለኹ ከተማ ባዝል እዮም ነቲ ኮንሰፕት ናይቲ ሃገር መስሪቶሞ እዚ ኣብ ሃገርካ ኮይንካ ጥራይ ኣይኮነን ኩሉ ነገር ዝግበር ኣብ ደገ ኮይንካ እውን ክግበር ይኽእል ግን መንግስቲ ክመርሖ ክኽእል ኣለዎ መንግስቲ ከማእኽሎ ክኽእል ኣለዎ መንግስቲ ክዝውሮ ክኽእል ኣለዎ ነቲ ሓሳብሲ ኦውነርሽፕ ናይ መንግስቲ ክኸውን ኣለዎ ጆርጆ ኦን ክገብረ ይክእልኒ እዚ ጉዳይ ናይ ሃገር ስለ ዝኾነ ስለዚ እቲ መንግስቲ ነዚ ዝኣክል ፀጋታት ገይሩ ምኽፋል ዘድልየቱ ኮይኑ ዝኽፈል ብሓሳብ ጥራይ ዘድልየቱ ኮይኑ ንኣብነት ብቁዓት ሰባት ኣለዉ እስኻ ነዚ ዓውዲ እዚ ኣብ ደገ ወላ እስከ ሎጂስቲካዊ ሕቶ ኩሎም ኤርትራ ክኸዱ ኢንተርኔት የለን ገለ እንድሕር ኢልና ኣብ ዋሽንግተን ዲሲ ድዩ ክግበር ኣብ ገለ ክግበር ዝኽእል ኮንፈረንሳት እናተገበረ ነዚ ሓሳባት እዚ ንቅድሚት ወላ ሮድ ማፕ ኣበጊስና ገለ ጌርና ክንፀንሕ ንዝብል ነዚስ እንታይ ክንግበር ምተኻለ እንታይ ከይግበር ኣሎ እስከ ኤርምያስ ስኻ እምቦገንካ ምክንያቱ ስኻ ነዊሕ ተመክሮ ዘለካ ኣብቲ ናይ ጉዳቤታት ፅቡቅ ሕቶ እዩ እንታይ ምስለካ እቲ ነዚ ኩሉ ድበልካዮ ንክትገብር እታ ቀንዲ ረቋሒት እንታይ ምስለካ ተበግሶ ክህልወካ ኣለዎ ስኻ ከም ሰብ መጠን እስኻ እንድሕር ተበግሶ ደይብልካ ገዛኻ መፅኡ ሓኪዑ ሲ ንዓበ ዝምፃእ ድብለካ ሰብ የለን ጉዳይ ሃገርካ ጉዳይ ገዛኻ እዩ ሃገረይ ገዛይ እንድሕር ትብል ኣለኻ ብደገ ኮይንካ ስኒ ንኣብነት ናትካ ገዛ ስንድሕር ነቂዓሞ ኣሕዋትካ ከዓኒ ሸበድበድ ብሉ ኣለዉ ንዓ ክዕርዩ ነታ ነቃዕ ሳኻ ብደገ ኮይንካ ከዓ እቲ ልዕሊ ዚንጎን ኮመ እትሎ ገለይካ እንድሕር ኮመንት ትህባ ኣለኻ ትሕግዝ ዲኻ ዘለኻ ወላ እንታይ ኢኻ ትገብር ዘለኻ ጉዳይ ገዛኻ እንተኮይኑ ተኣቱ ትኸይድ እሞኒ ኣካል ናይቲ ፀገም ክትከውን ክትክእል ኣለካ እቲ ናህና ብደገ ኮይንካ ከም ሳልሳይ ኣካል ኮይንካ ናይ ገዛኻ ጉዳይ ክትርኢ ከለካ ተዓቢ ፀገም እዚ እዩ ሕጂ እንታይ ዝግበር ዘሎ ዝበልካዮ ብኩሉ ኤምባሲታት ሕጂ ንኣብነት ብናይ ኣሜሪካ ክዛረብ ተኮይነ ብዋሽንግተን ዲሲ ዳታ እከብ ኣሎ ዓብይ ስራሕ ተጀሚሩ ኣሎ ኣክቹሊ ዌብሳይት ገይሮም ናትካ ፕሮፋይል ትኸፍት እሞኒ ድሓር እቲ ቀንዲ ድሓትዎ ዘለዎ ብኡ እንታይ ይመስለካ እቲ ሰብሲ እንታይ ትምህርቲ ኣለዎ እንታይ ትሕዝቶ ኣለዎ እዚ ዳታ ዝእከብ ኣሎ እቲ ሰብ እንድሕር ክሳተፍ ኮይኑ እቲ መንግስቲ ሲ ማዕፆ ከፊቱ ኣሎ ሕጂ ተመዝገቡ ብላ ኣሎ ኣብ ዝኾነ ውዳቤታት ንገብሮ ኣኼባታት ንገብሮ ፌስቲቫላት ዝግበር ብድኾነ ይኹን ኣክቡ ኤርትራውስ እንታይ ይገብር ከም ዘሎ ክፈልጥ ይደሊ ኣሎ እቲ መንግስቲ ንምንታይ እንድሕሪትካ ነዚ ንዛረበሉ ዘለና እንድሕር ደኣ ገምጋም ሂብካ ብጭቡጥ ነገር ክትዛረብ ኮንካ ኤርትራውያን እንታይ ክገብሩ እኽእሉ ኢልካ ክትዛረብ እንድሕር ኮንካ ዳታ እንድሕር ዘይብልካ ብዛዕባ ናይ ህዝቢ መን እንታይ ገብር ኣሎ እንድሕር ዘይትፈልጥ ኮንካ ናበይ ትኸይድ እውን እቲ ዕላማታትካ እውን መን ኣበይካ ክትእቱ እውን ኣይትፈልጥን ኢኻ ሕጂ እቶም ተገዲሶም ዝሰርሑ ዘለዉ ኤርትራውያን ቀዳማይ ነገር መስርሕ ኣሎ ከምዚ ስቂካ ከምዚ ዓንትዎ ዝበልካያ ቦርሳኻ ተሓንጊጥካ ኣስመራ ኣይትኣቱን ኢኻ ብኤምባሲታት መስርሕ ኣሎ እንድሕር ኣብቲ ሃገር ከይድካ ክትበርክት ኮንካ መጀመርያ ክትገብሮ ዘለካ ነቲ ኣብቲ ከባቢኻ ዘለኹ ቆንስል ይኹን ኤምባሲ ይኹን ከይድካ ኣነ ከምዚ ክገብር ይደሊ ኣለኹ እሞ ኣበይ ከበርክት ይኽእል ትብሎ እሶም ንውሽጢ ሃገር ኮንታክት ገይሮም ነቲ ዝምልከቶ ዲፓርትመንት ተዛሪቦም ከምዚ ዓይነት ክእለት ዘለዎ ሰብ ኣሎ ተባሂሉ እምበኣር ሕጂ እንድሕር ኣብ ካልእ ነገር ዝሰርሑ ኣለዉ ድሕሪ 3 ወርሒ ግን ከድልየና እዩ ቀርቦ እንድሕር ተባሂሉ ሕጂ ስኻ ክትኣቱ ከለካ ዕዉት ኮይንካ እውን ትወፅእ ኣቲኻ እውን ትገብሮ ትፈልጥ እቲ ሓደ ጊጋታት ድመፅእ ብዘይ ወላ ሓደ ርክባት ንሃገረይ ክሰርሕ ኢልካ እንድሕር ከይድካ
ክሳዕ ነቲ ዲፓርትመንት ረኽቦ መን ምዃንካ ክፈልጡኻ ከይሰራሕካ እውን ትወፅሉ እዋን ኣሎ ስለዚ እቲ መስራሓት ዘሎ ክንፈልጦ ኣግድን ነዚ ክንፈልጥ ግን እንድሕር ኣብ ኤምባሲታትና ደይ ንኸይድ ኮይና እንድሕር ናብቲ ዘሎ ውዳበታትና እቲ ማሕበረ ኮማትና ኣብ ከተማታትና ዘሎ እንድሕር ደይ ንመውፀ ኮይና ከመይ ጌርና ኢና ዳ እሞ ንሃገር ከነበርክት እቲ ዓብ ፀገም ኮይኑ ዘሎ ሕጂ ርክብ ኣብ መንጎቶም ንኣብነት ኣነ ብዛ ዘለኽዋ ከተማ ሕጂ ስኒ ብጭቡጥ ሲ ክንዲዚ ሰብ ኣለኹ ንምል ኣይንኽእል ኢና ብግምት ኢና ኩሉ ሰዓት ንዛረብ ክንዲዚ ህልው ክኾኑ ክንዲዚ ህልው ክኾኑ ንምንታይ እንድሕር ኢልካ እቲ ህዝቢ ፅዑቕ ርክብ የብሉን ኣብ መንጎ ኣብቲ ውዳበታት ዘሎ ኣብቲ ማሕበረኮም ዘሎ እዚ ናይ ፖለቲካ ጉዳይ ይኹነ ዋላ ነቲ ኣብ ዘለዉ ማሕበራዊ ፀገማት እውን ክንፈትሕ እንድሕር ኮይናሲ ከም ህዝቢ ክንእከብ ክንክእል ኣለና ድኾኑ ናይ ካልኦት ናይ ወፃእተኛታት ሕብረተሰብ ኣብ ኣሜሪካ ክትሪኦም ከለካ ሓያል ማሕበር ክፈጥሩ ሞኒ ሽዑ ፅልዋ እውን ክገብሩ ክእሉ ናብቲ መንግስቲ ኸይዱ እንድሕር ተፈናጪልካ ትኸይድ ኮይንካ ግን ክትሰርሕ ከተድምዕ እውን ኣይትኽእል ኒኻ ሕጂ እቲ ስራሕ ናባና እዩ እቲ መንግስቲ ካብ ዓቕሙን ላዕሊ ከማ ንሰርሕ ዘሎ ሕጂ እቶም እቲ ማዕፆ ኩሉ ሳዕ ክፉት እዩ ነቲ ከምዚ ሕጂ ዳንኤል ክብሎ ፀንሐ ኣቲኻ ክትሪኦ ትኽእል ኢኻ እቲ ኣቲኻ ሲ በቲ ፕሮፐር ቻነልስ በቲ መገዲ በቲ ስርዑ መገዲ ኣቲኻ ሰሪሕካ ክትወፀሉ ትኽእል ከተገልግለሉ ትኽእል ብዙሓት ዝፈልጦም ኣለዉ ኣትዮም ኣብ ኩሉ ነገር ዝሰርሑ ዘለዉ ብእኩብ ይኹን ዋላ ብተናፀል ይኹን እውን ኣትዮም ዝሰርሑ እዮም ግን እታ ቀንዲ ሕጂ ንሕና ኣብዚ ኣሜሪካ ዓባይ ስራሕ ተሰሪሓ ዘላ ኩሉ ሰብ ኣብ ኤምባሲ ናይ ኤርትራ ዌብሳይት ኣትዩ ናቱ ፕሮፋይል ክፈትሞ ብዛዕባ ነብሱን ትምህርቱን እቲ ናቱ ፀጋታትን እግለፅ እዚ ንምንታይ እንድሕር ኢልካ እቲ ናትና ሂውማን ሪሶርስ ክሳዕ ክንደይ ከም ዘለና ክንርኢ ሞ ብኡ ገይሩ ከዓ እቲ መንግስቲ ነታ ኩላህና ንሓልመላ ኤርትራስ በቃ ኣብ ሮኬት ሰቂካ ክትውንጭፋ ትደሊ ዘለካ ባዕላ ክትውንጨፋ ኣይትኽእል ንሕና ኮይና ክንውንጭፋ ንሕና ኢናቶም ሮኬት ንሕና እንድሕር ኣብቲ ውሽጢ ሮኬት ኣቲኻ እንድሕር ኢግናይት እንድሕር ደይ ትገብር ኮይንካ ብደገ ኮይንካ ባዕላ ተሲኣ ክትከይዳ ኣይትኽእል ኒ ሕጂ እቲ ዓብ ፀቕጢ ንገብረሉ ዘለና ኢንቮልቭ ክገብር ሰብ ኣብ ማሕበራዊ ትካላት ዘሎ ኣብ ከባቢኡ ናይ ግድን ኣብኡ ኣባልነት ገይሩ ግድን ናይ ፖለቲካዊ ማሕበር ናይ ገለመለ ከም ኤርትራውያን ግዜኡ ናይ ምትኽኻብ እዋን ተኣኪብካ ማሕበራዊ ፀገምካ እናፈታሕካ ፍልልያትካ እናፅበብካ እንተዘይ ተራኺብካ ነቲ ፍልልያትና እውን ከነፅብቦ እውን ኣይንኽእልን ኢና ሕጂ እቲ መድረክ ዘሎ ሲ ዓለም ፀቢባህሉ ዘላ ኩላህና እንድሕር ብሃገርና እንድሕር ከነማዕብላ ንሓስብ ኣለና ኩላህና ኣብ ከባቢና ዘሎ ማሕበራት ኣባላት ኮይና እቲ ኣበርክቶና ኣብኡ እዩ ዝጅምር ነንሕድሕድና ክንተሓጋገዝ ምስ ጀመርና ናብታ ከተማና ሽዑኡ ናብቲ ኣሜሪካ ዘሎ ሕብረተሰብ እውን ፀቕጢ ክንገብር ካብኡ ሓሊፍና ሽዑኡ ናብ ሃገርና ክንገብር ንኽእል ከምዚ ዘለና ግና በበይንኻ ኮይንካ እዚ ከዓ ብዙሕ ተሰሪሑሉ እዩ ብፀላእቲ ስኒ እቲ መንእሰይ ሓቢሩ ኣብ ሓደ ከይሰርሕ ይሂባ ከምዚ ዶ ገለባ ገለና ብልካ ክሳዕ ዘሰንብድ ነገራት ርኢና ኣብ ዝደሓለፈ ዓመታት ግን እቲ ናቱ ኢፌክት እንታይ ገይርዎ ተይልካ ነቲ ደቂሱ ዶርማንት ኮይኑ ዝፀንሐ ሕብረተሰብ ኣበራቢሩ ከዓ ኩሉ ሰብ ከዓ ሓቢሩ መፅእ ኣሎ ሕጂ ነዚ ሞመንተም ዝመፅኡ ዘሎ ከመይ ጌርካ ጠርኒፍካ ናብ ሓደ ድሙዕ ስራሕ ንኽተእትዎ ግን ኩሉ ሰብ እውን ሕጂ ዋላ ነዞም ሰማዕትና ኣብዚ ዝሰምዑ ዘለዉ መንግስቲ ኤርትራ ናይ ኩሉ ኤርትራዊ ዳታ ድልዮ ኣሎ እንታይ ተማሂርካ እንታይ ትሰርሕ ኣለኻ እንታይ ከተድምዕ ትኽእል እዚታት ንምንታይ እዩ ከዓ እንድሕር ኢልካ ነዚ ንምሃቡ እንድሕር ንስከፍ ኣለና ነታ ሃገርካ እንድሕር ትሓስበላ ኮይንካ ንቅድሚት ክትከይድ እንድሕር ኮይና ኣነ ጆርጅ እታ ከም ዝሰርሕ ዳንኤል እታ ከም ዝሰርሕ እንድሕር ደይፈልጥ ኮይነስ ከመይ ጌርና ኢና ዳእሞ ብሓደ ኮይና ክንሰርሕ ኣብቲ ድምልከተና ኣካላት ክንኣቱ እንተኮይና ንሕና ከዓ ቁሩባት ከም ድኾንና ከዓ ከይድና ናብቲ ትካላት ናብቲ ብፍላይ ኣብ ሕጂ ከዓ ኣብ ዌብሳይት ገይሩ እዩ እቲ ኤምባሲ ኣብኡ ከይድካ እውን ቪዚት ምግባር የድለይካኒ በቃ ኣብ ኮምፒተርካ ኣቲካ ኣብ ቴሌፎንካ ኮይንካ መሊእካ ናትካ ኢንፎርሜሽን ትሰደሎ ኣብቲ እዋኑን ሰዓቱን ምስ መፀኻ ክትፅዋዕ ኢኻ ቁሩብካ ክትከውን ክትክእል ኣለካ ሕጂ እዚ እቲ ዝግበር ዘሎ
ትሙ ሓላፍነት ግን ኣነ ናባና ናብቶም ህዝቢ ዘውርዶ ዘለኹ ምክንያቱ ተገዳስነትና ሓፍ ክብል ኣሎ ምእትኽኻብና ኣገዳሲ ኮይኑ ክንዲ ንበይንኻ ኮይንካ ተድምዖ ነገር ስለዘየለ ኩላህና ተኣኪብና ተቐሪበ ኣለኹ ንበል እሞ እቲ መንግስቲ ሽዑ እንድሕር ቦታ ዲሃበና ብእኩብ ከዓ ንዛረብ ግን ተተፈናጭልካ ክትገብሮ ትኽእል ነገራት የለን ጆርጆ ኣብዚያሲ ከይስተገርካ ከለካ ሓደ ክልተ ምለ ከበለላ ዘለ ፅቡቅ ዘዘኻኸረና ኣሎ ኤርምያስ ኤክሰለንት ንብሎ ዘለና እዩ ዋላ ነቲ ንደልዮ ዘለና ፍታሕሲ ዋላ ትግበር ዘሎ እውን ሰኣን ምፍላጥ ብዘድሓልፈና ነገር ከም ዘለዎ ፍሉጥ እዩ ሓንትን ቀንድን ኣገዳሲ እዛ ሓሳብ ኣለኒ እሞ ግን ድዕድመንሲ ኢና ዝበሃል ከም ዘየሎ ተረዳዲና ኣለና ሓሳብ ኣለኒ እሞ ቦርሳይ ተሓንጊጠ መስመራ ከይዳ ኣለኹ ምባል ከዓ ግዜኻ ምጥፋእ እውን ብዙሕ ክህልዎ እዩ ማለት እዩ ምክንያቱ ከም ጌርካ ፎርማል ስለደይኮነ ከም ስለደይግበር ማለት እዩ ሕጂ ከም ኣብነት የኸራ ጉዳይ እየ ዘልያ ድበላ በዚ ናይ ዓዲ ድኸድ ኩሉ ብካልእ ፕሮጀክት ኤርትራ ኔክስት ንብሎ ኤርትራ ኔክስት ድብል ሉ ኣለኹ ዝሓለፈ ዓመትን ገለን ኮይኑ ኣሎ ነዚ ንብሎ ዘለና ሰብ ምውሃዲት ናይ መፅኣ ክንሓስብ ተኮይና ሓደ ካብቲ ናይ መፅኣ ንሓስቦ ናይ ቁጠባ እዩ ናይ ቁጠባ ከዓ ኦኬ ተዓቕሚ ዘለዎስ ከመይ ገይሩ ኣብቲ ድድለ የበርክት እዩ ሕጂ በዚ ዓቕሚ ዘለዎ ሰብ ኣብ ምትኽኻብ እዩ በዚ ሓደ ወን ከዓ ካብ መንግስቲ ኣተኩሩ ኣብዚ ናብዚ ንደልየና ድበሃል ነዚ ክልቲኡ ምልጋብ እዩ ነይሩ ማለት እዩ ሕጂ ዝድግበር ዘሎ ናይ ዴታቤዝ ባዕሉ ሰብ ፕሮፋይል እንዳገበረ ቴክኖሎጂ ተጠቂምካ እዚ ዓቕምታት ኣለ ንገለ ምባል ኤክሰለንት ኢንፋክት ሃገራዊ ዓይነት ከምኡ ከድሊ ማለት እዩ ግን ከም ኣብነት ክህብ እንደ ደልየ ሕጂ በዚ ተበግሶ እዚ ከምዚ ትብል ሰምዑ ንገለ ብዙሓት እቲ ኤርትራ ኔክስት እውን ዌብሳይት ኣለዎ ኣብኡ ከይዶም ኣነ ብዚ ኸበር ክትደሊ ኢሎም ብዙሕ ፅምኣት እውን ከም ስለ ዘሎ ልዕሊ 300 ዝኾኑ ሰባት ሶፋር ኣብዚ ኸበርክት ኢሎም ዝገብርሉ መገዲ ኣሎ ሕጂ ናይ ገሊኦም ከምዚ ውሽፍል እዩ ምኽኣልኩ ኣሎ ዶ ገሊኡ ግዜ ዓቕሚ እውን ብዙሕ የብሉን ገለ ናይ ገሊኦም ግን ብጣዕሚ ሲሪየስ ኮይኑ ረኺበዮ ካብተን ኣብነታት ክጠቅስ ደልየ ቁሩብ ፊልተር ምስ ገበርናዮም ቨት ምስ ገበርናዮም ማለት እዩ ወይ ለዚኦም ስባ ሲሪየስ እዮም ሓደ ቁሩብ ኤግዛምፕል ንምሃብ ሓንቲ ሓኪም እያ ሰርጅን እያ ኤርትራዊት ምስ ብፆታ ኮይና ምስ ካልኦት ኣሜሪካውያን ካልኦት ከይዳ ናብ ዓዲ ከም ፍሪ ሰርጀሪ ትገብር ተዳልወት ሓፍቲ እያ ዝኾነ ኮይኑ ምስ ኤምባሲ ረኺብካ እቲ ፕሮሰስ ተጀሚሩ ድሓንቲ ንዖም ክንገድፈሎም መዓስ እንታይ ከም ዝገብሩ ኣብ ድሕጉስ ኩነታት ከይዳ ኣሎ ካልኦት ከዓ ኣብዛ ሰሙን እዚኣ እውን ብጣዕሚ ሲሪየስ ዝኾኑ ብዙሕ ካፒታል ሚልዮናት ክብል ክእል እየ ዘለዎም ኣብ ናይ ቴክኖሎጂ ትረፈኒ ብዙሕ ከይነግረሎም ክበርክት ዝኽእሉ ግን ሲሪየስ ሰባት እዮም ማለት እዩ ሕጂ ከምኡ ሓስብ ከለኹ ግን ኦኬ ፅቡቅ እዩ ናብ ዋንፈትና ንኸይድ ኣለና እዚ ዝግበር ዘሎ ዴታቤዝ እውን ገለ እውን ብጣዕሚ ፅቡቅ እዩ ግን we don't have to reinvent the wheel ኣብ ዓለምሲ ደይተ ገብረ ይኮንና ንገብር ዘለና ዓለም ሙሉእ ድገብሮ ኢና ንገብር ዘለና ኣብ ኢንቨስት ክገብር ዝኽእል ክሰርሕ ዝኽእል ህዝብኻ ከመይ ጌርካ ተስርሖ ሲ ኤርትራስ ናይ መወዳእታ ሃገር እያ ነዛ ሓቶ እዚኣ ትሓትት ዘላ እምበር ቀዳመይቲ ሃገር ኣይኮነትን ሩዋንዳ ኬንያ ገለ ተኸይና ጉግል ተጌርካ ቀዳማይ ድመፅእ ሩዋንዳ ኢንቨስትመንት ቦርድ ኬንያ ኢንቨስትመንት ቦርድ እዚ ከዓ መብዛሕትኡ ግዜ እቲ ዝፀበቐ መንግስቲ ገይሩ በይኑ ዝገብሮ ጥራሕ ደይኮነሲ ኢትስ ፐብሊክ ፕራይቬት ፓርትነርሽፕ ይበሃል እቲ ናይ ግልን እቲ መንግስታዊ ዝኾነ ትካላትን ኣላጊብካ ሓደ ነቲ ህዝቢ ኣብ ምምሃር ምንቕቃሕ ድዩ ገለ ዝገብሮ ነገራት ሁሉ እዩ እቲ መንግስቲ ግን ንምሸቱ እንታይ ድኾን ዘሎ እተን ናትና ፕሮጀክትታት ኢንቨስት ኣብል ከተበርከተለን ብሓንጎልካ ድዩ ብገንዘብካ ድዩ እዚአን እያ ኢልካ ንዕአን ምቕራብ ኢዳ እምበር ነዚ ኩሉ ነገር ምግባር እውን ኣይድልን እዩ ሕጂ ሓደ እውን ካብቲ ናይ ወፈራ ናይ ራብዓይ ግንባር ናይ ብወፈራ ዓይነት ዝስራሕ ነገር ኩሉ ንመንግስቲ እንተዳረኪብካዮ ኩሉ እቲ መንግስቲ ክገብሮ ትፅበ እሞ ሽዑ እቲ ቀዳምነት ናይ መንግስቲ ከዓ ስለ ድበዝሖም ቤና ጀሚሮም ገለ ሽዑ ኣብቲ ኣብ ከምኡ ክላ ይሰምዑናን እዮም ክላ በዚ ይሰርሑ ኢልካ ኣብ ክንዲ ኣወንታዊ ዝኾነ ኣሉታዊ መንፈስ ሒዙ ከም ድወፅእ ክኸውን ይኽእል ማለት እዩ ሕጂ እንታይ ክብል ደልየ ንምሸቱ ኣብ መዓልቲ ምስ መፅእ ቅድም ቀዳድም ኤርትራ ኢንቨስትመንት ቦርድ ተባሂሉ ቆይሙ እዚ እዩ ናቱ ሓደ ካብቲ ክገብሮ ዝግብኦ ሰሚናራት ድዩ ወቢናራት ድዩ ወርክሾፕስ ገይሩ ብዓብዪ ከዓ ዌብሳይት ገይሩ እዝን ይግበር ኢልካ ሽዑ
ካብ ምሁታትን ካብ ሳይንት ጠፍ ማለት እዩ ነቲ መንግስቲ ከዓ ዓብይ ፊልተር ኮነሎ ምክንያቱ ዝኾነ ምስ 10,000 ሰብ ኣብ ወርሒ ክራኸብ ኣይክእልን እዩ ካብዞም 10,000 ከዓ 2-3 ይሓልፍዎ ኣለዎ ማለት እዮም ምክንያቱ ኣብቲ ሕልኽልኽ ዝኾነ ኮይኑ ዓቕምታት ናይ ኤርትራውያን ኣብዚ መዓት እዩ ዘሎ ዋላ ነዚ ንብሎ ዘለኹ ኣብ ምትካሉ ዘሎ ዓቕምታት መዓልዩ ፅቡቅ ዘሎ እዚ ናይ ኣብዚ ሓድሽ ምዕራፍ ናብ ናተወለ ዘለናስ ከም ኣርእስቲ ኮይኑስ ከም ሲሪየስ ኣርእስቲ ኮይኑስ ንዛረበሉ ዘበን መፅዩ እዚ ዕድል እዚ ነበረ ሕጂ ሳዕስዕ እሞ ስራሕካ ይትረስዕ እዚ ፅምዶ እዚ ምስ ናይ ሰላምን ናይ ምርግጋእን ናይ ገለን ድሓር ናይ ትግራይ ናይ ገለ መልክል ከለና ምዝ ንብሎ ዘለና እንታይ ደረኸብ ኣለዎ ክንብል ንኽእል ኢና ወይ ከዓ ካልኦት እንታይ ይብሉ እዮም ኣብ ክንዲ ምስኣቶም ከመይ ጌርካ ናይ ኢትዮጵያ ናይ ገለ ምሕሳብሲ ኣብ ከምዚ ደይና ሓስብ እውን ንብሉ ኣለዎ ማለት እዩ ሕጂ ዝኽልቲኡ ሙቹዋሊ ኤክስክሉሲቭ ኣይኮነን ወይ ከዓ ሓደ ገዲፍካ እቲ ሓደ ክግበር ኣሎ ወይ ሓደ ይምረፅ ዝበሃል ኣይኮነን ናይ ብሓቂ ክኸውን እንተኮይኑ እቲ ሰላምን ምርግጋእን እንተደልዩ ኣድቫይዘሪ የለ ኢንቨስትመንት የለ ሽንጣር የለ ሰላምን ምርግጋእን ክመፅእ ተኮይና ካታ ፋይናል ምዕራፍ ክንገብራ ትኽእል ዋላ ባፈር ዞን ንበሎ ዋላ መከላኸል ንበሎ ዋላ ካልእ ንበሎ ወይ ከዓ ንፅባሕ ናይ ብሓቂ ዕዉታት ተኮይና ዋላ ሰሜን ኢትዮጵያ ዘለዉ ድዮም ኣምሓሮ ድዮም ተጋሩ ድዮም ኣብ ኤርትራ ኢንቨስት እንዳገበሩ ንኤርትራ ክህብትምዋ ድኽእሉ ኣብኡ ስራሓት ፈጢሩ መፅኦም ስራሕ ድሰርሕሉ ኣብ ኮሚታት ሰላማዊ መገዲ ንኸደሉ ግዜ እውን መፅእ ክእል ክኸውን እዩ ንኩሉ ደኣሳስሮ ግን ሰላምን ፒስ ኤንድ ሴኪሪቲ ድሕነትን እዩ ሕጂ ብከምኡ ብዓይኒና ከዓ ነዚ ድግበር ዘሎ ቀዳምነት ሂብና ነቲ ምዕባለታትን ነቲ ፅቡቕ ንደልዮ እውን እዚ ናይ ሰራዊት ኤርትራ ድዩ መንግስቲ ኤርትራ ድዩ ኣንተሽ ክወስደሉ ድኽእል ሰላም ንዕኡ ንጎስጎስ ክበሃል ከሎ እውን ኣግፊ ሓቢልና ክንሪኦ ደልዮ እሞ ኣብ መንጎ ኣትየ ታንኪዩ ናይ ዝገደፍኩም ላይ ብልኩም እዚ ኣርእስቲ ናይ ብሓቂ ኣገዳሲት ኣርእስቲ እያ ነይራ ኣብ ስዊትዘርላንድ እውን ማሕበር ናይ ሰብ ሞያተኛታት ኣብ ምምስራት ኣብ ፅቡቕ ደረጃ በፂሑ ኣሎ ኣብዚ ሓፂር ግዜ ቆይሙ ኣነ እውን ብዓቕሚ የበርክት ኣለኹ ዋላ እኳ ክንዱ ዝኣክል ዓቕሚ ኣበርኪተ ክብል ኣይክእልን ግን ሓደ ግዜ ሰብ ክርድኦ ዘለዎ ድማ ነዞም ኣብ ዩቱብ ዘለና ኣጋኒኑ ዝርአየና ሰብ ኣሎ ሓደ ግዜ ሚድያ ዓቕምና ሚድያ እዩ ሚድያ ኻ ዝሐጉሰካ ወይ እውን ንኩሉ ደስ ዝብሎ ነገር ኣይኮነን ዝገብር ሕቶ ኢና ንሓትት እቲ ሕቶ ድማ መልሲ ይወሃቦ ስለዚ እቲ ንሓቶ ዘለና ንእዋኑ ዝጠልብ እዩ ብብቅዓት ዝምልስዎ ሰባት ድማ ኣለዉ ሓደ ግዜ ግን እቲ ኣብ ሕብረተሰብና ንግረ መንገዲ ኣድረስ ክገብረ ዝደሊ ኣብ ዩቱበራት ይኹን ኣብ ካልእ ዓይነት ሚድያ ዘለዉ ሰባት ሕልፍ ዝበለ ግምት ስለ ዘለዎ ይመስለኒ ንስኻ ፍሉይ ነገር ክትገብር ዝፅበየካ ሰብ ኣሎ ግን የስ ክግበር ይኽእል ዓቕሚ የብልናን ወይ ከነብርክት ኣይንኽእልን ኣነ ብነብሰይ ክገብር ይደልየ ነቲ ኣይድያ ድራይቭ ክገብሮ ኣይክእልን እየ ግዜ ስለ ዘይብለይ ግን ነቲ ሓሳብ እንተበጊሶም ምኻ ፕሮሞት ክገብሮ እየ ፕሮሞሽን ከዓ ኣገዳሲ ኣርእስቲ እዩ ብዙሕ ሰብ ንዕቑ ዝርኦ ዩቱብ ናይ ናፃ ስለ ዝኾነ እምበር እቲ ሓሳብ ናብ ምድፋእ ከዓ ኩሉ ግዜ የድልየካ ፕሮሞተርስ የድልዩካ ነቲ ሓሳብ ናብ ህዝቢ ዝደፍኡ ኣለውካ ስለዚ ንሕናቶም ኣብ ሚድያ ዘለና ነቶም ብድሕሪ መጋረጃ ከምዚ ሕጂ ዳንኤል ክብሎ ፀንሐ ከምዚ ኤርሚያስ ክብሎ ፀንሐ ዝግበር ዘሎ ሓሳባት ናብ ህዝቢ ናብ ምትሕልላፍ ከምኡውን ነቲ ሓሳባት ናብ ህዝቢ ንክበፅሕ ክንሰርሕ ክንፍትን ኢና ስለዚ ተመላላይ ስራሕ እምበር ሓደ ኣካል ዝሰርሖ ስራሕ እውን ኣየድልን እዩ ዋላ እውን እጅ ኮነ መንግስቲ ኤርትራ እዚ ንብሎ ዘለና እኮ እቲ መንግስቲ ደረት ኣለዎ እቲ ካፓሲቲ ኣነ ዝርዳእኒ ነገር እንተሎስ እዩ ነዚ ናይ ኢንቨስትመንት ዶ ነዚ ናይ ዲያስፖራ ድዩ መንግስቲ ክገብሮ ኣይፅበን ያነ ብጣዕሚ ኣህላኺ ስራሕ እዩ እዚ ስራሕ እዚ ግን ራይት ኣውትሶርስ ክትገብሮ ኣለካ ልክዕ ሰባት ርኢኻ ናብ ደገ ትሰዶ ዳንኤል ድዩ ካልኦት ንዑ ድመሱ ብቅዓት ዘለዎም ናይ ሃገር ፅቡቕ ዝደልዩ ዘለዉ ናብዚኦም ሰባት እዚኦም ይሓልፍ እሳቶም ከዓ ከምኦም ዝኣመሰሉ የምፅኡልካ ስለዚ እቲ ስራሕ ብብቅዓት ይስራሕ እቲ መንግስቲ ድማ ንሱ ዘይገብሮ ዘሎ ውፅኢት ይረክብ ማለት እዩ እንተተመላሊእና ድማ እቲ ስራሕ ክምቅር ዝኽእል ኣነ በዛ ነብሰይ እውን ኣብ ኤርትራ ናይ ቢዝነስ ኮንፈረንስ ክህሉ ፀቕጢ ይገብር ኣለኹ ሕቶ ኣቕሪበ ኣለኹ እንተተገይሩ ድማ 100% ክሳተፍ ኣብኡ ክኸይድ ስለዚ ኣድሮ እቲ ድፊት ክንፈጥር ንፍትን ኣለና መንግስቲ ድማ ብተፈጥሩ
ዝደፍኦ ይደሊ كل ነገር ከም ቅቡል ወሲድካ ባዕሎም ሓሲቦም ክገብርዎ እዮም ምባል ጽቡቕ ኣይኮነን ኣይሓስብን መንግስቲ ዓይኒ የብሉ መንግስቲ ርእሲ የብሉ መንግስቲ ማለት ኣይኮነን they are individuals ኣብ ጣውላ ናቶም ድማ መዓት ኣለዎ ጣውላ ናቶም መልእያ እንተላ you have to push ነቲ ነገር ገለ ነገር ክጉሕፉ ክእልሎም ገለ ነገር ናብ ካልእ ከሳግሩ ክእልሎም ንሓድሽ ከዓ ቦታ ክኸፍቱ ክእልሎም ነዚና ድማ እቲ ድፍኢት ዘድሊ ድፍኢት ዘይብሉ ሕብረተሰብ ድማ ከምቲ ዝድለ ክሕንበብ ኣይክእልን እዩ ስለዚ እቲ ህዝቢ ክርድኦ ዘለዎ እዩ don't ask እዚ ኣይትበል ባዕሎም ይሓስቦ እዮም ጽቡቕ ኣተሓሳስባ ኣይኮነን እዚ ኣብ ኮርፖሬሽንስ እዚ inviting environment ክትፈጥር ኣለካ ይዝብለካ ሰባት ንክሓቱኻሲ ክትከፍተሎም ኣለካ ቦታ ክጽሕፉልካ ክሓቱኻ ክደፍኡኻ ዋላ ደስ ይብለካ ኣገለገል እዩ ኸማን ይብልዎ እዮም ኦፊስካ ከፊትካ ክትገትፈለካ ክትዓጽዮ የብልካን ምንታን ክኩሕኩሑ ዝስከፎም ሰባት ክህልው ስለ ዝኽእሉ ክፉት ምዃኑ ርዮም ሲ ኦፕን ዶር ፖሊሲ ኢሎም ኣቲኻ ክትሓልፍ ከለኻ ሪኢኻ እውን ንክትሓትት ዕድል ይኸፍተካ ስለዚ እዚ ኣተሓሳስባታት እዚ ናብ ኤርትራ ንደሊ ከኣቱና ንደሊ ሕጂ ናብታ ኣርእስቲ ናይታ ናብ ምውዳእ ገጽና ንኸይድ ስለ ዘለና ጽምዶ ክንብል ከለና ኣንተቦ ኤርምያስ ጽቡቕቲ ኣርእስቲ ጀሚርካ ነርካ እታ ጽምዶ ትብል ቃል ምስ ትግራይ ወይ ምስ ገለ ጥራይ ጌርና ንወስዳ ኣለና መጀመርያ ንኤርትራውያን እዛ ጽምዶ እዚኣ ብኸመይ ክንሪኣ ንኽእልና ውሽጥና ክንጥምት ከለና ኪንኡ ድማ ነዚ ኩሉ ቁጠባዊ ዝላ ኢንቨስትመንት ምዕባለ ገለ ክንሓስብ ከለና እቲ መንግስቲ ጽምዶ ዝብሎ ዘሎ ንናይ ሪስክ ነዚ ምዕባለ ንኸይኮልፈና ስለዚ ሰቀይ ክኸውን ይኽእል ወይ እውን ዝኾነ ይኹን ሪስክ ክህሉ ስለዘይደልስከ በዛ ዓይነ እውን ክንሪኣ ክንፍትን ምንታን እቲ ኩሉ ዝበልናዮ ምስ ዘሎ ህሉ ኩነታት ድማ ክነዋስቦ ኣገዳሲት እንድያ ኩሉ ምንታን ክንጥርንፎ ሕጂ I think ነታ ቃል ጽምዶ እውን ክንገልጻ ክንክእል ኣለና እሳ ንጹር ርድኢት ምንታን ክህልወና ስኒ ጽምዶስ እንታይ ማለት እዩ እንድሕር ኢልካ ኣብ መንጎ ክልተ ኣረኣእያ ዘለዎም ወገናት ዝፍጠር ኮይኑ ኣብቲ ዝሓለፈ ዘይምርድዳእን ምትፍናንን ዝነበረ ኩነታት ንዕኡ ከተውን ዝፎኽ ክትክእል ኣለካ ናብቲ ጽምዶ ንክትመጽእ ትኮይንካ ሽዑ ናይ ሓባር ፃዕሪ እናገበርካ ነቲ ትሰርሖ ዘለካ ከዓኒ ገምጋም እናገበርካ ሓደ ዲሞክራሲያዊ መድረኽ እዩ እዚ መድረኽ እዚ ሕጂ እታ ጽምዶ ስኒ ኣብ ክልተ ተፈላለየ ነገራት ኣተሓሳስባ ዘለዎ መድረኽ ኢኻ ትፈጥር ዘለካ ሕጂ እዚ መድረኽ እዚ ሓደ ዓይነት መእሰሪ ክትገብረሉ ክትክእል ኣለካ ሕጂ እሱ እንታይ እንድሕር ኢልካ ከዓኒ ኣንተ እውን ንዛረበላ ነርና ኣብ ሓበራዊ ረብሓ እዩ ዝምስረት እዚ ረብሓታትካ ክትርኢ ኣለካ እምበር ነባሪ ከምቲ ኩሉ ሳዕ ፌመስ ዘረባ ዘላ ነባሪ ፀላኢ ወይ ነባሪ ፈታዊ የብልካ ናብ ናይ ፖለቲካ ዓለም ግን ነባሪ ረብሓ ኣለካ ሕጂ ኣብታ ረብሓ ኢና ንርኢ ኤርትራ እንታይ ረብሓ ካብዚ ትግራይ እንታይ ክትረብሕ ካብዚ እቲ ካልእ ኣብቲ ጽምዶ ዝመፁ ዘሎ ናይ ክልቲኡ እቲ ረብሓታት እናረኣኻ ሽዑኡ ነቲ እዚ መድረኽ እዚ ክፈጥሮ ዝኽእል ተፃብኦታት እውን ኣብ ግምት ኣቲኻ ንዑ ክትፈርሖ ይብልካ ነቲ ክመፅእ ዝኽእል ተፃብኦታት እውን ንዕኡ ባይታ እናንፀፍካ ከመይ ጌርካ ነቲ ሕቶታት ክመፅእ ዝኽእል ከዓኒ ካብቲ ህዝቢ እቲ ስምዒታት ስለ ዘሎ መብዛሕትኡ ግዜ ሰብ ብስምዒት ገይሩ ስለ ዝሪኦ ነቲ ጽምዶ ከመይ ጌርካ ከዓ ካብቲ ስምዒት ወፂኡ ናብቲ ናይ ረብሓ ሸነኽ ሪኡ ሓደ ተባዕ ስጉምቲ እየ ዝብሎ ኣነ እዚ ስጉምቲ እዚ ቀሊል ስጉምቲ ይኮነ ሕጂ ንሕናሲ ፀላእትና ደሰንበደ ስጉምቲ ኢና ወሲድና ህዝቢ ትግራይን ህዝቢ ኤርትራን ንዘለኣለም ተፋኒኑ ክነብር እዩ ተባሂሉ ኣብ ደይ ፅበይሉ ዝነበረ እዋን እዚ ጽምዶ ዝመፅ እዩ ሕጂ ኣግፊሕና ክንሪኦ ከለና ነዚ እቶም ፀላእቲ እንድሕር ነዚ ክመፅእ ዝኽእል ዓብዪ እዚ ኩሉ ናይ ልምዓትን ገለን ክንዛረበሉ ፀናሕና ሰላም እንድሕር ዘይብልና ክንገብሮ ኣይንኽእልን ኢና ስለዚ መሰረታዊት ነገር ሕጂ እቲ ጽምዶ ኣገዳሲ ንብሎ ዘለና ደቅናን ኣሕዋትናን ስድራ ቤትናን ኣብ ድፋዕ ደሎ ክወፁ ክእሉ ኣሎ ክንዲ ምንታይ ናይ ሰብኣዊ ዓቕሚ እዩ ንሕና ኣብ ዶባትና ጠጠው ኢሉ ዘሎ እንድሕር ኢኻ እቲ ኣይ ሰላማይ ውግእ ጌርካ ነዚ ኩሉ ነገር ኣይ ንኤርትራሲ ኣብ ዝነውሐ ግዜ ከውድቓ እኽእል እዩ ዝብል ስትራቴጂ ኮይኑ
نزن دحر كتهارمو تكل كوين كا خاصخا بصمدو كا كتهارمو تكل اندحر نحنا مس حزب تግራይ وزخلو قفعتات تفصيمو ኣብ መንጎና ውግእ ጌርና ደማዊ ውግእ ጌርና እንድሕር ፀገማት ኣለና እሳቶም ከምዚ ጌርኩምና ብሉ ንሕና እንድሕር ከምዚ ጌርና የምንብልካ ብጠመንጃ ይኮንና ክንፈትሖ ሓደ ባይታ ፈጢርና ኮፍ ኢልና ስኒ ጭብጥታትና ሒዝና መፂና ከምዚ ኮይኑ ከምቲ ኮይኑ ኣብ ዓለም ዘይተገብረ ነገር ኣይኮነን ካልኣይ ውግእ ዓለም እንድሕር ኣብ ፈረንሳይን ጀርመንን እንድሕር ሪኢኻዮም ንክንደይ ዘበናት ዝኸደ ውግእ እዩ ኣብ መወዳእታ ጠጠው ኢሉ ሓደ ጀነሬሽን ወሲኑ ሲ ድሓር ካብኡ ሓሊፉን ሓደ ሓያል ነቲ ውግእ ጠጠው መሰበሉ ማርሻሎ ኣሕሊፎም ንጀርመን ኣተሲኦማ ሕጂ እዚ ሕጂ ሓደ እቲ ወለዶ እቲ ንዓኣ ዝገበረ እቲ ዕዉት ወለዶ እዩ እዚ ንሕና ወለዶ ከዓ እንታይ ስራሕና እንድሕር ኢልካ ከዓኒ ነዚ ነዊሕ ግዜ ክኸይድ ፀንሐ ውግኣት ጠጠው ኣቢልና ሓደ ፅምዶ ናይ ሰላም ፈጢርና ፀገማታትና እዚ ኩሉ ልክዕ ከምዚ ንኣብነት ኣሜሪካ ስኒ ኣቶሚክ ቦምቢ ኣሰንድያ ንጃፓን ክልተ ከተማታት ኣጥፊኣ ኣሎ ክሳዕ ሎሚ እቲ ናቱ ግፍዕታት እረአ እዩ ኣብቲ ሕብረተሰብ ቀሊል ግፍዒ ይኮነን ኣብ ልዕሊ ጃፓን ወሪዱ ከመይ ገይሮም ነዚ ሰጊሮሞ ከመይ ገይሮም ኣሜሪካውያንን ጃፓናውያንን ብሓንሳእ ክነብሩ ክኢሎም ኣለዉ ሕጂ بحسب بإيكونوم هم يجرم تسيئ مالو أيناي ولدو يخم نز نجرز مسجاجر مدرخ فتيرو أسجاجر وزولا حجي بخمسة عينات نعركن ريا جميرنا أزوج صندوزي نحنا قرن أفريقيا بتأمن جاهم فتحين خلينا سجمنا دحرنا دحلف أكل نقد ميت نعركن سجر كوينا نحنا كم إيرتراويان نحنا حلافنا الدولة أنا بالسكتن وحسن هاجر ندك أي كحلف يدلي دسدودولا هاجر ديخونت سب بهيجوان إيرتراز أتو هاجر كتكون ينادلي نزل خنجبر كانت تتصابوتات نزوز جبر زولت أو كانوا بلوخان يقدني بايتاهم فتر كن كلالنا زود صمدوزي ناي سلام صمدوي حجي أب توم نزل أنصار صمدوجن أمن تايدليو أو قصتهم زيارة كان نابتي أرستاتكم أصحابي ناتو مفاتيح مدرخات اللوه أب كلتي أب لعلي جرمناويانن أيهوداويانن تجبر ميزيمات الله أب لعلي جابان تجبر أب أمريكا ميزيم سالو أب لعلي كله حزبتاتنا أفريقيا وند ورده كوميتات غيرنا نحن صغرو نخل تحاوو مالتا يكونن بچوبوت أمسيخا تدورده قفعتات أمينكا إذن كنبرنا أي كلنيمو نسلام كن كيدالنا إلكا صغرو مدرخ سلازخونه كل سب أبز خواسا نايقدني أنا بخمسة أدري. بدعم تبغتي من البات داني نزيا نكسعتو زيادة صغاد راسك قبرات خليقة نحنا بوغن إيرترا نسم دوزبل من البات زبزح قلتي في تقبيل ومغنياتو تي نتي كنتات نات عزبنا نخيس لزلنا بفلايا ميديا نزلو نتي كنتات نايكرنا أفريقيا بقرب هذه تنزلو صمدو كم زاد اللي قدمت منجستون ادفوكيت نقبرني انا سمعوا غير وين بلينا انياتو ساتمون كالكوليت غبر سلازنبرو ابتي اوكي ذيس از ذا مومنت اوف زبلوت حساب نبدغ وتي مالتي سلازي صمدو بعبيو كم زاد اللي زلو نرنيرنا مخنياتو سيكريت بمستير زغبر ونا يكونت ابي اندرا بعبيو يرأس لزلو نمردو قليل نيرو جن ابي يكفالالا إليت ناي تግራይ زي متحاز زي بلو أكايدا زلوي نزي متحازي قيد زي بلو أكايدا هذا كوم ديمقراسي ليك شطة دفتن مالت زركب كاد زربا وحيفكا أبتي بوليتيكا ناي تاغر ترمسمس نافتركا نوتس نافتركا زي رجوعنا نافتركا كم مثلنا حسب كم غلا سبايلو ناتوم ريتيو I have no judgment زبليب لنجن نتك جزجبر زل حسب وانا سلزي بلو كوينو سلزرا كاب تግራይ وانو سلدي فلت زر كبنتات صمدو نفتفل عليه كشرفان رينير تراوين دما بفلايتي ناي ابي بشحات ገንዘብ ኢንቨስት ገይሩሉ ዘሎ ነዚ ክፍጠር ዝኽእል ዝምድና ንዕውን ንሃገራዊ ረብሓናቱ ነቱ ዝሓስበ ዘሎ ዕንቅፋት ክኾነ ስለ ዝኽእል ከፍርሶ
ኩሉ ከዓሉ ክገብር ምዃኑ ንፈልጥ ኢና ኣቢ ንሓካይም ይኹን መምሃራን ደሞዝ ክቕይር ድሌት የብሉን ንፕሮፓጋንዳ ናቱ ግን ክንምንታይ ዝኸፍል ሰብ ምዃኑ ብተደጋጋሚ ዝተረኣየ ነገር ኢትዮጵያውያን ዝገልፅዎ እዩ ሶ ካብ ትግራይ ዝመፅእ ዘሎ ነዚ ፅምዶ ንምፍራስ ተባሂሉ ንኤርትራውያን ኣበይ ከነቆጥዖም ንኽእል እስከ ኣብታ ሓድነቶም ድዩ ኣብቲ ናይ ሃይማኖቶም ድዩ ናይ ከበሳ ሃገር ክንገብራ ኢና ናይ ትግርኛ ሃገር ክንገብራ ኢና ትግራይ ትግርኛ ናይ ቀደም ሓሳባት ከነተግብሮ ኢና ዝብል ቃላት ክጥቀሙ ከለዉ እዚ ኤርትራውያን ብኸመይ ክንጥምቶ ክንከል ኣለና ንነፍሲ ወከፍ ዝበሎ ሰብከ ነቲ ፅምዶ ዝብልሲ ነፍሲ ወከፍ ኣብ ዩቱብ መፅኡ ዝተዛረበ ፅምዶ ከላስ እዚ ከምዚ ስለ ዝበለ ክኸውን የብሉን እናተባሃልካ ዝግበር ብኸመይ ክንበብ ይኽእል እስከ ዳንኤል ኣባ ኤርምያስ እንዳሃር ክውስኽ እዩ ኣብዚኣ ካብቲ ድብልዎሲ እቲ ንሕና መዐቀኒ መዕየር ንገብረሉ መዐቀንታት እንታይ ከማ ንድበርታዕት እንታይ ማለት እየ እንታይ ኢሎም ደይኮነስ መን ኢልዎ እቶም ከምኡ ዝብሉ ዘለዉ ክንደይ ዓቕሚ ኣለዎ ሕጂ ማዕረ ተጋሩ ከም ዝብሉ ኣለዉ መን መራሒኦም ኣካቢኦም ጀነራል ሓላፊ መገዲ ሕጂ ንኩሉ ክትፈልዮ ተክኢልካ ግን ርስተ ዜና እንታይ ትኸውን ዘላ ከምዚ ከብሉ ኣለዉ ሽዑ እዚኣ ትቃላሕ እዚኣ ከዓ ኣብ ሚድያ መፅያውን ከም ዝብሉ ኣለዉ ንመልሰሎም ገለ ሕጂ ኮንቴክስት ጠፍእ ኣሎ ማለት እዩ ኣብ ትግራይ ያ ዲሞክራሲ ንበሎ ስዲ ዲሞክራሲ ንበሎ ገለ ንበሎ ዋላ ከም ተራ ሓሳብካ ምግላፅ እውን ፀገም ዘለዎ ከይኮነን ምክንያቱ ተፈላለዩ ተለኢካ ነዚ ሲሪየስ ወስዶ ነቲ ሲሪየስ ዘይትወስዶ ተኾንካ ተፈላለዩ ትኽእል ተኾንካ ፀገም የብሉን ግን ብዓይኒ ኤርትራውያን ንሕና ባና ዋላ ብቶም ኣብ ደገ ዘለና ድላይና ክንዛረብ ንኽእል ስጥመት ኣለና ተኣኪብናስ ንደገ ክንሰዶ ንደሊ ሓደ ኮንሰንስ ኣሎ ዋላ ሚት ካብ ሚት ኣይኮንና ብኣቶም ግን ኣይኮነን ሕጂ እቲ ካብኣቶም ዝመፅእ ናይ መን ኣገዳሲ ናይ መን ሸለሊልካ ክሕለፍ ዝኽእል ክፈላለዩ ክንክእል ኣለና ማለት እዩ ሕጂ ኣብ ምንታይ ምፈለኽዎም ንመን ኢና ሲሪየስ ክንወስዶ ንመን ኢና ዘይንወስዶ ሓደ ሰላም ወይ ፅምዶ ክገብር ዝኽእል ውግእ ክገብር ዝኽእል ሓይሊ ጥራሕ እንታይ ድበሃል ኣሎሲ ሓይሊ ዘይብልካ ሰላማዊ እያ ትብል ትኾንካ ኣብ ሓንቲ ዳኣምነካ ሰብ የላ በትሪ ሒዝካ ታንኪ ሒዝካ ድግበር ሒዝካ ሰላም ይደለኽ ትብል ከለካ ንስኻ ኢኻ ሰላማዊ ስለዚ እቲ ዓቕሚ ዘለዎ እዩ ኣገዳሲ ማለት እዩ ዝኾነ ኮይኑ እቲ ዓቕሚ ዘለዎ ገለ ዘለዎ ናይ ዝንብሎ ዘለና ናይ ትግራይ ትግርኛ ኣጀንዳ ናይ ኣጋዝያን ኣጀንዳ ከልዕል ተኮይኑ ፀገም ኣለና ማለት እዩ ኣብቲ ፅምዶ ምክንያቱ ከምዚ እንዳበልካ ፅምዶ የለ ግን ክሳብ ኣነ ዝፈልጦ ሳብቲ ርኡይ ድኾን ማለት እዩ ኣብቲ ውደባዊ መሪሕነት ናይ ህወሓት ይኹን ኣብቲ ናይ ቲዲኤፍ ይኹን ኣብቲ ኣገዳሲ እዚኦም ሒዝካ ወይ ከዓ ኣብቶም ቀንዲ ፀለውቲ ኢልታት እውን ኣብዚ ከምዚ ናይ ኣብ ስምዒት ተመርኮሰ ዕሽነት ዝሓወሶ ክውንነት ዘይብሉ ናይ 100 ዓመት ናይ 700 ዓመት እናገበርካ ናብኡ ክመፅእ ደልዩ ሓይልታት ኣሎ ማለት ሕጂ ንመን ኢና ሲሪየስ ንወስዶ ንመን ኢና ዘይንወስዶ ክንተፈላለዩና ፀገም የብሉን ማለት እዩ ዋላ ንዓኣቶም ከዓ ሕራይ ድላይኩም ሕሰቡ ግን ቀዳምነትኩም ስርዑ ምባል እያ ምክንያቱ ንዓና እውን መን እዩ ወዲ መን ኢልካ ክትፈላሊ ሎም መዓልቲ ተሓደ ብለካ ብዙሕ ዝፀግም ማለት እዩ ስለዚ ኣብታ ፅምዶ ንምክልኻል ክንረዳድእ ንኽእል ሓደ እዚ ናይ ኣብን ኣምፂዎ ዘሎ ናይ ስትራቴጂካዊ ትዕራት እቲ ክገብሮ ደሊ ዘሎ ካብቲ ቀይሕ ባሕርናት ናይ ዝብል ዓይነት ስምዒታት ድዩ ካብቲ ውሽጢ ኢትዮጵያ ድዩ ንትግራይ ድዓመት እዚ ሲሪየስ ተወስዶ ተኾንካ እዚ ናይ ብሓቂ ክገብሮ ድኽእል ንዓና ሕማቕ እዩ ስለዚ ናይ ምክልኻል ተኮይኑ ቀልዓለም እውን የብልካን ቀልዓለም ዝግበሩ እውን ኣይኮነን እቲኻ ፀሊእካ ክትከላኸል ንምክልኻል ኢልካ ዘይትገብር ተኾንካ ኸ ንትግራይ ኢሎ ኣለኹ ንኤርትራ ኢሎ ምድር ኣለኹ ትብል ኣይትኽእልኒ ኢኻ ንምክልኻል ተኮይኑ ኣብ ቅድሚኻ ተገቲሩ ዘሎ ሓደጋ ተላልዩ እቶም ነዚ ኣይደንቲፋይ ንምግባር ዓቕሚ ዘለዎም ሰባት ከዓ ኣለውሉና ኣለዉ ስለዚ ዊ ቴክ ኢት ሲሪየስ ማለት እየ ሕጂ ነዚ ከዓ ፅምዶ ንሰላም እንተልካ ኢኻ እምበኣር ከሎ ጌና ፕሪኤምፕቲቭ ከይተበገሶ ከሎ እታ ሓሲብዋ ዘሎ ከም ንዓይ እውን ከም ድግምቶ ማለት እዩ ሕጂ ወያነን ሻዕብያን ወይ ኤርትራን ትግራይን ፍልልያ ኣለዎም ስለዚ እሳቶም ፀምዱ ይክእሉን እዮም ነቲ ሓደ ከምዚ ክገብረ ነቲ ሓደ ከምዚ ክገብረ ድብል ፀወታ ቀሪቡ ፀኒሑ ተኮይኑ ኣብ ርእሱ ምስ ጀነራላቱ ዋላ ምስ ካልኦት መሻርክቱ ተፍርሶ ኣለካ ማለት እዩ ስለዚ እቲ ሓሳብ ተፈሪሱ ከዓ እቲ ናይ ውግእ ሓሳብን ናይ
ናይ ጎንፂ ሓሳብን ብሰላም ተተኪኡሎ ማለት ስለዚ ጽምዶ ንሰላም ክትብሎ ትኽእል ኢኻ ብዓብይኻ ጽምዶ ከዓ ሰላም ከዓ ናይ 30 ዓመት ወላይ ውግእ ሰላም ንበሎ ዋላ ውግእ ንበሎ ናይ ውግእ መንፈስ ዝሓዘ ይጸኒሑ ብሰላም መንፈስ ካን ህላ ካብ ዝኽልተ ሰሙን ከማን ክቕንጠጥ ጀሚሩ እዚ ኻ ደካታዕ ነገር ኣይኮነን ማለት ነዚ ኩሉ ሓሊፉ ሰላም ምክልኻል ሓሊፉ ሰላም ሓሊፉ كنيو تخيدنا عدل تجرنا صمدونا عبيت بحنساب كون كتعبيلون الله ما قدتات ذا سخم تري عبيكم نحنا نعبنينا سخم تطفيكم متفقين اكوا ولا حنت تدرخ بني يقولون ده حسدنا يا خماني دي نفع سلام غيرو نبر هابو كتاوتو ياتو جن بحنساب كون كتعبيلو تناتنا عبيت نعاتم عبيت تناتم عبيت ناتنا عبيت خورنا دخول نجركا الابو تقول له مالتي أجل خانو خينو أنا نثقار روحواتنا انتاي كبلهم مدلو أبقر ميام دلو مرجع بزوح كخون خيليو جن صباح نقهون انتايم كخونو نعنا زملكة تايكونا قاليو مسانات اللي تسامودو ما ناي معرابي تقراي تعنقبرينا ما ناي قوام إثيوبيان تعنقبرينا نعنا زملكة تايكونا نعاتومي جن أبقر تقراي أبزا ساعات زياسي هزبون فحيل الله كندي مريتهم تقراريس الله بحلفي بتاع عصوان كبان دبلوا بدو تخيدم يتبع هذا ولا نرايا خيدو ولا نقل خيدو بمعراب تخونكا معراب تقراي تخون دل بسمين كا إرترا هذا سلازي زعابي قلنا نزي أبس كابتعوان كابتي مخباب كوس أمز إلى قرميم تقتير خلو أبزي حسيسي دبل توم كقبرو دخلو عينا ما حاسوين بخمين أبزعبات صبرنا زارب دلنا تعامل يبلو جن كزرق دفتن دلنا جن ناس ديرو دوين نجار مالتي دخونا خينو إذا شجر الله صباح نقول أرتيكل أنقل سالسان شعتن تقيسنا ناس أخن واتسينا قال دبهت الله قليل نجار ذي أيقونن كيركا برلمان إثيوبيا مديركا توم دترفو زوباتاتون كفروا ملكا الله ومحلق لكم زي لو معلتي ودينا لنا لك 5 ريفرندم نيرفرا تقبروا لنا جراي بحيلهم كقبروا لهم مجدتات ناي ريفرندم قال هليو ناي بعد سومالي لاند ناي بعد وستر سهرا اكزامبلات له حلخلخ دبل قدميهم قليل دي مخاني اوشت اثيوبياون كمز ديفاكتو ستيت ولا مس اثيوبيا فدريتد كوينم منبرو جن كم سومالي لاند ديو كم قال كوينم هاجر كوينم اي هاجر كوينم دوصل له مجدتات كل نازم كلن كنت قسنت دخلت هونكا جن ولا معراب تقراين من بلاس دي ولا نعرف كلكم ولا سدليو ولا تحت إثيوبيا خصون حدولي ولا حدا مع الريفرندم يرم نصح وصخلو عاشوا تدكوينا نزم كلن تقبر خانك سلام مس إيرترا سلام مستقبل تدكوينا عبد الله كبتصح ميم امو كطفاكم ويكا هاجر تقراي اب مزراق إيرترا كزرقا سرحه دبل تحساسبا كن ولا عند دواز يكون دواز مخانو سل تردهم زمان فسزون قيركم لخلو خابز استات وصيم حجي بخبرات مس إيرترا وصانا سلامي نزبلو مسومينا نعاتهم يتقند صاوعد دخون دله مالتيو حجي نزي كم قال عالم زي بلو قال شفت دي بلو غيرمنتري ما تغارو بزح قوات له اليوم إيرترا كان حجارتا مجمريا دمصات النزربا خمص مالتي نوتوم فاتنا دلي طعمو بزعبا ناي بهيره تغرينيا دو بزعبا انا مش اول ملكات إيرترا نزي إيرترا بصيحته دلنا دحري زملس نغرات نعوز حقونه كن مبزحتهم حيل زي بلهم تدي كوينام شلال كنبل حيل زي زلوم تخوينام كا سيريس كن وسدمينا مالتي كلاتهم حيل بلهم من مالتي كايكون كن مالتي جن زي ما حلفه 10 عامات زي فتن ودلو نوشتي إيرترا نمتاو بشم بتي ناي واحد رتعود خونه صاويت حزب إيرترا خونه قاموا مقد نخيت زبل أمونغو آتيوم نتناتنا بوليتيكا طرح ليكونا نتناتهم بوليتيكا وسوس أبيلهم كاب إثيوبيا كاب الدسابة تقليفهم بتقرأي تقرينا أبزخنا تهدب صحتهم كمان إزي أمونغو حجي بتشال دبل دلي جنازو كله قفل ود قفل اللي أبيلهم نانا حجي تواتسانا زي أخبل تخيلهم صبو جن كم تقدم عنتوي كنجمر كلنا بالكوا كل تاريخه زمده تاريخه إيرترا وين حتكتسلها صلا هزبا صلا ولا عدلاون مغنيات ولا استراتيجيكاوي أبصبو بوتا سلا تقمطت قلنا زي تاريخ نسرح له زي ولدو زسي ناي سلام ولدو عدل نيراتوس كمزا بعل أمريكان جابان كماني توادي إن كلوا
نزمت له بدحيد بدقة صلا 8 عمت عندما حازت كوين دقة صلا له أمريكان جرمانن كوادي كلو أخوم دقة صلا له ما قدرت عالم دار أناسي نحن خن تخوينا خن بدينا تاريخ نسرح أبزا ونزيئة كم زخبها كله نفعات مسيوم أفكندي أنا اللي خلاني لم تحريد تعرفوا مسيوم نتم دتارات أورو نتم محمد حاسب سعيرهم وسيوم سلام جيرهم كبهال كطلع له زيادة المربعة عامة نيرة تكون 1 مليون سمة حنون كد محمش عامة نيرة زان ولا دلنا زاد حساس بازيا سجيرهم ما كلا أجزي خد الجميع بالله نمو زي أخبر دلي ثانك يو بيلا جيركا أدرس جيركا الله قد أسنت بخاصة لزغون هاد حجي نعم مودا قصنا هنا جن زيادة بزيادة ما نبزحات إيرتراويان حسابن حتونيا إرمياس نباقي مچم أبزوبانا كلهم تم قربات تهجر طريقة يوم سوماليا بلو السودان بلو جون هو حد بلو تمالي أب بلو إيرترا معاس يوم زدليوا أبشجر مسودق يوم زدليوا إيرترا معاس يوم زدلموا أبشجر مسوز يوم زدلموا أجي لما نم إيرتراوي إذن جرزي مرت الله صدقوني حدث أبجز يشجر كا زلوا እንኮል ላይ ንዘይብሉውን ካብታ ዘላቶ ዝመቕለካ ዝነበረ መምስመቸኦም ታይም እንደገይን ደጊሞም ደጋጊሞም ሕማቕ ባህሪ ስለ ዝገብሩሉ ኤርትራዊ ሸውሃት የብሉ ንማንም ሰብ ክሕግዝ ክፀምድ ወላ ክረድእ ሸውሃት የብሉ ሶማልያ ትማሊ ኣቢ ኮረካ እዮም ዝበሎ 2-3 ግዜ ናብ ኤርትራ ከይዱ ኣብ ኣንካራ ነታ ዲል ምስ ገበረ ክሳብ ሕጂ ብዛዕባ ኤርትራ ይተዛረበን ኦፍኮርስ ናቱ ድራማታት እውን ኣለዎ زلوا كنتات كبيديو السودان وين انتخونه نيرترا امرماس عمر البشير نبرلو ولا زوم حجي زلوون كان يعم سيرترا بقرب اكثر حز دليز نبرون حدا قام صوردوم جن نبي يرترايم زغويو يرترا دما ناي بحقي قياري نتزلو مدرخ ناي مقيار عقم زلويو مجمريا نقبر زلنا عقم زلنا دانيال الوايو زي حدا نفسه زخاله كبريو ترجعهم لهم كجبر زخيل نحيالات مكيتو لأن أب هجر ترى يكونس أبزبون عودو كينات يكون السلالفات كغير زخيل حيلا بيرترهم زلو هذي حدا عناوين accomplishment يو ولا ونكو تي وتهدروا عقبناتنا أب عدنا ترى يكونس بزوبا درجة زلو وصلوا أبزوان زي تجاهيدلو زليو أبي أب عبيت مدرخات زمسكرو لك هون كله ناي سوماليا بتدقاق عم زمسكرو ويم سودان دمالومي زغط مولون زي مولون زلوي باي ذا واي لنكنه حيل بحرنا إيرترا نابور سودان قصو تخيدو مستبهله أب سودان زغبر زغنه زربان حقوسن دتريو منالبات ناي أمريكا سراويت كرد أكامت مستبهلكا تقبر عين سمعتيو واي ذات إيرترا كمنا أمريكان قلملن شم دحدحت بلا يكون تنجن زعاتو وتوكينات تراك ريكورد سلزلوا ناي مقيار كالت نعودو كينات يقول نسكيورتي حتو أب سوماليا مليونات هبتهم بليونات هبتهم سيمبلي سراويت ديسيبلين زلو سراويت زد ليكم إلا بمسرة سراويت سلطينا هباتهم أتوي قد مزيح جزء لما راح يزنا بري فرماجو زبال نسوماليا أبزبلت أكبس حنا خالي تعالي بلو زعجمت زلو حسن شيخ دما نتانو سوزة مسرتا حنسابنا UAE ناخده حنسابنا بتركن ناخده حنسابنا بتن ناخده نعا حشيشو أبزيرو تريفو حجال شبابكم اللي سخلي بلو back to the question إيرترا كندزز أكلنا تتألمت كلا أبت أليموا هو حتى 4 كيلو أبتيهم ملس هجوها تبقى أقول نخالنا إلهم نحمشت عمت سكيورتنا إيرترا حليوه እግሩ ምስተኸለ በኣና ይጀሚሩ ስለዚ ህዝቢ ኤርትራ ንዝኾነ ይኹን ናይ ፅምዲ ሕቶ በኣሉታ ክጥምቶ ንምንታይ የገርመና ምክንያቱ ስኑት ታሪክ ኣለዎ እዚ መጀመርያ ነቲ መንሰይ ናይ ኤርትራን ህዝቢ ኤርትራን ክንርዳኣሉ ኣለና እቲ ናቱ ካበይ ከም ዝብገስ ዘሎ እቲ ጥልመሲ ክንዲ ገለ ፋይል ኣለዎ እቲ ሕቶ እዚ ንገብሮ ዘለና ፅምዶ ወይ እውን ምስ ሱዳን ንገብሮ ዘለና ኤንጌጅመንት ድዩ ምስ ሶማልያ ንገብሮ ንዓታቶም ሓሊና ጥራይ ዲና ንገብሮ ወይስ ኤርትራ እውን ካብ ረብሓ ስለ ዘለዋ ወይ እውን ኤርትራ ሪስክ ናታ እቲ ኣብኦም ወሪዱ ዘሎ ናብ ኤርትራ ኤክስፓንድ ናይ ምግባር ናይ ምስፍሕፋሕ ክእለ ስለ ዘለዎ እዚኣስከ ነቲ ዘሎ ፀገምና ተረዳኻ ግን ኤርትራ ትገብሮ ዘላ ንቻሪቲ ወይ እውን ሰናይ ተግባር ኢላ ጥራይ ትገብሮ ከምዘየላ እስከዚ ኣብርሃልና ክልቲኹም እውን ክትንክፍዋ ትኽእሉ እዮም ዚኣርስ እዚኣ
ጆርጆ ጽቦት ሕቶ ያዝያ እቲ ዓቃብነት ዘሎ ኣብ ልዕሊ ጽምዶሲ ካብ ስኢሉ ካብ ሰማይ ድመፀ ይኮነን ትዝበልካዮ ትጥልመታት ኣብ ልዕሊ ህዝቢ ኤርትራ ተጓነፈ ትግፍዕታት ሓንቲ ነገር ግና ኣነ ነፅራ ዝደሊ ከም ህዝቢ ኤርትራ ፈቃር ህዝቢ የለን ምስ ዝኾነ ህዝብታት ከዓ ባእሲ ይብሉ ሕጂ ንሕና ምስ ህዝቢ ኢትዮጵያ ወላ ሓንቲ ባእሲ ይብልና ምስ ህዝቢ ትግራይ ይኹን ህዝቢ ብህዝቢ ተሪኻዮ ምስ ህዝቢ ሱዳን ረእዮ ምስ ህዝቢ ሶማል እንድሕሪኻዮ እቲ ህዝብታት ፀገም የብሉ እቲ ፀገም ዝመፅእ እቶም መራሕቲ ደምፅዎ ኣጀንዳ ኣብ ልዕሊ እቲ ህዝቢ ፀቂጦም ነቲ ህዝቢ ግዳይ ክገብርዎ ከለዉ እቲ ህዝቢ ከዓ ግዳይ ናይቲ ኩነታት ኮይኑ ኣብዚ ኩሉ ቅርሕን ትንገለን ተኣቱ ታሪክ ናይ ኤርትራ እንድሕር ሪኢኻዮ ሓደ ካብቲ ሰውራ ኤርትራ ንክዕወት ዓብ ሮል ተፃወተ ህዝቢ ሱዳን እዩ ደጀና ኮይኑ ሱዳን ኣብ ሱዳን ተገብረልና ሓገዝ ኣብኡ ውሽጢ ሱዳን ኣትዩ ትግበር ዝነበረ ኣብ ሰዋኪን ይኹን ኣብ ኩሉ ከይድካ ትሪኦ ነቲ ቃልሲ ክንደይ ዓወት ኣምፅኡ ኩሉ ንገብሮ ነገራት ብሱዳን ኢና ንቀሳቀስ ነርና መራሕቲ ናይቲ ውድብ ብናይ ሶማል ናይ ዲፕሎማት ወረቃቅቲ ገይሮም እዮም ንዓለም ድንቀሳቀሱ ነይሮም ኣብቲ ቃልስና ዓብድ ተራት ዝተፃወቱ ከባቢ ኣለውና ምስ ሓይልታት ናይ ኢትዮጵያ ሓቢርና ሰሪሕና ንፈንቅል ክንሃርም ከለና ፈንቅልቲ ኺልና ባፅዓይ ኣተናን ኣሶሳ ኢና ተራኢና ሓይልኻ ኣሶሳ እንድሕር ክረአ ኮይኑ እንድሕር ሽርክነትን ንዓኻ ብሱዳን እዮም ከይዶም ብኡ ገይሮም እዮም ኢትዮጵያ ክኣትዉ ከለዉ እዚ ምስቲ ናይ ኢትዮጵያ ዝነበሩ ተፃባእቲ ሓይልታት ምስኦም ተደይ ንሰርሕ እሳቶም ተዘይድግፉና ክንዕወት እውን ኣይምኽኣልና ሕጂ እቲ ታሪካዊ ዝምድናታት ዝፀንሐ ንክትንክዮ ኣገዳሲ እዩ ሕጂ ቀልጢፍካ መራሒ ንኣብነት መለስ ጠሊምና ቁስልኹም ኣይትሕከኹ ኢልና መፅኡ ኣብ መዓልቲ ነፃነት ኣብ 98 ውግእ ከፍ ኢሉ እዚ ሓቂ ክትሓብኦ ናይ ትኽእልኒ ኢኻ ክትሽፍነሉ ናይ ትደልን ኢኻ ክዝረበሉ ኣለዎ እዚ ኩሉ እዙይታት እንታይ ኢና ሕጂ ግና ካብዚ እንታይ ኢና ብኸመይ መገዲ ኢና ክንሪኦ ዘለና ክንፈላለዮ ክንክእል ኣለና መራሕቲ ኢትዮጵያ ዝገብርዎ ግፍዒ ኣብ ልዕሊ ኤርትራ ምስቲ ህዝቢ ኢትዮጵያ ግና ከምዚ ገይርና ኢልና ንሕና ምስኡ ንባእሰሉ ነገር የለን እዚ ፅምዶ ንገብሮ ዘለና ከዓ ህዝባዊ ፅምዶ እዩ ካብ ህዝቢ ናብ ህዝቢ ኢና ንፈጥር ዘለና ዝርከብ እዚ እዚ ህዝባዊ ፅምዶ እዚ እቲ ህዝቢ ከዓ እንድሕር ነቂሑ ነቲ ድመፅእ መራሒ ብድሕር ሕጂ ኣይከይድኒ ኣነ ምስ ኤርትራውያን ኣይዋጋእኒ ኣሕዋተ እዮም ኣነ ንሕና ምስ ሱዳን ንሕና ኤርትራውያን ሱዳን ኮ እዚ ኩሉ ሽግር ምስ መፀ ኮኒ ልክዕ ከም ደቂ ሃገር ኮይኖም እዮም ኣብ ኤርትራ ኣትዮም ኩሉ ዓይነት ሓገዛት ተገይሩሎም ንዓዶም ድምለሱ ዘለዉ ካብ ህዝቢ ናብ ህዝቢ ዝርከብ እዚ ከዓኒ እቲ መንግስቲ ኤርትራ ስርሐ ኢሉ ነቲ ማዕፆ ከፊቱ እምበር ከም ኩለን ሃገራት ዝገብርኦ ሓደ ቴንዳ ጌርካ ዩኤን ፅሒፍካ ብላዕሊ ሸው ክትገብረሉ ኮ ትኽእል ኢኻ ገንዘብ እውን ክትቅበለሉ ትኽእል ኢኻ ክንዲዚ ደኣኽሉ ሚልዮን ደኣኽሉ ሱዳናውያን ኣትዮም ንለው ኢካ ሓገዛት ከምኡ እንደዮም ገይሮም በዓሊ ኢትዮጵያ መሸቀጢ ገይሮሞ ነቲ ናይቲ ሰብ ከልበትበት መሸቀጢ ገይሮም ገንዘብ ኣትዮምሉ ንሕና ከምኡ ይገበርና ሓንቲ ሳንቲም ኣይተቐበልናን ምሳና መፅኦም ቅጫ ተበሊዕና ቅጫ በልዑ ኢሉ ፕረሲደንት ማይ ተሰቲና ማይ ሰትዩ ምሳና እታ ዘላህና ኢና ንሂብና ምሳና ከዓ እዮም ተሓዋዊሶም ሕጂና ሕጂ ኢምፓክት ናይዚ ክርዳእና ክኽእል ኣለዎ ድሓር ከምዚ ወዝቢ ዝተጓነፈ ነገር ኣይኮነን ስርሐ ኢሉ እቲ መንግስቲ ንነዊሕ ስለ ዝሓስብ እቲ ዝገበሩልና ከዓኒ እቲ ህዝቢ ሱዳን ንዓና ዝሓቆፈና ክንደይ ኤርትራውያን ኢና ብሱዳን ወፂና ክንደይ ህዝቢ ናይ ኣብ ሱዳን ተዓቂቡ ዋላ እኳ እቲ ኑሜሪ እምበር ዋላ እዚ ሕጂ ዘሎ ዋላ እቲ መንግስቲ ከማ ንክፈፍካ እቲ ህዝቢ ግን ሓቂፍና እዩ ደይ ክሓድ እዩ ክንደይ ህዝብና ኣብ ኢትዮጵያ ከይዱ ነይሩ ኮይ
توم حلفت توم منجستات يوم نتيز بدا كلامت وانبر 100,000 إيرتراويان كسوغوغو خلو كاب إثيوبيا كوني دحبقوهم إثيوبياويان كلو خد حنوهم بفوتون سلازي اتي ركبنا زولو اب حزباو درجه سلو زولو نعنا اسيتو بزع عينت انصار كاينا هريه زلنا امبر اتي نحنا رهراهن اتي نحنا انتي مسلكا حدا سم دحر كفو كوينوسي اسخا كم سمت ان حرطعي كوينكا اسو خفو سلا زخونسي اسخا خفو تكون لك مالت ايكون كلوت اكا تسمع اخا عدل كتبو يبلك كم مريح كوينكا اسخا اخا تصلوه خذ كل نتسر كتصلوه كتفتن دلك امبر اتحماق بهريات ناتو نعخا كتصلوه كايبلو نحنا خم إيرتراويان أنا مريح تراي زلنا أبزق قرن أفريقيا بدبلوماسي بوتهدراوي كل ساعة بكل مداياتنا تاريخها ببهلاوي بكل مداياتنا تاريخها حبنا تهزمين تاريخ زلنا مننتنا نخرع هاجرنا دي نهب زي نحنا اتي نحنا تكواليتي نايت هزب نعري خاسي اب حسدنا بقلي يخونا نفلت اب قنعنا اب تقو سراح اب متحببار ولا بدقه وصينا سدتنياتات مسكونا اب كرايم يلنا اب سراحنا نفلت كل ساعة ب نحنا كرايم اب دقه ام ايميغريشن تراي كنا اتخلنا ترايمر بحسا اب تهاجر مساعتنا لكع كم توم دق عدي سريحنا تجيهنا قبرتاتنا خفيلنا ننبر تعيات حزبنا إذا بحريات زنهانا قتلوطو أي تخلنيها بشم حدا تقليمومنا قال ملايكا دلوط بحرونا هنا نحنا هنا نعون كنصلوهم كنكيل لنا حيل لنا أبزو وانزي إرترا عبدل على درجة هذا وربابتنا حمسا قالوا نحنا هنا سدتنياتنا انقد لنا نحنا هنا نتخبابي خنرقو نفتن لنا نحنا هنا وتهدراتنا نحيلو بحرنا سريدنا خنرق نفتن لنا حجي اتي إيرتراسي أبقرن أفريقيا اتي صلوة حيزاتولا اتي center of gravity تبلو نابي إيرترا يزولو ندعر حدا عينت صلوة تقبر كوين أبقرن أفريقيا مس منقستي إيرترا ندعر دي تزاريبكا كسلت أيخلين that's why نريو إذا خلو ركبات تقبر زولو إيرترا ما أكل جيركا السايخة تسمع تخل إذا تنهنا تسقاتات كنفتشون كلا لنا مرحتنا تتصاوتو رول اب نسومال انا حدا خمسو ني اثيوبيا نسودان قليل نغير هون حجي زي صغاتات زلنا خمريح ترانا تتصاوتنا بتحاده حماق زغبرنا بو تصلينا بعلم فلطو خن بلاين خلينا تناي مريح ترا زلكا اتي نانا خبرتات نعو خنعقب زلنا نانا خبرتات كاينا نحنا خنصلو زلنا امبر بتي ساتوم زغبرنا قفعتات ريخا نتي بدهر حجخ تقبرو زلكا نولدوتاتك تقدفو زلكا عبي حدقي بخوميتات كتري بالكاري لي انا نزي عمل شادو عم تبق نقول تاريخ او برسبكتيف يبقى مملاس كدما اقداسيو ناي موداتا نناي كل تدقيق حتى كبكمي كم إيرتراويان أبز حجز لنايو وان تسفى زبكم جبوت كوينو ويون تسفى زبكم انتهالو نفس وقفكم نناتكم كتقلصو مغنياتو سمدودو بوليتيكادو قلدو كباهل كل حدا جزيه كونسيوم كقبرنا يدلني إيرترا again أبز حلفة 10 عامتات أو حيدنا انترينا أبز بلزاك أو ما زلايا وحزنا يسدتنياتات كاب قدم أصبيق قديلو كنبل نخل كم زوان قدم بعد سويسرلاند بس عارفين أنا ودانيرنا بفقدو ترانستيشن نرنيرنا لومي سويسرلاند اوريدي دارجا كبيت عمنا تما بكامب دسور حزنا برو شاقلوت فطير لومي تنهر تراويان مدفع باي ذا واي نقربن قديك اسعاكم سي تراويان ቋንቋ ጀርመን ዘይርድኦም ፖለቲካውን ዘይንቁሓት ገለ ገይሮም እዮም ዝወስድዎም ኣብዚ ስዊስ ቀደም ማለት በትናቶም መፂኻ ኣብ ታሕተዋይ ደረጃ ናይ ሂወት ስለትመፅእ ሽዑ ኣብቲ ባይቶናቶም ተዘራሪቦም ሲ ድሕሪ ሕጂ ዝኾነ ይኹን ኤርትራዊ ክንቀበል ኣይኮናን ኢሎም ተዛሪቦም ኣብ ባይቶናቶም ዓመተ ምህረት ኣብዘን ዝሓለፋ
2018 ዲገለይ ከም ኢሎም ዝተዛረቡ ኣብ ውሽጢ ወርሒ ካምፕታት ኤርትራውያን ምምፃእ ገዲፎም ሕጂ እቶም ኣብ ካምፕታት ዝሰርሑ ነቲ ኣብ ባይቶ ተዘርባ ይሰምዕዎን ንባዕሎም እቶም ኣብቲ ካምፕ ዝሰርሑ ስዎ እንታይ ወሪድዎም ዞም ኣሕዋትኩም ኣብ ሓንቲ ለይቲ ጠፊኦም ኢሎም ተገሪሞም ሽዑሲ እንታይ ኢሎም ለካ ኤርትራውያን ፊልተር ዘለዎም ናይ ዜና ንዘድልዮም ሓበሬታ ቅድሚ ሰቦም እዮም ጥራይ ኣብቲ ካልእ ናይ ቴክኖሎጂ ዶ ናይ ቁጠባ ዶ ናይ ፖለቲካ መን ተመርፀ መናይ ተመርፀ እንዳዮም ዘየለው እምበር ኣብታ ተድልዮም ሲ ካብ ማንም ንላዕሊ እዮም ዝቁልጥፍ ኢሎም ተገሪሞም ቶም ኣብ ካምፕ ዝነበሩ ድሓር ይበፅሕዎም ሓበሬታ ስለዚ ኤርትራዊ ኣብ ነቲ ዜና ኣብ ኣናብባ ደሲሽን ናቱ እውን ዓብይ ውሳነ ካ ስለዚ ነዚ ፅቡቅ ገይሩ ዝፈልጥ ስለዚ እቲ ናይ ስደት ኩሉ እዚ ኣብ ኤሮጳ ንዛረቦ ዘለና ገለ ናብ ኤርትራ ዘሎ መንፈስ እውን ወላ ጠቅላላ ተቀቢልዎ ክንብል ኣይንክእል ኢና ግን የጉድሎ ኣሎ ስለዚ እንታይ ተስፋ ዘውህበኩም ኩነታት ኣሎ ነናትኩም ርእይቶ ሃቡኒ ቁርባን ውሃይ ኣለኹ ግን ብኣጌርና ክንውድብ ተስፋ ክንውድብ ስለዝተሊ ዳኒ ኸይድ ሕራይ ተስፋ ብዙሕ እንዲ ኣይናይ ኢኻ ትመርፅ እዩ ከማል ግን ኣብ ኢምፔሪካል ዝኾነ ኣብ መጨበጢ ዘለዎ መዕቀኒ ዘለዎ ተስፋ ክኾን ከሎ ከዓ ዋው ኢኻ ትብል ማለት እዩ ምክንያቱ ንዝኾነ ነገር ሲ ኦፍኮርስ ኤርትራ ክትዕወት ንደሊ ሃገራውያን ኢና ኣይንፀዓድን ኢና ኩሉ ግዜ ነበር ኒል ዳውን ኣይንንብርከኽን ዋላ ኩነታት ተፀንከረ ገለ ስቦት ኣሎ እንዲ ግን ኣብ ኩነታት ተመርኮሰ ኣብ ጭብጥታት ተመርኮሰ ተስፋ ክብል ዝደሊ ናይ ክልተ ደቂ ስለ ድኾና መይ ክሓፅረን ኣብ ክልተ ክገብረን ሓደ ድሓን ናይ ተስፋ ስለ ዝኾነ ክንውስኸልካ ኢና ተደቐን ፈረቓን ክንገብራ ኢና ሕጂ ሓደን ቀንድን ዋላ ቅድሜና ከሎ ብዙሕ ከማን ዝተባሃልና ገለ ኤርትራውያን ብዙሕ ዓመታት መመገድካ ሒዝካ እምበር ምሳሌ ተሰማዕቲ ኮንካ ምስቶም ምሳይ ተሰማምዑ ኮፍ ኢለ ዕላለይ ምስኦም ውራየይ ምስኦም ብዛዕባ ሃገረይ ምሕሳብ ምስኦም ሚድያ ይናቶም ውድበይናት ናይ በይነ ከምኡ እንዳበልካ ነናትካ ሳይሎ ፀኒሑ ሕጂ ካብቲ ሓደ ናብቲ ሓደ ንምስጋር ወይ ከዓ ነዚ ዝነበረ መንደቃት ንምፍራስ መጀመርያ ቀሊል ይመስል ነይሩ ቅርብ ምስ በልካያ ግን ዓፍራይ ዋላ ሓንቲ ዳርጋ ኣብ ርእስና ዳ እምበር ነበረ እውን ኣይኮነን ማለት እዩ ሕጂ ካብቲ ናይ ብሓቂ መዕቀኒ ዘለዎ ዝብሎ ዘለኹ ክብሎ ደሊ ግን ነዚ ክገብር ዝኽእል ኣብቲ ነዚ ዓይነት ተሓሳስ ግን መራሕቲ ጥራሕ ከም ዝክገብሩ ዝኽእሉ ናታቶም ነፀብራቕ እዩ ኣብ ታሕቲ ዝትርጎም ማለት እዩ ኣብ ግብሪ ዝውዕል ሕጂ ካብቲ ተስፋ ዝሃበኒ ማለት እየ መራሕቲ ህዝባ ግበር መራሕቲ መንግስቲ ኤርትራ ክብሎም ደልየ ዝወሰድዎ ስጉምቲ ኣሎ ነቶም ዋላ ብካልእ መገን ክወቕሱና ዝፀንሑ ኣብ ሃገራዊ ጉዳይ ግን ብዛዕባ ሃገራዊ ድሕነት ብዛዕባ ፅቡቅ ንኤርትራ እንደልዮ ንብሎ ዘለና እንደልዮ ዘለና ማዕረ ንፀላኣሉ መገዲ የለን ገሌና ክንብል ከምቲ ዓንተ ይድበልክዎ ዓቕሚ ደይብሉ ሰብ ብሰላም ክፅውዕ ክእል ዓቕሚ ደይ ስለ ዘለዎ ግን ብዙሕ ኣይድናቕኒ ክልክል ዝኽእል ሰብ ግን ማዕፆ ክኸፍት ከሎ ግን ንዕኻ ተድንቆ ማለት ተደሊኻ ዓፅዋ ተደሊኻ ከፍታ ክእል እዩ ዓቕሚ ደይብልካ ዋላ ሓንቲ ብዙሕ ኣይኮነን ማለት ሕጂ ናይ ብሓቂ ተስፋ ዝህብ እዩ ንኸስተብህል ደለየ ንኸስተብህል ደለየ ኣብ ብዙሕ ነገራት ክኸውን ዝኽእል እዩ ሕጂ ዓብ ስጉምቲ ተወሲዱ እዚ ከዓ ብሩኡይ ምእንቲ ክኸውን ከዓ ነቶም ንዓዲ ዝኸድና ድዩ ነቲ ኣብቲ ሚድያታት ድዩ ነቲ ገለ ነቶም ተረሓቅና ፀናሕና ነቶም ንፀላእ ፀናሕና ነቶም ኣብ ኦፊሶም ከይደሲ ንዓኹም ድገደፍኩልኩም እኳ የብለይና ኣነ ሚድያ ኮይኑ ኣዋሪደኩም እኳ ሕጂ ከማን ኣቦት ኣሎ ገሊዩ ከምኡ ኢልካ ግን ብዛዕባ ሃገር ክበሃል ከሎ ኢሎም ክትብሎም ከለካ ካብኣቶም ንመፅእ ኣወንታዊ መልሲ ጥራሕ ደይኮነ ለባም ድኾነ ሪመምበር ተደልዮሞ ዋላ ሓንቲ ኣዊታት ደቕርብ የብለን ከምዚ ዓይነት ኣትሞስፌር እዚ ፅምዶ ናይ ነቲ ተፃባኢካ ፀንሐስ ሰላም ተባሂልካ ተጫቢጥካ ናይ ቅድሚት ንሕሰብ ንግበር ኢልካ ስጉምቲ ሕጂ ኤክስተንድ ኮይኑ እውን ናብ ትግራይ ናብ ኢትዮጵያ ናብ ተጋሩ እውን ኢትካ ዝርጋሕ ኣሎ ናይ ብሓቂ ተስፋ ዝህብ ነገር እዩ ተደይኮነ ነናተሳቶም መዓት እዚ እንዲኹም ጌርኩምና እዚ እንዲኹም ጌርኩምና ክብሉ ንሕና እውን እዚኦም ዝገበሩና ናይ ጥልምዶ ናይ ገለ እንዳበልካ ንዘለኣለም ክኸይድ ድኽእል ነዚ ዝመፅእ 10 ዓመት ክኸይድ ድኽእል ነገራት ኣሎ እኳ ይቦቱ ነዚ ሰጊሮም ዝፅምዶ ንግበር እዚ ሓይሽ ኩነታት ደምፀ ዘሎ ክብሉ ከለዉ ተስፋ ዝህበካ ነገር እዩ ማለት እዩ ምክንያቱ እቲ ቅየር ኣይክእልኒ ፍለክሲብል ኣይኮኑን ኣይሰምዑን እዮም
በተናተም ጥራሕም ድኸዱ ብኻው ኩሉ ግዜ ኸ ናይ ጎንፅን ናይ ሓይልን እዩ ዝበሃል ነበረ ኩሉ ሓቂ ከም ዘይብሉ ኮይኑ እዚ ባህሊ እዚ ኸዓ ንታሕት እንዳወረደ ነቶም ሰላም ዘይንባሃልና ሰላም ኣባሂልና ኣቀራሪብና ሓንቲ እዚኣ ኣላ ካልአይቲ ብዙሕ ዘይተተረኸሉ መዓት ኣወንታዊ ነገራት ኣሎ ብኤርትራ ብናይ ቁጠባ ሕጂ ንኣብነት ኣብ ቁጠባ ተሪፍና ወላ ናይ ቴክኖሎጂ ንብሎ ዘለና ዋው ገሊኡ ስባ ፅቡቅ ጌርና ተንዛረበሉ ትድረኣኽዎ ኣነሲ ንዓይካ ባይ ዘ ወይ ታንኪ ብጣዕሚ ዓብ ምስጋና ይኽብል ዘላ ዓብ ክብሪ ዓብ ምስጋና ኣብ ፋብሪካታት ድዩ ኣብ ሚኒስትሪታት ድዩ ኣብ ገለ ድዩ እዚ ኸ ኸድካ ረአዮም ምስስቶ ኸ ጌርካ ኢሎም ኩሉ ድገበርዎ ምእንቲ ክትርኸሎም እዩ ደይተነግሮ ኣሎ ቶም ክትነግሩ ትኽእሉስ ንገሩ ንዓይ ጥራሕ ደይኮነ መዓት እውን ርኢኹም ኢኹም ቱር ዝግበር ገለ ነገር ግን ነታናተይ ክዛረብ ድደሊ ማለት እዩ ሕጂ ኣብቲ ንኣሽቱ ተምሃሮ በፂሖሞ ዘለዉ ኣብዞም ዩኒቨርሲታት ድምሃሩን ዘለዉ ካብኦም ዝመረቑን መፂኡ በፂሖሞ ዘሎ ብሕልፊ ከዓ ብዙሕ ደጋግሞ ደሊ ኣብቲ ናይ ኣግሮ ኢንዳስትሪ ተሰርሓሉ መንግስቲ ክሰርሖ ዝግብኦ ፅባሕ ንግሆት ፕራይቬት ሴክተር ዕርዩ ኣብ ምብፃሕ ከብፅሖ ንኽእል ዓብ ነገር ተሰርሐ ደይተተረኸሉ ሕጂ ደይተተረኸተለካ ተስፋይ ማለት እዩ ወይ ደመን እዚ ደኣ ሰብ ተትፈልጥ እንታይ ምበለ ኢኻ ትብል ማለት እዩ ማዕቀነ ዘለዎ እዚታት ዝኽሉ ኣብ ቦትኡ ዘሎ እዩ ከምዚ እንተተቐፂሉ ቶም ኣወንታውን ትረኻ ንትርኽ እዚ ነቲ ሕማቕ ከይበልካ ገለ ማለት ኣይኮነን በቲ ዘሎ ማለት እዩ እቲ ህሉ ኩነታት በቲ ጭቡጥ ኩነታትን በቲ ናይ ሰላም መንፈስን በቲ ናይ ኢድካ ምዝርጋሕን ዘሎ ኣብዛ ቅድሚ ናፅነት ኮይኑ ክዕቅኖ ከለኹ 2025 ቅድሚ ሰሙን ቅድሚ መዓልቲ ናፅነት መብዓልና ኢና ንብል ዘለና ነቲ ናይ ናፅነትናን ልኡላውነትናን መልሽ የራጉዶ መልሽ ተስፋ በካ እዚ ናይ ኢትዮጵያ ትረት ዝገለገለ መቸም ነቲ ተስፋ ቁርብ ደበና ክኾን ይኽእል እዩ ግን ንእሽተይ ደበና ዋላ ሓንቲ ከምዚ ገበርትን ሓደግትን ኮይኖም ዝገብርዎ ነገር የለን ማለት እየ በዚኣ ክብል ደለ ፋይናል ሃዘ ፋይናል ወርድ ካብታ እምነታ ርእስትና ነቶም ዘይኤርትራውያን ዝሰምዑና ከዓ ንኢትዮጵያውያን ብሕልፊ ተጋሩ ከዓ ክብለ ዝደሊ እዚ መንፈስ እዚ ከዓ ምርጫ እዩ ተለሊኻ ነታ ሰላም ክትጠምተላ ትኽእል ኢኻ ተለሊኻ ብታቶም ክልክትከይ ትኽእል ኢኻ ከምዚ ዓንተ ኤርምያስ ዝበለ እውን ኤርትራውያን ብጀካ ብግርህነትን ብተኺልካ መገድን ብቕንዕና ኢና ንፈቱ ማለት እዩ ሕጂ ብእንግሊሽ you could be our best friend or we could be your worst enemy ኣብቲ ንሓድነትና ሕማቕና እንድመፅኻ ከማና የለን ርእዩ ወይ ካ ኤርትራዊ እንታይ ክገብር ከም ዝኽእል ኣብ ውሽጢ ኢትዮጵያ ሕጂ ከም ምርጫ ተራእዩ ከም ኤርትራዊ ጥዕብ የለን ደቂ ሱዳን ክነግርዎ ክትርኽቦ ድኽእሉ ከምዚ ኤርምያስ ክብሎ ፀንሐ ርእየ ብዓይነይ እውን እዞም ስደተኛታት ኣብ ሱዳን ዘለው እቲ ዋላቶም ድኻታት ናታቶም እቲ ህዝቢ ዝቕበሎም እቲ ዝሓቆፎም ክረኡ ከለኹ ናይ ብሓቂ ብኤርትራውነትካ ትሕበን ካብኡ ንላዕለ ሓደ ኣለዉ ገንዘብ ገለ ድልምኑ ናእሽቱ ዋላ ተፀገማ ገለ ኣለዋ መሳኪን ምእንቲ ክትሕግዘን ብዓረብ ልምናኸተን ኤርትራውያን ምዃነን ከዓ ተሸፊነን እኳ ምክንያቱ ካብቲ ልግስነት ኤርትራውያን ንላዕለ እዚኦም ንሕዋቶም ዕርዮም ንደቂ ሱዳን ክሳብ ክንዲዚ ልግሲ ከም ዝርእዎም ተራእዩ ዋላ ንእሽተይ ብዓረብ እዚኣ ትልምናካ ዘላ ኣይተመና ሱዳናዊት ኣይኮነትን ኢሎም እንታይ ዳ ተበልኩስ ከምኡ ዝግበር ኢሎማ ሕጂ ግን እቲ ዓብ እቲ ልግስነት ኤርትራ እዚ ከዓ ልዕሊ ኩሉ ተጋርዮም ትፈልጥዎ ሕጂ እዚ ንኤርትራውያን ምስይጣን ኢልካ ተገበረ መዓት ፕሮፓጋንዳ ኮይኑ በኒኑ ፍሉጥ እዩ እዚ ፀዋዒት ሰላም እዚ ከዓ ናብዝን ወገን ድእቱ እሞ ስለዚ ናይ ብሓቂ ዓብ ተስፋ ኣለኒ ንሳቶም እውን ብኣወንታዊ መገዲ ተቐቢሎም ናብዚ እንደልዮ ዘለና ከም ዝቐርቡ ዓብ ተስፋ ኣለኒ 2 ደቂቃ 20 ደቂቃ ኮይና ባት ስቲል ደስ ዘብል ፅቡቅ ነገር ክሳብ ዝኾነ ድሓን ኤርምያስ ናባኻያ ደሰይም ሕቶ ዳኑ እኳ ወሲድወን እተን ክብለ እንዳሓሰብኩ ግን እቲ ዓብ ተስፋ ድበኒ እዚ ብመንእሰያት ኤርትራውያን ዝግበር ዘሎ ምህዞ እሞ ኣብ ኤክስፖ ዝግበር ትርኢታት ክርእዩ ከለኹ ናይ ሃገር ተስፋ ድህበካ ናይ ምምሃዝ ክእለትካ እንድሕር ክትስእ ጀሚሩ እዩ ክትምህዝ ኣብ ከምኡ ዓይነት ኣተሓሳስባ ክትኣቱ ከዓኒ ቅሳነት ክህልወካ ኣለዎ ክትምህዝን
ክትፈላሰፍ እንድሕር ኣብቲ ደረጃ ንክትኣትውሲ ናይ ሓንጎል ቅሳነት ክህልወካ ኣለዎ ሕጂ እዞም መንእሰያትና ከምኡ ክሰርሑ ክሪኡ ከለኹ እቲ መፃኢቲ ኤርትራ ትረኣየኒ እሞ ተስፋ ህበኒ ውግእን ወራይ ውግእን ጠፊኡ እዚ ፅምዶ እዚ ናተይ እታ ናብ ተስፋ ለምሃል ለበልኻ ለበልትዩ ትምህርተይ ድማ ትምህርቲ ባርካ ኤግዛክትሊ ኣምፂኻያ እዚኦም እዮም ተስፋ ናተይ እዚ ክሪኡ ከለኹ ጠበንጃን ጥይትን ኣይኮንና ንርኢ ዘለና እዚ እቲ ተስፋ ናይቲ ሃገር ቆሪዖም እሞ ከዓኒ እቲ ተገዳስነት ተዋሂብዎ ዓበይቲ ሓለፍቲ ናይቲ ግንባርን ናይ መንግስትን መፅኦም ክሪእዎም ከለዉ ብዓብዪ ምትእምማን ነቲ ዝገብርዎ ክገልፁ ክሪኡ ከለኹ እዚ ተስፋና እዩ እቲ ሃገርሲ ናበይ ገፁ ከይዳ ኣለዎ ነዚ ፅምዶ ዝደፍኣሉ ዘለኹ ኣነ ከዓኒ እዚኦም ብጠበንጃ ከይፈትሑ ፀገሞም እዚኦም ናብ ጠበንጃ ናብ ውግእን ከይኸውዱ እያ እታ ዓባይ ስራሕ ናይዛ ፅምዶ ነዚኦም ርኢና ኢና ነቲ መሰጋገሪ ክንፈጥሮ ንፍትን ዘለና መፃኢ ሂወት ናይ እዚኦም ከይባላሾ እምበር ኣነሲ ናቲ ናተይ ኢጎ ምንታን ሳትስፋይ ክገብር ኢለ ክትሃላለኽ ምስ ዝነበረኒ ፅልእ ናተይ ፐርሰናል ከውፅእን ናይ ከምኡ እዋን ኣይኮነን ናና ግዜ ሓሊፍ እዩ ናና እቲ ሓንቲ ክንገብራ ንኽእል ሰላምን ርግኣትን ኣብዚ ከባቢ ምፅኢና እንድሕር ሓሊፍና እሱ እዩ ናና ዓብ ዓወት እሞኒ እዚ ምህዞታት እዚ ክሪኡ ከለኹ ኣነ ናይ ኤርትራውያን እቲ ዓብ ተስፋ ድበኒ ነቲ መዓልታዊ ነቲ ሰላምን ርግኣትን ክሰርሕ ዝደፍኣኒ ንሱ እዩ እታ ካልአይቲ ድማ ኣብዚ በዓል ናፅነት ከምዚ ኢልና ብሰላም ከነሕልፎ ከለና እሞ ካብ ትግራይ ንኤርትራ ኣትዮም ክፅምብሉ ካብ ካልእ ከባቢታት መሓዙት ኤርትራ ኣትዮም ክፅምብሉ ክሪኡ ከለኹ ምስቲ ቅድሚ ሕጂ ዝነበረ ናይ በዓል ናፅነት ፊቨር ንብሎ ነይሩ በዓል ናፅነት ክቐርብ ከሎስ ውግእ ጅምሩ ሰብ ቀሲኑ ከይሕልፎ ዋላ ጠርቋሽ ውግእ ይኹን መቸም ነሰብ ርብሾ እዩ ዝብልዎ ዋላ ናይ ስነ ኣእምራዊ ውግኣት እውን ከፍቱል ካብቲ ሚድያ ነቲ ሰብ ብፅብፅዎ ከይቀስን ከም ሓደ ዓብ ነገር ዝጓነፍ ገይሮም ኣምፅዎሞ እቲ ሰብ ሃዲኡ ነቲ ውግእ ነቲ በዓል ናፅነት ክንደብዕሎ ኣብ ተሸቑሪሩ ከሕልፎ ኢሉ ዝግበር ኩሉ ነገራት ሎሚ ኣብ ሓፂር እዋን ድሕሪ ዝፅምዶ እቲ ካብ ከባቢና ከማን ነቲ ሃገራዊ በዓልና ነቲ ዓብ ክብረት ነብዕሎ በዓል ናፅነትና ምሳና መፅኦም ከብዕሉ ክትርኢ ከለካ እዚ ከዓኒ ነቲ ንሰርሖ ዘለና ስራሕ ስኒ ንእሽተይ ተስፋ ድህበካ ይሞኒ እሳ እውን ከም ንእሽተይ ነገር ገይረ ክሪኣ ይደልን እየ እንድሕር ደኣ ጎረባብትና ምሳና መፅኦም በዓል ናፅነትና ክውዕሉ እንድሕር እቅረቡለው ኣነ ደስ ብለኒ እዚ ከዓ ሓደ ካብቲ ተስፋ ድህበኒ ናይ ብሓቂ ኣብ መወዳእታ እቲ ንሕና ዝሓለፍናዮ መድረኽ ካባና ነዚኦም ክጥዕሞም ክኽእል ኣለዎ ኣነ ናተይ ሞቶ ወይ ናተይ ጭርሑ ዘላ እዞም ህፃናት እዚኣቶም ብፍላይ እዞም ፈጠራ ዘለዎም ህፃናት እዚኣቶም እዚኦም ኣብ ኤርትራ ክዕንብብሉን ክብልፅጉሉን ክጓየሉን ዝኽእሉ መድረኽ ተደይ ፈጢርና ኣይ ቲንክ መፃኢ ናይ ኤርትራ ኣብዚኦም እያ ትወድቕ እቲ ኣብ ኤርትራ ዘሎ መርሕነት እቲ ናይ ሰውራ ወለዶ ሙሉእ ሂወቱ ተቃሊሱ ኣብ መወዳእታ ኣብ ናይ መወዳእታ ዓቐበት ከም ዘሎ ገይረ እቲ ዓቐበት ምስ ወፃእኻ ጎልጎል ድሕሪኡ ድማ ቁልቁለት እዩ ጌርና ንውሰዶ ስለዚ እታ ናይ መወዳእታ ዓቐበት ወፂና ኣለና ግን ንእሽተይካ ተሪፋታ ኣላ ስለዚ እቲ ተሪፋታ ዘላ ድማ ናይ ኩናትን ገለን ጥራይ ዘይኮነ እቲ ናይ እገዳን ካልእን እዩ ስለዚ እቲ ዓቐበት ምስ ወፃና መጀመርያ ጎልጎል ድሕሪኡ ድማ እቲ ኩሉ ተሰሪሑ ዘሎ ቁልቁለት እዩ ክኾነና ትጉዕዞ ከምዚ ኢልና እንድሕር ሓሲብና እዞም ህፃናት እዚኣቶም ብዘይ ወዓል ሕደር ሓንጎል ኣለዎም ብቅዓት ከም ዘለዎም ንርኢ ኣለና ናይ ብሓቂ እቲ ኢንተርነት ዘይምህላው ኣነ ሕጂ እዚኣ ጥንቅቕ ኢለ ክዛረባያ ዝደሊ ብኢንተርነት ዝነብር ላይፍ ስታይል ዘለኒ ቢዝነስ ዘለኒ ሰብ እየ ንናይ ኢንተርነት ነገራት ኣናኣይሰ ክሪኦ ኣይደልን እየ እዞም መንእሰያት እዚኣቶም ኣብቲ ናይ ቴክኖሎጂ ሳቪነስ ወይ እውን ኣፕ ቱ ዴት እዮም
ليه بقى ناي كون ناي مس دانيال قد مجي تزارينا نينا كاب قلوج سي قلوج هنسبع أبكال سلو دفلتو هذا سب أب قلوج دي تمهري تكنولوجي كمهز اند حرية إرترا تسفال لوان ختبل زي قبرا كاسي معناتو تي زلو رحكي قال ما لدي كونس تي ناب كل زرقة زلو تي تكنولوجي بزيتنا انترنت ديستراكشن يزلوهم زمان سياتنا سلازي تتبع اون كريال لنا انترنت كل صبغ يلو زارب نتلو زغل اب تيك توك زعبدلنا زلو انتاي ديو انترنت دي كون نسو سلازي اتي انترنت زي مهلاو يسقات አለዎ حدጋ خقال عنا قدين دنگو ስለዘለና ገለገለ ግን ኮምፒውተርን ተኻለ ቴክኖሎጂን ኩሉ ኣብ ኢንተርኔት ኣይኮነን ዘሎ ስለዚኦም ህፃናት እዚኣቶም ትክክለኛ መንገዲ ሒዞም ኣለዎ ግን ሕልምናቶም ድሕሪ ዝተወሰነ ዘብቅዓሉ መንገዲ ክፍጠር የብሉን ቅድሚ ሕጂ ኣቦታቶም ኣብ ግንባራት ተሰሊፎም ኣብ ፍቆዶ ኣፃምእ ኮይኖም ነቲ ሃገር ደው ኣቢሎማ እቶም ኣያታቶም ኣሕዋትና ንዓና ዝገብሩ ዘለዉ ነዚኦም ንክጥዕሞም ኢሎም እዮም ገይሮሞም ንሶምን ኣሰሮም ንግንባር ክኸዱ ኢሎም ኣይኮኑን ዝገብርዎ ዘለዉ ስለዚ ነዚኣቶም ፅቡቅ ክትገብር ኢልካ ምስዓር ሓደ ግዜ ከምዚ ስስዐ ወይ እውን ንዓኻ ክጥዕመካ ስኻ ዘይስራሕካ ኣይኮነን ኣብ ኤርትራ ዝግበር ፃዕሪ በዓና በዞም ደገ እዞም ህፃናት እዚኣቶም ፈጠርቲ ካምፓኒታት ኮይኖም ፈጠርቲ ትካላት ኮይኖም ፈጠርቲ ፀጋታት ኮይኖም ነቲ ሃገር ንቅድሚት ክደፍእዋ ካብ ምባል እዩ ስለዚ ወፍሪ ኢንቨስትመንት ጉዕዞ ክበሃል ከሎ ቀንዲ ነዚኦም ይከርብሕ እዚኣቶም እዮም ክረብሕዎ ዕድል ክፍጠር ዝኽእል እናበልና ዳንኤልን ኤርምያስን ብጣዕሚ ሰፊሕ ዕምቆት ዘለዎ ብቁዕ ዝኾነ ሓበሬታ ከም ዘመሓላለፍኩም እየ ዝወስዳ ኣነ ብዙሕ ተማሂረ ኣለኹ ንባዕለይ ኦዲየንስ እውን ከምኡ እዮም ከምዛ ግዜ ድማ ካብ ግዜ ናብ ግዜ ድማ ከምዚ ዓይነት ዲስካሽንስ ክንገብር እንተኽኢልና ካብ ልበይ ደስ ምበለኒ ኦዲየንስ ድማ ካብ ልቢ ኣመስግኑለይ ነዊሕ ግዜ ኢና ሒዝናዮም ታንክ ዩ ቨሪ ማች ነባሪ ስራሕ ስለ ዝኾነ ድማ የዘንውሖ ዘለኹ ኣይኖ ግዜ ኢኹም ኢምፖርታንት ግን ነባሪ ስራሕ ሂዚ ካብ ግዜ ናብ ግዜ ሰብ ኣብ ዝተፈላለየ ግዜ እናተመላለሰ ክሪኦ ዝኽእል እዩ ብሩኽ መዓልቲ ይግበረልኩም ክልተይኹም ታንክ ዩ ኤቭሪባዲ ግዜ ሂብኩም ኣብዚ ምሳና ፀናሕኩም መፋነዊት ደርፊ ክደልየልኩም እየ ዳንኤልን ኤርምያስን ግን ብሩኽ መዓልቲ ይግበረልኩም ክትከትፉና እንድሕር ደሊኹም እውን ክሕዘኩም ኣይደልን እየ ኣነ ክሳብ መፋነዊት ደርፊ ዝደልየሎም ነዞም ኦዲየንስ ናትና ጀስታ ረኺብ ኣለኹ كما عينت كرطويلا كويت بلد مسمس بالفتم زتبكلت من مولا كما خي عينت مع رأفال وزملت كوشاف نبجاف خفقم زيت تنكفلت بانديراي عتي انديخي يترقالو ميداخي كنقويولينا دكخي كنقوارزو ششاكي بانديراي مامي تايت بغتي فناتيتين بعقلي على كحناي لناخي كما هارالو تايتي بانديراي تتمتمني أصحيتا ورخي دفرني تاكسكو نشعن دقالي نابخي يبلني بولي من مولا كما خي عينت كرطوي لك ويتبلت مسمس بالفتم زتبكلت من مولا كما خي عينت مع رأفال وزملت كوشاف نبجاف خفقم زيت تنكفلت بانديراي عتي انديخي يترقالو ميداخي كنقويولينا دكخي كنقوارزو ششاكي مامي تاي بانديراي مترتي فناتيتين بعقلي على كحناي لناخي كما هارالو تايتي